وإزاز سكالعلما إزاز يدلوك وسبعة وإزاز سكالعلما يدلوك وسبحات وإزاز سكالعلما السلطان هو يدلوك وسبعة وإزاز سكالعلما نانو يدلوك وسبحات وإزاز سكالعلما ኢየሱስ ይደሉክ ወስብሐት ወእዘዝ እስከ ለዓለመ ክርስቶስ ይደሉክ ወስብሐት ወእዘዝ እስከ ለዓለመ ለሕማሙ ይደሉክ ወስብሐት ወእዘዝ እስከ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ኦሪት ዘጸአት ምዕራፍ 19 ካብ ቁጥሪ 1 ክሳብ 8 ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ ሳልሰይቲ ወርሒ በታ መዓልቲ እያ ናብ በረኻ ሲና መፁ። ካብ ረፍዲም ተላዒሎም ናብ በረኻ ሲና መፁ። ኣብቲ በረኻ ድማ ሰፈሩ። እስራኤል ኣብኡ ኣብ ምንፅርቲ ኸረን ሰፈረ። ሙሴ ድማ ናብ ኣምላኽ ደየበ። እግዚአብሔር ከዓ ካብቲ ኸረን ፀዊዑ በሎ ንቤት ያዕቆብ ከምዚ በሎም ንደቂ እስራኤል ከዓ ንገሮም እቲ ኣብ ግብፃውያን ዝገበርክዎ በኽናፍ ንስሪ ፀይረ ናባይ ከም ዘምፃኹኹም ድማ ባዕልኻትኩም ርኢኹም ኢኹም እጂ ድማ ቃለይ ኣፀቢቕኩም ተሰማዕኩም ኪዳነይ እውን እንተሓለኹም ኩላ ምድሪ ናተይ እያ እሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም እቲ ንደቂ እስራኤል እትዛረቦም ነገር እዚ እዩ። ሙሴ ድማ መፂኡ ንዓበይቲ ህዝቢ ፀውዕ እቲ እግዚኣብሔር ዝኣዘዞ ኩሉ ቃላት ነገሮም ኩሎም ህዝቢ ከዓ ብሓደ ኮይኖም እግዚኣብሔር ዝበሎ ኩሉ ይገብር ኢሎም መለሱ። ሙሴ ድማ ቃል እቲ ህዝቢ ናብ እግዚኣብሔር መለሰ። መጽሓፍ ኢዮብ ምዕራፍ 23 ቁጥሪ 1 ክሳብ ፍጻሜ ኢዮብ 24 ካብ ቁጥሪ 1 ክሳብ ፍጻሜ ኢዮብ ጻድቕ በረኸቱ ምስ ኩልና ንዘለዓለም ይኹን ኣሜን። ሕዚ ኢዮብ ከምዚ ኢሉ መለሰ ለሙን ቁዘማይ ይተሃላለኽ ኣሎ ኢዱ ኣብ ልዕሊ እህንታይ ትኸብድ ኣላ ኣበይ ከም ዝረኽቦ እንተዝፈልጥ እሞ ናብ ዙፋኑ ንምብፃሕ እንተዝኽእልሲ መን መሃበኒ ኣብ ቅድሚኡ ነገረይ መፍሰስኩ ንኣፈይ ብመርትዒ መላእኹ ነቲ ዝመልሰለይ ቃላት ምፈለጥክዎ እንታይ ከም ዝብለኒ ከዓ መስተውዓልኩ ነይረ ነቲ ብዓብዪ ሓይሉ ዶ ክበኣሰኒ ኣይፈዓል ፅንዳኣ መበለኒ እምበር ሽዑ ጥኑዕ ምስኡ ምመጎተ ኣነ እውን ካብ ራኽዳይ ንሓዋሩ ተናገፍኩ እንሆ ንቅድሚት ኣቢለ እንተኸድኩ ኣብኡ የለን ንድሕሪት እንተኸድኩ እውን ኣይረኽቦን ኣብ ፀጋም እንተሰርሐ ኣይርእዮን ኣብ የማን ተተሓበኻ ኣይጥምቶን ንሱ ግና ብሄነይቲ መገዲ ከም ዝኸይድ ይፈልጥ እዩ ይፍትነኒ ከም ወርቂ ኮይነ ከዓ ክወፅየ ኣጋረይ ኣሰሩ ሒዘን ተጠንቂቐ እውን ካብ መገዱ ኣይብለስኩን ካብ ትእዛዝ ከናፍሩ ኣይዘንበልኩን ካብ መዝገበይ ኣብሊፀ ንቓልኣፉ ሓለኹ ግናኸ ናቱ ሓሳብ ሓደ እዩ መን ከይኽልኩሎ ነፍሱ ትደልዮ እዩ ዝገብር ነቲ እተመደበለይ ክፍፅሞ እየ ብዙሕ ከምዚ ዝመሰለ ምስኡሎ ስለዚ ኣብ ቅድሚ ገፁ ክሽበር እናሓሰብኩ ድማ ብኡ ስንብድ ኣለኹ
أملاخنا البياجاجي وتخلو زبال يشبرن اللمبر أبقدني سلماسي أي تفاقون نتاقاون أبقدن قصة أي قاردون سلمنتاي تخلو زبال نتزيقاتات زي شورو سلمنتاي دعا اتهم زفلتوان معطتاتو زي رئوان ندوب يزبلوان نخابتي زميتم يوفروان مزختامات أدقم يحدبوان نبعراي مبلت تحزئي يحدبوان دخاتات كان مقديد أفقوان وتم طقعات مدري حبيرم يحبون إنه كان أدق برخا مقبلنا عدليو نابو علتهم يوتبو برخا وندقم زخون مقبيرهم أبقرات قارفهم يقبو أبوين ترسي يقرمو بزي كدان ترايم يحدبو أبتقر رزقدنام يبلون بطعماي أغان يتلقيهم مساقعيس إنام لما كوحي حافو زختام كابتل النقوين تلوه كام مساكين تحزيو كام مساكين تحزيو وصلو زي كدان ترايم قدو بتنبياتهم انداتي يصعرو أوش مكابيهم زيتي يصمقو عمس موق يصمقو ما يصمقو اهتاتهم وساعات كابترة ما يوسر نفساتهم قصلات يشرح اللوا أملاقنا نزع مسعى بديو أيقبرن بيو اتياتهم كابتهم نبرهان تسأل إيام قرناتاتو يفتقونين أما قدتاتو يصنعون اتقتال نفسي وقحتات نسيو يتدخان تقعن يقتلو بليتقا كم سرقيو عين زماوي يسألك لكتات صبي كلا عيني كيترئيننا بلغوصي قلبب كلاتهم رفقي كم دناموت يبنهم بسفرها دناموت كعاس معلوهم بسلماتنا بيت قويتهم يأخلو معاتقنا تعاسي يقولوا البرهانة يفلطون اليوم التيفو بالعلم ما يشفف بدل ما مدرقون يو ما قد تغلطوا ويني عين اللسن كان برورن ما يبرد يوحطا قام أول سيئول نتاون زحاتو يوحطام مهزان يرسعو حسابو يصابو زذكرون يلبون كي كم أم يسبر نتازي ولدت مخاني بالدلا لما ولد صبو يقبرلان مسلطنات بحيلو يسحبهم يتنسئمو كلهم سبني هوتهم يقبصوا نسو هدآت يبو يعرفهم أعينتو إنما قدمي قامتا لعلي يبلو دحر قرب بزيقنا أي لكبوني ودقو توم كالقوت كلاتهم يقبو كم بئس سويت كأي قرطو كمو انت زي كوينوس من حاسوخ قبل النبيو نتزربايك من كنتو قبل ايو آئمر ترغام إيوب آئمر كما أمنيه زلفايسك وإمنت لنقريه يبيم ترغم أنسى أمر كما أمنيه زلفاي يبل زنت بأنت زركب واستنوايو ودچكو بسقاه وسميه لوؤت زلفا بكما يبيب أولوس هواريا اسم اكزاغير يسسام لولود يبيا بأديه كبدت لعيلة قارية يبل اسم هايل اكزابير مؤاث لنا تززيئه زلعليه اسم سماء لهايل اكزابير إده يبيا كما كبدت زوؤتو تساوتت لعله لنات وقار كما كالعتوم انه يبيا ومنو يأمر كما أنا ركبو اسم أيبات صحابة الساميت كساتلت أجزي كما كلو زتايد عرو تبليت نتوق وقتو وأيبات صحابة الساميت أهابه زأنبال اجزين إيس كريستوس وبأنت وقتو بيمنو يأمر كما أنا ركبو زو وقتو زنتو تقست زتاقسكو واسكيريسيان دمورا مثل اللعامن بكريستوس وفتصمو يبيا أنا أمر هايلة زي بلن يأمر كم اكزابير وهابو السيدة تدلا تقالولة وأمينو وسبس الأي هاوس استيتا هلنا تيتهزب كيها كما سنايت إيت كما يسفت وبعدتي وكونت هايل انتو استيتو تأمرو كما انسالعي إيتي
ይቤ ወኢያመጽ ላዕሌ ኃይለ አብየ ወኢይትማዕ ላዕሌ በመዓት ዝውእቱ ኢያሃድገኒ ከመ እትአንተል ወእክሃዶ ይቤ ወይመጽእ ኩነኔ እስከ ለዝሉፉ ዝውእቱ ከዝንቱ ትዕግስት ዘተአገዝክዎ ይሰጣሕ እስከ ማህለቅቱ ለዓለም እስመ ኩነኔ ሕማማት ውእቱ ዘይረክቦ በከመ ይቤ በወንጌል ቅዱስ እምቃላቲከ ትጸድቅ ወትትከነን ዝውእቱ ተሃምም በእንቲአሁ ይቤ ወኢየአምር ዳህሪቴ እስመ ውእቱ ኮነ ይደነግስ በእንተ ዝንቱ ኩሉ ከመ ይብጻሕ ለዝልፉ ይቤ ፈጠረ ጸጋመ ወኢያደምዕ ዘንተ ይቤ በእንተ ጸላቱ እለ ይትቃረንዋ በእንተ ምግባራት ወኩያት ወባዕዳንሂ እስመ ይሰመዩ እምንቱ ጸጋመ ወእግዚእነ ኢየሱስ ክርስቶስ ይቤ ያቀውም አባግዓ በየማኑ አጣሌ በጸጋሙ ዝውእቱ ዲያብሎስ ወዘይተሉ ፈቃዶ ይቤ ወኢያደምዕ ይብል ከመ ውእቱ ይትአሐዝ ኮመ ውእቱ ኢተእህዘ በምግባራቲሆሙ ወኢተገመነ በፍናዊሆሙ ይቤ ወሰወረ የማነ ወኢይርየኢ ይብል በእንተ መላእክት እስመ እግዚአብሔር ልዑል ከበቶሙ ዋለእመሕያው አላ እመቦ ዝሆረ በፍነቶሙ ወገብረ ፈቃዶሙ እምከመ ይነጽሮሙ ዘበህዋስ ያጸርእ እንከ ልቡናሁ ከመ ይርከቦሙ ወይሰብህ ከማሆሙ ለእመ ኮነት ኩነኔሁ ከመዝ መኑ ይክል ይትቃወም ወዘይፈቅድ ውእቱ ዘይገብሮ ይብል በእንተ ውእቱ ከመ ለብእሲ ለእመ መጽአ ላዕሌሁ ኩነኔ ወኩነኔያተ እግዚእ ይትአገዝ ላዕሌሃ ወያአኩቶ ሎቱ ለዝልፉ ወኢይትቃወም ዘበተአንትሎ አው በህሊና አላ ይረስህ ህየንተ ውእቱ ጸሎተ ወተማህልሎ ከመ ይሃቦ ህየንተ ውእቱ ትዕግስተ እስመ ይፈቅሮ እግዚአብሔር ወዘይገብሮ ውእቱ ይቤ ወበእንተ ምንት ትትከበት ዛቲ እከይ እምእግዚእ ወሰበርየ ትዕግስተ እግዚእ በእንተ ኃጥኣን ወበእንተ እለ ይወጽኡ እምትእዛዛቲሁ ተሃዝቦተ ጽድቅ ከመ ምግባሮም ስውርት እምእግዚእ በእንተ ዘይትየቀሶሙ እግዚእ ለኃጥኣን ወይጸንሆም እስከ ይገቡኡ ሀበ ሰናይ ወይቤ ወጽኡ እምወሰኖሙ ወወሰጡ መርኤተ ምስለ ኖላዊሁ ይብል በእንተ ደቂቀ እስራኤል ከመ ወፅአ እምነ ምግባራት ዘቦቱ ብርሃኖሙ እግዚአብሔር ወገብረ መቃርንቲሁ ወተጽዕኑ ፈቃዶሙ እስመ ፈቱ ላዕለ ክርስቶስ በሞት ዘውእቱ ኖላዊ ወአሰርገዎሙ ለአርድእት እሉ እሙንቱ መርኤት ይቤ ወኮኑ ከመ ላሕም ውስተ ገዳም ይብል በእንተ ውእቱ ከመ እሙንቱ ወጽኡ እምወሰናተ ልቡና ወኮኑ ከመ እንስሳ በውስተ ገዳም እስመ እንስሳ በውስተ ገዳም ይትበዋህ ለኩሉ ዘርኩባት እንተ ትሄውፅ ልብ ይቤ ወጥዕሞሙ ሎሙ ህብስቶሙ ከመ ሕፃናት ይብል ከመ ውእቶሙ ኮኑ በምግባረ ጽድቅ ለአልቦሙ ልብ ወኢነስኡ እምድኅረ ውእቱሂ በእንተ ምግባራቲሆሙ ዳእሙ ኮነ በሀቢሆሙ ኩሉ ዘይገብር ጥዑመ ከመ ብልዓተ እክል ይቤ ጽኑሳን ይትገበሩ ውስተ አጸደ ወይነ ኃጥኣን ዘእንበለ አስብ ይብል በእንተ ኃጥኣን አሕዛበ ምድር ወጽኑሳን በእንተ ሐዋርያት ትሩፋን እስመ እሙንቱ ወጽኡ ከመ በቅ ንኡሳነ በውስተ ኩሉ ዓለም ይቤ በውስተ አጸደ ወይነ ኃጥኣን ይብል በእንተ ወይነ ኃጥኣነ ወለሐቅልኒ ሰመዮ ወንጌል ዓለመ ወውእቶሙ ኪየ እለ ሰበኩ ሐዋርያት ውስተ ኩሉ ዓለም ለእለ ኢምእመናን እስመ ተሰሚ ዘኢምእመናን ንፉቃነ ይቤ እንበለ አስብ ይብል ከመ እሙንቱ ወጽኡ በከመ ይቤሎም እግዚእነ በከንቱ ዘነሳእክሙ በከንቱ ሃቡ ይቤ ረሰይዎሙ ለብዙኃን ኃጥኣን ይህኑሙ ኡሩቃነ ወይንሱ አራዘ ነፍሶሙ ይብል በእንተ ውእቶሙ መምህራነ ሕግ እንበይነ ግህደተ ተጋድሎቶሙ ላዕለ ሰብ ወአፍቅሮቶሙ ሲመተ ወአጽሮቶሙ ክቡዳተ ወያወጽእዎሙ እምዝንቱ ዓለም ዘውእቶሙ ኡሩቃን ምግባራት ሰናያት እስመ ይሄይድዎሙ አራዘ ነፍሶሙ ዘውእቱ ከልእዎሙ እምነ ኩሉ ትሩፋት እንተ ኢተ አራዘ ነፍሶሙ በከመ ይቤ እግዚእነ ክርስቶስ አልየ ለኩሙ እስመ ነሳእክሙ መራሁተ አእምሮ ወኢቦይክሙ ወከላእክሙ እለ ይበውኡ ይቤ ወርህሱ በነጠብጣበ አድባር እስመ አልቦሙ ምጽላል ጾላአ ተከድኑ ይብል እስመ ዘተከድኑ ተወኩ ትእዛዘ ሐዋርያት እግዚእነ ኢየሱስ ክርስቶስ ዝውእቱ ነጠብጣበ አድባር ትምህርት መሲሐዊት ወእሙንቱ ያበጽሕዎሙ ሀበ ጾላ እንተ ውእቱ ክርስቶስ ወይትከደኑ ቦቱ
يبي وأجعروا نفس هسانات فدفادة وتنبأ بأنت مسأتو لكريستوس وقتلة هسانات زوجت بيتلهم وزكونا بوت جزية أمجار أبي وسكاكاو الصوب يبي اللي ينبروا لي بمتر ويأمروا على هنا تسد ويهوروا هنا تفناوي يبل بأنت وقتو اسمه حزب أيهود كونوا يريئيو تمهرتاتا انت يتميسلوا بأنت مسأتو لكريستوس ويكهدوا انت بأنت أقرطامو واستسبحات بطول ويأمنوا قال نبيات ويأمنوا بأجزينا يسوس كريستوس مساميا لفنة الصدق بزي هيمانيتا بكريستوس يبي سبع مرة وقتو مقبارهم ومتقوم لسلمات وسبع مرة وقتو كما ينسو منتو رهق منهم وانقسل عليهم وصارهم ومتقوم واستعف سيف ويبيع هذا جني مفكر يساب يبلع اسم اكزابير يوري عقبول صادق ويكبتو بكزي مكزفتو لعلى نفوقان بكما عقبول لوت صادق وصوروا كما يتهاقل مثل هاتان يبيع كما يكون مقبلتهم ربما بدي بمدر يبل زي ترف مدجك إسرائيل ويأمن بكريستوس يكون منونا كلو أحزاب بوسط كلو سايك كلو مدر صلعانا ومنونانا يبيع وإما أقوسا منو أتو زي بلنا هساوي أنا وأتو ويريسيو كما وإمنت لنقريا يبل بأنت وأتو كما وأتو يتناقر وإمنتني بهابيه دائمو منفس قدس لأمني تفسم كوانا كما هو ولأمني تفسم يكوانا وأتو هساوية اسمه يكوانا وأتو زي يتناقر بهابيه دائمو እግዚአብሔር ላበላልيه ዘሎቱ ስብሃት ለዓለም ዓለም አሜን። ትንቢት ኢሳይያስ ምዕራፍ 1 ካብ 21 ክሳብ 31 ነቢይ ኢሳይያስ ዘነበዮ ትንቢት በረኸቱ ምስኩልና ንዘለዓለም ይኹን አሜን። እታ እምንቲ ከተማ ከመይ ኢላ ኣመንዝራ ኾነት፣ ቅንዕና ዝመልኣ ጽድቂ ዝሓደራ ነበረት። ሕጂ ግና ማሕደር ቀተልቲ ነፍሲ ኾነት። ብሩርኪ ርስሓት ኮይኑ ወይንኺ ማይ ተዘሊሉ መሳፍንትኺ ሽፍታታትን ኣዕሩኽ ጓሓሉትን እዮም። ኩሎም ምቕባል ደርሆ ይፈትዉ፣ ለድሕሪ ካሕሳ ይጎዩ። ንዘኽታም ፍትሒ ኣየውፅሉን፣ ነገር መበለት ከኣባታቶም ኣይበጽሕን እዩ። ስለዚ እግዚኣብሔር ጐይታ ሰራዊት እቲ ናይ እስራኤል ስልጡን ከምዚ ይብል፣ ቁራይ ኣብ ተጻረርተይ ክዝዕል ንጸላእተይ ከም ሕነ ክፈድዮም እየ። ብኢድ ንኢደይ ድማ ኣባኺ ክመልሳ ንሓርኢ ሓፂንኪ ኸ ኣጸቢቐ ኸጸጺ ንኹሉ ቆርቆሮኺ እውን ክድርብዮ እየ። ንፈራዶኺ ከምቶም ቀደም ዝነበሩ ንመኸርትኺ ድማ ከምቶም መጀመርታ ዝነበሩ ክመልሶም እየ። ደሓር ከተማ ጽድቂ እምንቲ ከተማ ክትስመይ ኢኺ። ጽዮን ብፍርዲ እቶም ምሉሳታ ኸዓ ብጽድቂ ክድሕኑ እዮም። ግናኸ ከሓዶን ሓጥኣንን ብሓደ ክስበሩ ንእግዚኣብሔር ዝሓደጉውን ጥራስ ክጠፍኡ እዮም። በቲ ዝፈተኹምዎ ኣእዋም ክትሓንኩ፣ በቲ ዝመረጽኩምዎ ኣታኽልቲ ክትሓፍሩ ኢኹም። ቆጽሉ ከም ዝጸምለወን ኦምን ማይ ከም ዘይብሉ ኣታኽልትን ክትኮኑ ኢኹም እሞ እቲ ሓያል ከም እተባዘተ ቃንጭ ክኸውን እዩ። ክልቲኣቶም ብሓደ ክኸዱ እዮም፣ ዝጠፍእ ከዓ ሓደ እኳ የልዎን። Hosea chapter 4, verse 1-8. Hear the word of the Lord, you children of Israel. For the Lord has a judgment for the inhabitants of the land. There is no truth or mercy or knowledge of God in the land.
cursing and lying, murder and theft, adultery, lustful and blood is mingled with blood. Therefore the land shall mourn and be diminished with all the things that dwell in it, the wild beasts of the field, the reptiles of the earth, and the birds of the sky, and the fish of the sea shall come to an end. That neither may anyone judge nor analyze another, but my people are as priests who is spoken against it. Thus you shall be weak by day, and the prophet shall be weak with you. I have prepared your mothers for the night. My people are like as those who have no knowledge. Because you have rejected knowledge, I will also reject you from being a priest to me. And because you have forgotten the law of your God, I also will forget your children to their multitude. So they sinned against me, I will turn their glory into dishonor. They will eat the sins of my people and take away their lives because of their wrongdoing. ተግሳጽ ዘአባ ሲኖዳ ተግሳጽ ዘአቡነ አባ ሲኖዳ በረከቱ ትኩን ምስሌነ ለዓለመ ዓለም አሜን። አነ አጠይቀክሙ በክልኤቱ ግብር እስመ እለ ይትፌሳህ ቦሙ እግዚአብሔር በውስተ ሰማይ በእንተ ንስሐሆሙ በዲበ ምድር እስመ እሙንቱ ኢይሬእዩ ሐዘነ ወኢሕማመ በውስተ መካን ዳሃሪ እለሰ ኢይትፌሳህ ቦሙ በውስተ ሰማይ በእንተ ኢተመይጠቶሙ ወኢነስሐዎቶሙ በዲበ ምድር እስመ ኢይሬእዩ ፍስሓ ወኢዕረፍተ በህየ ወውስተ መካን ዳሃሪ እስመ እለ ይትፌስሑ በውስተ ዝዓለም ኢይሬእዩ ፍስሓ ወኢዕረፍተ በህየ ኢሰማዕክሙኑ ዘይቤ ብፁዓን እለ ይላህው ይእዜ እስመ እሙንቱ ይትፌስሑ ወከመ እለ ይትፌስሑ በዲበ ምድር ኢይረክቡ ፍስሓ ዘሰማያት ኢሰማዕክሙኑ ዘይቤ አሌ ለክሙ እለ ትስሕቁ ይእዜ እስመ አንትሙ ትበክዩ ወተሐዝኑ ዝንቱ ውእቱ ዘመን ዘይጸንሑ ቦቱ ቅዱሳን ወድኩማን ይብሉ ንሕነ ጽኑዓን በከመ ውእቱ ጽሑፍ ወአልቦሙ በከመ ይቤ ነቢይ ብዙኃን እለ አድከሙ ሥጋሆሙ በእንተ ዝሙት ወካዕበ ያደክሙ ርእሶሙ በከመ ይቤ መጽሐፍ በእንቲአሆሙ እስመ ኃጥእ ይሰበር በርስሓተ ርእሱ ወለለሰ ይትቃተሉ በጥፋት ይብል መጽሐፍ በእንቲአሆሙ አስተፋጥን ከመ ትረሲ ርእሰከ ህሩየ በኀበ እግዚአብሔር ከመ ገባራዊ ወኢይትኀፈር ዘበርቱ ይመትር ቃለ እግዚአብሔር በጽድቅ ሃይማኖተ አበው ምዕራፍ 82 ካብ ክፍለ 1 እስካብ 10 በሐቀኛ ሃይማኖት ዝኣምን ቅዱስ ቴዎዶሲዮስ ሊቀ ጳጳሳት ኣብ መንበረ እስክንድርያ ምስ ተሾመ መልእኽቲ ጽሒፉ ናብ ንጹህ ሳዊሮስ ሊቀ ጳጳሳት ናይ አንጾኪያ ኣብ ዝለኣኾ ከምዚ በለ ብኩሉ ዘመን ምስቲ ምስኡ ዘሎ ኣቦኡ እግዚአብሔር ብባህሪ ሓደ ከም ዝኾነ ብቅዱስ በእግዚአብሔር ቃል ይአምን እየ ካብ ብርሃን ዝተረኽበ ብርሃን ካብ ባህሪ ኣምላኽ ዝተረኽበ ናይ ባህሪ ኣምላኽ ንህያው ኣብ ዝመስሎ ኣካላዊ ቃል ነፍስን ስጋን ወሲዱ ሰብ ከም ዝኾነ ፍጹም ፍቕሪ ነቲ ሃይማኖት
ዝመሃል ዝበድእ ምስጢር ንገልጽ ኣለና። ንሕናስ እቲ ብባህሪኡ ኣምላኽን ሓቀኛ ሰብን ዝኾነ ንሱ ኣካላዊ ቃል ኣምላኽ እንከሎ ንሱ ብፍጹም ፍቑድ ፍቓዱ ሰብ ከም ዝኾነ ተማሂርና ኢና። ምስ ስጋ ሓደ ኣካል ሓደ ባህሪ ኮነ እምበር ካብ ነፍስን ስጋን ምንም ኣይሓደገን። እቲ መከራ ብምቕባል ምሳና ሓደ ዝኾነ ኣካል ስጋውን ኣይተለወጠን፣ ኣይተዛረበን፣ ኣይተፈለጠን፣ ነፍሲ እውን ገንዘብ ገበረን፣ ነፍሲ እውን ኣላቶ። ብዘይካ ሓንቲ ሓጢኣት ብኩሉ ስራሕ ንዓና ንምምሳል ገንዘብ ገበረ። ከመይ ንሱ ከምዘይበደልን ሓሶትካ ኣብ ልሳኑ ከምዘይተረኽበን መፅሓፍቲ ተዛሪቦም እዮም። እቲ ባህልና በቲ ከምዘይተረኽበን መፅሓፍቲ ተዛሪቦም እዮም። እቲ ባህልና በቲ ቀዳማይ ሰብ ኣዳም እኳ ተተሰዓረ ድሓር ከም ብሓድሽ ዓወት ናቱ ስለ ዝገበረ በቲ ዳግማይ ኣዳም ጎይታና ኢየሱስ ክርስቶስ መጠፈ። ስለዚ ድማ ብፁዕ ጳውሎስ መድኃኒና ሰብ ዝኾነሉ ምኽንያት ንኽመህና ፈተወ እሞ ምእመናን ብነፍስን ስጋን ከም ዝመስልዎ ንሱ ድማ ከም መዓቶም ከም ዝኾነ ተዛረበ። እዚ ከዓ ነቲ ስልጣን ሞት ዘለዎ ሰይጣን ብሞቱ ንኸጥፍእን ነቶም ብኩሉ ዝኣምኑ ባርነት ሞት ተታሒዞም ኣብ ፍርሃት ሞት ዝነበሩ ከድሕኖም እዩ። ሰይጣን ንዓና ዝሰዓረና ባህልና ካብ ኮነ ከምኡውን እግዚአብሔር ቃል ናትና ባህሪ እምበር ካልእ ባህሪ ካብ ዘይተዋህደ ምስኡ ሓደ ኣካል ካብ ገበሮ ግናኸ ከምቲ መናፍቃን ደፊሮም ኣይሓመመን ኣይሞተን ዝብልዎ ከምኡ እንተዝኸውን ነይሩ እቲ ሕማም ካብ ዝወሓደ ጀሚሮ ሕማም ሞት ዘይተሰምዖ እንተዝገብሮ እሞ ከምኡውን እንተዝኸውን ነይሩ እቲ ሓመመ ሞተ ኢልና ምእማንና ከንቱ እዩ። ጎይታ ንሰይጣን እንተሳዕሮ ዘገርም ስራሕ ኣይኮነን። ተሳዕሮ ዘገርም ስራሕ ኣይኮነን። ጎይታና ኢየሱስ ክርስቶስ ነቲ ቀደም ተሳዒሩ ዝነበረ ስጋ እንተዘይወሓድ በቲ ባህሪ ምሳና ሓደ ዝኾነ ሰብ ስጋ ንሱ እቲ ዕዳ በደል ዝተረኽቦ ብስጋ መከራ እንተዘይቅበል ነይሩስ እቲ መከራ ምቕባሉ ኣይምተደንቕን ነይሩ። ንሞት ብስጉኡ እንተዘይጥፍኦ ነይሩ እቲ ንሞት ብስልጣን ሓጢኣት ኣይምጠፍአን ነይሩ። ስልጣን ሞት እውን ኣይምተሳዕረን ነይሩ። ካብ ዘርኢ ዳዊት ካብ ተወልደን ዘይካ እቲ ሓጢኣት ንዓና ንምሳል ገንዘብ ካብ ገበረ እምበኣር ከምቲ ዝፍለጥ ጳውሎስ ዝበሎ ንሕና ፈላጥ ጳውሎስ ዝበሎ ንሕና ብሓቂ ኣሕዋቱ ባህል ኢና። ብናትና ባህሊ ዝሓመመ ንሱ ፍቓዱ ብስምዑ ሞት ተቐቢሉ በደል ዘይብሉ ከሎ ናትና መከራ ብምቕባሉ ነቲ ስልጣን ሞት ዘለዎ ዲያብሎስ ብሓቂ ሰዓሮ። ብባህሊ መለኮቱ ግና ሕማም ሞት ዘይብሉ እዩ። በዚ ዓወት እዚ ከመይ ኣይንመካሕን። እንሆ ንሕና ንሓጢኣት ንሞት ካብ ምግዛእ ኣድሓነና። ነቲ ንምስጢር መፅሓፍቲ ዘየድንቕ ኣውጢኽን ናቱ ክሕደት ዝሓዘ ኩሉ ኣውጊዙ ዘይፈሊ መን እዩ? ናይዞም መማህራን ኣቦታትና በረኸቶም ምሳ ኩላትና ይኹን ኣሜን። በእንተ ኩሉ ዘገበ ማርያም ሰናይ ዘታፈቅር ምህረተ ሶበሰ ትጣቀቢ ዘዚአየ ኃጢአተ እኒያ የኩዋተ ሰዓተ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙ ነገረኩም ያቡየ ፍቁራን ለቤተ ክርስቲያን እግዚአብሔር ባርኩም ወአርባዕተ አልባቢኩም ለሰማያት አምሪሃ ለእግዝእትነ ማርያም ላይ ታምናክ ዘይኩሉ ሰማያውያን ምድራውያን ፈጽሞ ውዳሴ ጸሎታ በረከታ ምሕረተ ፍቁር ወልዳ ያሉ ምስለ ኩልነ ሕዝበ ክርስቲያን ለዓለም ዓለም አሜን። ምክርነታ አሜሪክ ዘንበቦች መዘል በናጹም ባይዘን ከማድወል በልብኩም ገበያ ወክብራ ወዳሴ ያለ እግዝእትነ ማርያም ዘብራይት ማርያም መራም ለመር ለመንግሥተ ሰማያት እግዝእትነ ማርያም ነበረት ምቅድመ ዓለም በልና አምላክ እግዝእትነ ማርያም ታብቁም ኩሎን ነበረት ምቅድመ ዓለም በህልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን በቲ በላ አዳም ለሚስቱ አእምሮ ከመትወፅእ እግዝእትነ ማብሬው ወንከር ሰብእሲቱ ምክርታ ዘይፀውሮ ለበየ እግዝእትነ ማርያም ሰበተ ጽሕፈ ኩሉ አይ ዘይክልነ ሰሚዕቶ ባዕድና ዘይብላለቶ አውፅኦቶ ወባይቱ ንስቲተ ነግረ ኩመተነ ተክለነ ማርያም ነግረት ማዳም እስከ አብርሃም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወበዛ አምሳለ ሠራዊት ወሰሎ ልደታ ለእግዝእትነ ማርያም በዳዊት ቤተ ዳዊት ብዙመን መንገለ አብሃ ወንቤተ አሮን ካን መንገለ ስማ ስማ አብሃ እያቸው ስመላሊታ እና ለሞንተወቶ ድንግልና ለሰግለና ይቲ ተክለን ያለልና እስመ አበስ ወቶቶ ወሩድ ምድረ ባዘ ቀደም መኑ ከመንግሥተ ማርያም ተኮነ ምዕራፍ አብ ወመኑ ከመንግሥተ ማርያም ተኮነ ማኅደረ ወልድ ወመኑ ከመንግሥተ ማርያም ተኮነ ቤተ ለመንፈስ ቅዱስ ይትካሃደን ለቤለ ሰንበለ ኃጢአት አልበ ዘጾረ ሰዓት አልበ ዘይገብረ ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትመጽእ መላእክት እግዝእትነ ማርያም ታብን ኩለን አንስ ህሊናሃ ለእግዝእትነ ማርያም ህላ አምላክ ውእቱ ወርቁ መልክዓ ለእግዚአብሔር መልክዓ አምላክ ውእቱ እግዝእትነ ማርያም ቀጸበተ ለአምላክ ንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደታ ለአምላክ ወድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብዕት ወሐዋርያት እግዝእትነ ማርያም ውእቱ በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን ስመይት ቤዳቁም ለኃጥአን ወሀብተ ጸጋ ይእቲ ለዘይትለአካ ሰናይ መልእክተ ተአምንዋ በኩል ልብኩም ዘይትናፍቁ እስመ ይእቲ መድኃኒትክሙ ቅድመ ስእላ ስግዱ ይሰግድለች ወርሰቸው እግዝእትየ ማርያም በከሆነ ወደሰቸው አንሳ ፈወርቅ በልሳን ተበሰክት ማርያም ቅድስት ንግሥት ተሰፈምች እግዚአብሔር ቃሉ ጻምነች ተበሲኦ እግዝእትየ ማርያም ዶ ጻምነች ነላ ብሔር ዘበአማን ዘአሰሰለ ጉዶፍ ወሰበረ ከቦት ፍረድ በመትከፍቱ ተበሰክት ማርያም ድንግል ተብት ተመትከ ማእሰረ ማህመሚ እንተገደፋ እግዚአብሔር ሰደኝ ተበሲኦ እግዝእትየ ማርያም ድንግል ምድር ቅድስት እንተበሳች እግዚአብሔር እንዘይት አንዲ በደመና ብሩት ወባው ሰትች ተበሰክት ማርያም ዳሰረም ነች እግዚአብሔር ቃል ዚያል በቅዱሳን ተበሲኦ ድንግል ማርያም ዘሰምረች እግዚአብሔር ይትወልድ ነች ቃል ዘንሰፍ ለትምጻው መንፈስ ቅዱስ ተበሰክት ማርያም ሙ አንተ ለዘ ሐዋርያው አነ ተበሰክት ማርያም ተወለች ለማንዛ ቀማይ ተንታች እመለም ስናም ድረልደቱ ሰላም ለጭብት ማርያም ተወለች አምላክ እንዘይተነሰተ መሰረተ ማይሰነች ሰላም ለጭብት ማርያም ተወለች ንጉሰን ዘይትራው ወንዘ ይትወለድ አንቀጠማ ይስንጋቸው ሰመች ማመት በርተ ተመራይነ ቅዱስ ሰላም ለጭብት ማርያም ስመረ ከብጭ ሞገሰ እግዚአብሔር ምስለች ጸልዮ ሳለን ምሕረት አቁሮ ልጅ ኢየሱስ ክርስቶስ ከመይስረ ይደና ኃጣዊነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ላይ ታምላክ ጸሎታ በረከታ ወምሕረተ ፍቁር ወልዳ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ብእሲ ወእንዘ ይሐጽብ አልባሲ መጻ ካልእ ብእሲ ወመጠ ውእተ ማይ ሀበ ካልእ ፍኖት ወይበለው ውእቱ ሀጻቢ በጸሎታ ለእግዝእትነ ማርያም ወላዲተ አምላክ እድግ ዘንተ ማይ ወህዶ ዝንቱ ብእሲ ወአውገዞ ካዕበ ወስልሰ አበዮ ውእቱ ብእሲ ወውእቱ ጊዜተ መይጠ ማይ መንገለ አቀብ ወተጋቡ ኩሉ ሰብ ወሕዝቡ ዘአንቁ አንኮሩ ዘኮነ ወነበረ ጉንዴ ሰዓተ ወምዝ ተመይጠ ማይ ሀበ ማኅደሩ በፈቃደ እግዚአብሔር ወበስእለታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ሃሌሉያ በብዛሕይሩትኪ ማርያም አድኅነነ በታምርኪ
ናዝታዚትነ ማሕዘን እሟልክ ተሰውረ ኦ ማርያም በጊዜ ጸሎት ወበጊዜ ንጹሕ ቁርባን ለናዘዟትነ ወላዲተ አምላክ ማርያም እንበለ ሰብሳ ወሩካቤ በነዛክረው ኮለችን እሴተ ቃለይባት ወጅ ማዛገቤ ለነዳይ ወለዘረከቦም እንዳቤ ህብስተ ከፈትት ኢሳያስ ይቤ ስብሐት ለኪ ማርያም መልኮ መላእክት ዛሪያ ስብሐት ለኪ ማርያም ረቱ ለዘመናት መልኮ በረትን ጻድቃን ዘገዳ ስብሐት ይደሉ ለታምርኪ ወበታምረ ወልድኪ ረበሳ ኩልቃል ዓለም በመላእም ትርስ አካወዲና ልስብንግል መርያም በረከት ረድኤት ክፈለና ጾምና ጸሎትና ስግዳና ሁሉ ተቀበለና ኣብ ቅድሜኻ ቅቡል ግበረልና ኣብ ሰማይ ትነብራ ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ'ውን ዕለት መግብና ለመሃረና በደልናና ሳና እንደገና ክዋረና በረከተና ይትቆል መንግሥትን ሆይን ክብርን ዘላለሙ ከወልድ ማርያም ናይ ቅዱስ ገብርኤል ምልአት ሰላምታ ሰላም ለኪ እና በድንግል ሥጋ ወንድ ወደ እግዚአብሔር ተዋት ጎይታ ሰራዊት ሰላም ለኪ ለሆነ ሰጋዋን ስብረት ረከርስቦን ብሩህ የሆን ለጸጋ እግዚአብሔር ምሳፊ ኦፍ ስለሰበብ ኃጢአት ማሰሪያልና ናፍት ወልድ ኢየሱስ ክርስቶስ መንታና ማርያት ለምንና ኢየሱስ ክርስቶስ ቶማስን ለዘይጸውዖ ኢየሱስ ክርስቶስ ርእሰ ሕይወት ለዘይበልዖ ኢየሱስ ክርስቶስ ጸጋ መድኃኒት ለዘይጸውዖ ከመ ይባርኮነ ይፈኖ ለሰባይነ ይጽብዖ ኢየሱስ ክርስቶስ ዘአጽልቲሁ ምስሌሁ መስቆለ ሞቱ ቅድሜሁ አዘዘወይነ ገቦው ቁርባነ አምልኮ ሥጋሁ ያባነ ቤተ መርዓሁ ውስተ ገዛሁ አብንጋቦ ለምሳ ስርቀዋን አራሁ ለጥባ ሥጋከ ንስየሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ ላይ ገጽከ ንሕመናይ ከመንራዮ ውስተ ስያል ለስለለነዮ በማማመድከ አምላካዊ ለቁስልናትዮ ጥባ ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካየ ለዘአጽ አይሁዳዊ ካህያን ዘያዝያሎ ይተወልደ ማርያም ዘይቤለከ መቦ አይጉራት ዓለም ለይሁዳ መገልዮ ተአምር ዘደብረ ዜና አምላክነ መድኃኒነ ኢየሱስ ክርስቶስ ዘከመ አለብዎሙ ለአርአያሁ ከመያሁ ኢየሩሳሌም ይፈጽም ትንቢተ ነቢያት ወዘከመ ሶጠት ብእሲ ዘማዊ ዘእፍረተ ላዕለ ርእሱ ወዘከመ ይቤሎ ተሐስሱኒ ወኢትረክቡኒ ሳሉ ወበምሕረቱ ያህሉ ምስሌነ ለዓለመ ዓለም አሜን። ወሶበ ፈጸመ እግዚእ ኢየሱስ ዘንተ ትእዛዘ ወይቤሎሙ ለአርዳኢሁ ንሑር ኢየሩሳሌም ከመ ይትፈጸም ትንቢተ ነቢያት ዘተነበይ በእንቲአየ እምቅድመ ያድብዓኒ ዘያገብእ ሀበ አይሁድ በከመ ተጽሕፈ በካልእ አንቀጸ ዝንቱ መጽሐፍ ዘይቤ ወሶበ ሰምዐ ሰይጣን ቃሉ ለእግዚእነ ወርእየ ኃይሎ ዲበ መቃብር አልዓዛር ሐዘነ ጥቀ ወይቤሎሙ ለሃራሁ ለእምነበረ ዝንቱ ብእሲ እንዘ ይገብር ዘንተ ኃይለ ዘርኢኩ ኢንረክብ ዕረፍተ ባህቱ አሐውር ሀበ ሰብአ ዓለም ወርእስዮሙ ይስቅልዎ ዲበ ዕፅ ወይመጥውዎ ለሞት
ባህቱ አልየ ሎቱ ለዝንቱ ብእሲ ዘያመፃ ለእድጊት ወእዴሁ እምሃየሶ ሶበ ይተወልደ አሊ እምሃየሶ ከመይእስሩ በክሳዱ ማሕረፀ አድ ወያስጥምዎ ውስተ ልጓተ ባሕር ወእምዝ ሆረት ኢየሱስ ወቦአ ቤተ ስምዖን ወሃለወት በኢየሩሳሌም ብእሲት ዘማዊት ዘትሁ ርእሳ ለኩሉ ዘይሐስሳ ወእምነገደ ይሁዳ ይእቲ ወስማ ማርያም ወሶበ ሰማዕት ከመሃሎ እግዚእ ኢየሱስ ምስለ አርዳኢሁ ውስተ ቤተ ስምዖን ነስአት 300 ዲናር ወርቅ ወሆረት ሀበ ርእሰ ነጋድያን እለ ይሰይጡ አፈወ ወስሙ ለአሐዱ ሀድኖት ወውእቱ ነገደ ሮቤል ወትቤሎ ይትረከብኑ በሀቤከ ቅብአ ፈውስ ዘይደሊ ለነገሥት ወሃሎ ውስተ ቤቱ ለነዳዲ ቀርነ ወርቅ ዘኮነ ውስተ ታቦት ቀዲሙ በደብተራ ስም በሙሉእ ውስቴቱ ዘወሃቡ ለእግዚአብሔር ለሙሴ ገብሩ ከመ ይትባእ ቦቱ ነገሥት ወነቢያት ወካህናት እስመ ሙሴ ነቢይ ወኩሎሙ ነቢያት ለመጹ እምድኅሬሁ ለመፈቀዱ ይድኡ በዝንቱ ቅብ ነቢይ አው ንጉሥ አው ካህን ያነብርዎ ለቀርን ዲበ ርእሱ ወቅብእ ይፈለፍል እምኔሁ ይወርድ ውስተ ጻሕለ ወርቅ ዘልጹቅ ምስለ ቀርን ወሀደኖት ይእዜ ነጋዲ ኢየአምር ግብሮ ለዝንቱ ቅብ ወእሴጦ ወኮነት እሙ ለሀደኖት ተአምር ግብሮ ለቅብ ወኢነገረቶ ለወልዳ ወፄናሁ ለዝንቱ ቅብ ይፄኑ እምኩሉ አፈው ዘሃሎ ሀበ ነጋድያን ወሀድኖት ነጋዲ ይፈቅድ ይሲጦ በእንተ ፍቅረ ፄናሁ ወሶበ መጻት ማርያም ወሰአለቶ በእንተ ቅብ ዘይደሉ ለነገሥት አውስአ ወይቤላ አሎ አብይ ቅብ መንክረ ፄና ወውእቱ ይደሊ ለዘትፈቅዲ ወወሃበቶ 300 ዲናር ወርቅ ዘሃሎ ምስሌሃ ወመጠዋ ሀድኖት ቀርነ ቅብ ወይእቲሰ ሆረት ቤተ ስምዖን ወድወደት አንቀጸ ወወፃ ሀቤሃ ስምዖን ወሶበ አፄነወ ፄና ያፄነወ ዘከማሁ ቀዲሙ እስመ ፄናሁ ለውእቱ ቅብ ፍትው ጥቀ ይቤላ ለዘማዊት ርእየኪ ከመ ተቀባእኪ አፈወ ወመጻእኪ ሀቤነ ሁሪ እምኔነ በሰላም ወተአቀቢ ከመ ይትሃይ በላሂበ እሳቱ ለውእቱ ብእሲ ዘሃሎ ሀቤነ እስመ ውእቱ ጻድቅ ወይጸልኦሙ ለኃጥኣን ወለመናፍቃን ወሀደጋ እንዘ ትቀውም አፍአ ወአፀወ ሆህት ወገጻ ወቦአ ቤቶ ወይቤሎ ኢየሱስ መኑ ጎድጎደ አንቀጸ አጸቀ ኦ ስምዖን ወዘጎድጎደ በአይ ግብር ዘኢያባእከ ወይቤሎ ስምዖን ኦ እግዚእየ ጎድጎደ ሆህተ ብእሲ ዘኢይደሉ ይባእ ዘከማሁ ሀቤከ እስመ ይእቲ ብእሲት እምነገደ ይሁዳ እውርት በዝሙት ወመንሱት እምአዋልደ ህዱላን እለ ሃለዋ በኢየሩሳሌም ወይቤሎ እግዚእ ኢየሱስ ኦ ስምዖን ይመጻ ወልደ እጓለ እመሕያው ውስተ ምድር ከመ ያሃዩ ኃጥኣን ለአልቦሙ ጻድቅ ለንስሐ ጻእ አንተሰ ወአድህዋ ለዛቲ ብእሲት ሆህተ ወሀበ ሀቤየ እስመ ሃሎ ምስሌሃ ብዙኅ ንዋይ ወወፃ ስምዖን እንዘ ይበኪ ወይትየክዝ በእንተ በዓታ ለብእሲት ውስተ ቤቱ ወአርሃወ ላቲ ወሶበ ቦአት ቆመት ቅድመ እግዚእ ኢየሱስ ወሰገደት ሎቱ አውፅአት ቀርነ ዘሃሎ ምስሌሃ ወሰጠቶ ለቅብ ላዕለ ርእሱ ወእገሪሁ እስመ ዝንቱ ቅብ ይደልዎ እስመ ቅብአ መንግሥት ወትንቢት ወክህነት ሎቱ ውእቱ
ወምዝ አዲ ይቤሎሙ እጨቡ ኩሎ ትእዛዝየ ወኢትርስሱ ለመኑሂ እስከ ዕርገትየ ውስተ ሰማያት ወይእዜሰ ጸሐፍዋ ውስተ ሰሌዳ ልብክሙ ወህብህዋ በውሳጢአቲክሙ እጨቡ ምስጢራትየ ዘወሃብኩክሙ ኢታብጥሉ አሐደ እምኔሆሙ አእምሩ እየሃደጋክሙ ተሃልው ትኩዛኒክሙ ወትረ አእምሩ እስመ ህዳጥ ተሐስሱኒ ወኢትረክቡኒ ወሀበሂ አሐውር ኢትክሉ መጽአ ሀበየ አንትሙ ወሶቢሃ ተከዙ አርዳ በእንተዝ ነገር ወይቤሉ በበይናቲሆሙ አይቴኑ መካነ ያሐውር ዘኢንክል ንርአዮ ወበእንተዝ ነገር ተአትፉ አርዳኢሁ ጥቀ ወአእመረ ኢየሱስ ዘተባሃሉ አርዳኢሁ በበይናቲሆሙ ወይቤሎሙ አሃዊየ ኢትትዓቀፉ በዝ ነገር ዘእቤለክሙ እስመ አነ ከሰትኩ ለክሙ አእምርየ ዘይክል ልቡናክሙ ጸዊሮቶ አእምሩ እስመ መንፈስ ይፈቅድ ወሥጋ ይደክም በእንተ ሕማም ወብየ ብዙኅ ነገር እምዘነገርኩክሙ ይእዜየ ወባሕቱ ኢትክሉ ጸዊሮቶ ወበእንተዝ ሀደዱ ነዲሮተክሙ እጨቡ ዘወሃብኩክሙ ሳህሉ ወምህረቱ ያሃሉ ምስሌነ ለዓለመ ዓለም አሜን። ዋይ ጋር አማይፀንኩ ነፍሴ ውስተ ኢየሱስ ክርስቶስ እግዚአ ሰማያት ወምድር ዋቀሱ በእንቲአ ተቆሮትከ በበት ወተሰይቶትከ ከመ ገርበ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታኩሎ ሥጋ ስብሐት ለከ በአፈ ኩሉ ውዱስ ለሩቃን ቅዳሴ ሥጋ ወንስሐት ለከ ኢየሱስ ሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ብሪታናን አምላክ መድኃኒነ ኢየሱስ ክርስቶስ ቅዱስ ባሞ ቅዱሰና ፄኻ መጽሐና ከምተን ታሪክ ከየም ታርቀና ሁሉን ወስደና ልጅ በጽሐካና ዘከርና ቤትካ ተረክና ለናሞ መንግሥትህን ስትመጽእ ተዘከረና ሰማያት ትነብር አቦነ ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ወከማሁ በምድር ይሁን ናይለት እንጀራና ለማህበና ህናን ዝበደሉና በደሎን ከም ዝሓደግና በደልና አበሳና እንደገልና ካብ ኩሉ ክፉእ አድኅነና እምበርና ፈተና ይተእድወና መንግሥትን ኃይልን ክብርን ንዘለዓለም ናትካ ኢሙ አሜን። ኦ አዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ በህሊናከ ድንግል ኢኺ ብሥጋኹን ድንግል ኢኺ አደ እግዚአብሔር ጸባኦት ቤታ ሰራዊት ሰላም ለካ ኣለኹ ስኺ ኻበ ንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ለይታፈሩ ወይሕስሩ ለይሐስዋ ለነፍስየ ለይጉኡ ድኅሬሆሙ ወይታፈሩ እለመከሩ እኩየ ላዕሌየ ለይኩኑ ከመ ጸበል ዘቅድመ ገጸ ነፋስ ለይታፈሩ ወይሕስሩ እለ ይሐስዋ ለነፍስየ ለይግብኡ ድኅሬሆሙ ወይታፈሩ እለመከሩ እኩየ ላዕሌየ
ከመጸበል ዘቅድመ ገጸ ነፋስ ላይኩኑ ከመጸበል ዘቅድመ ገጸ ነፋስ ይስሩ እለ ያሐስስዎ ለነፍስየ ለይግብኡ ድኅሬሆሙ ወይታፈሩ እለ መከሩ እልኩየ ለይኩኑ ከመጸበል ዘቅድመ ገጸ ነፋስ ላይኩኑ ከመጸበል ዘቅድመ ገጸ ነፋስ ላይኩኑ ከመጸበል ዘቅድመ ገጸ ነፋስ ወአጽምዑ ከመ ንኩን ድሉዋን ለሰሚዐ ወንጌል ቅዱስ ኦግዚእነ ወአምላክነ መሐረነ ወዘሰሃለነ ወረስየነ ድልዋነ ለሰሚዐ ወንጌል ቅዱስ
ዘዝነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መንግሥተ ወጽድቆ ዘአውክፈኒ አውክፈይከ ወየዲያቆን አብሎጀችር የጾጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርክ ንክብረ መንግሥት ንዘለዓለም ዓለም ክብርን ምስጋናን ንዑይኹን። ወንጌል ማቴዎስ ምዕራፍ 26 ካብ ቁጥሪ 1 ሳብ 16 ኢየሱስ እዚ ነገር እዚ ኩሉ ምስ ወድአ ደቀ መዛሙርቱ ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ክስቀል ኣሕሊፎም ክህብዎ እዮም በሎም። ሽዑ ሊቃነ ካህናትን መምህራን ሕግን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ። ንኢየሱስ ብተንኰል ሒዞም ክቐትልዎ ድማ ተማሃሩ። እንተኾነ ኣብ ማእኸል ህዝቢ ንዓብ ምእንቲ ከይለዓል ንበዓል ኣይኩን በሉ። ኢየሱስ ኣብ ቢታንያ ኣብ ቤት ስምዖን ትለምጻም ከሎ ሓንቲ ሰበይቲ ክቡር ቁሊቅ ብሽጡ ዝመልአ ብኣልባስጥሮስ ዝተሰርሐ ብልቃጥ ሒዛ ናብኡ መፀት። ኣብ መኣዲ ተቐሚጡ ከሎ ድማ ኣብ ርእሱ ፍሰሰቶ። ደቀ መዛሙርቱ ከዓ ነዚ ርእዮም ዝኽንዲ ዝኣክል ጥፍኣት ከ ንምንታይ እዩ? ብዙሕ ዋጋ ተሸይጥሎ ንድኻታት ግዳይ ምተዋሃበን ነይሩ እናበሉ ተቆጥኡ። ኢየሱስ ግና ነዚ ፈሊጡ እዛ ሰበይቲ ፅቡቅ ግብሪ እያ ዝገበረትለይ ስለምንታይ ተሸግርዎ ኣለኹም? ድኻታትሲ ኩሉ ግዜ ምሳኻትኩም ኣለዉ፣ ኣነ ግና ኩሉ ግዜ ምሳኻትኩም የለኹም። እዛ ኣብ ርእሰይ ዘብሰሰቶ ቁሊቅ ቅብእ ግና ንቐብረይላ እያ ዝገበረቶ። እዚ ወንጌል እዚ ኣብ ተሰብከ ዘበለ ኩሉ ዓለም እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ በሎም። ሽዑቱ ይሁዳ ኣስቆሮታዊ ተባሃለ ሓደ ካብቶም 12 ሊቃነ ካህናት ከይዱ ኣነ ንኢየሱስ ሓሊፈ ክህበኩም እንታይ ትህቡኒ በሎም። ንሳቶም ከዓ 30 ቅርሺ ብሩር ሃብዎ። ካብኡ ሒዙ ኣሕሊፉ ክህቦም ምቹእ ግዜ ይደሊ ነበረ። ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ድህረ ወንጌል ብዕለተ ሰሉት ጊዜ ነግ ዘይትነበው ይሃበር ምስለ ትንቢት ወመፁ እስራኤል ሃበ ደብረ ራፌድ እምድህረ 3 ኣውራህ ወሃደሩ ውስተ ገዳም ወመፁ ደቂቀ እስራኤልም ግብፅ ሃበ ደብረ ሲና እስከ በጽሑ ሃበ ውእቱ መካን ወመፃ ሙሴ ሃበ እግዚአብሔር ወፀውኦ ወተናገረ ምስሌዎ ይብሎ ንግረሙ ለቤተ ያዕቆብ ዛተ ቃለ ወዘንሆም ለደቂቀ እስራኤል እስመ ናውሪእኩማ አንትሙ ምግባርየ ብዝህተ እንተ ገበርክዋ በሰብአ ግብፅ ወፀርኩክሙ ኣነ ባሕየ ጽኒት ከመ ዘአንትሙ ላዕለ ክንፈ አንስርት ወእቀቡ ሕጌ ወትእዛዝየ ወስሙ ቃልየ ወግበሩ ፈቃድየ ከመ እስመ ሀረይክክሙ እምኩሉ ህዝብ እስመ ዚአየ ምድር ወባይቱ ህቡረ ትከውን ውዲተ መንግስት ወህዝበ ሁርየ ወንጽሐ ወመፃ ሙሴ ወነገረሙ ለህዝብ ዘንተ ቃለ ዘይበሎ እግዚአብሔር ወፀሩ ህዝቡ ባዶ ቃል ወይበልዎ እስመ ለዘሰርዖሙ እግዚአብሔር ንዓቀቦሙ ወተንሥአ ሙሴ ወዜንሆ ለሊቅ እስመ ሰማ ህዝብ ትእዛዛትዩ ወገብአ እስራኤል ወያዕቆብ ሃደረ ወደቂቅ ተግሱ እስመ ኮና ትእዛዛትዩ ከመ ወኢምንት ወሃጋግዩ ኮነ ጹራ ወበእንተ ዝረሰዮሙ ጽሩር አነ ወጽኡለ አነ ወተቀኒ ለአዝማል ነችር አጽነን አርስዮሙ ቅድመ አሕዛብ ወኮኑ ውስተ ኀፍረት ወፋርየ ለዓለም ክርስቶስ መድኃኒነ ወሃመ በሕማማቲሁ አድኃነነ።
ወሰሉስ ጊዜ ይትነበብ ነዋ ሰማይነ የዝየ እግዚእነ ዘሎቱ ስብሐት ዘከረ ለደቂቀ እስራኤል ዘገብረ በግብፃውያን ኪያሆሙ በእንቲአሆሙ ወዘከመ ከሰተ ተአምራተ በቅድሜሆሙ ለአድኃኖቶሙ ወይብየ ድኅረ ዝንቱ አንትሙ በእመ ሰማዕክሙ ቃልየ ወኪያክሙ አፍቀርኩ ኩሎሙ ሕዝብ ወአሕዛብ ከመ ትኩኑኒ ሊተ ለመንግሥት ንጹሕ ወሕዝበ ቅዱስ ወሶበ ኢተመጠው ዘንተ ግብረ ብእከዮሙ ወአፀው እምሰሚ እዘኒሆሙ ወተእህዙ በሀብለ በአሄባ ለፍትወተ ዓለም ወተከሉ እምነ ለብዎ ነገራተ ጽድቅ ወስርዓት ወወድቁ ውስተ ባሕረ እከይ ወውእቱ ዘተሰገወ ለመድኃኒቶሙ ወጾረ ሕማማተ በሥጋሁ ከመ ይፈውሶሙ ወመሃሮሙ በነገር ጦም ወበምግባራተ ትሩፋት ወበክብር ወበሞገስ ፍጹም ወአድኃወ ሎሙ አናቅጸ መንግሥት ወመአዶሙ በንብረት ውስተ ገሃነም ለእለ ኢሰምዑ ትእዛዞ በከመ ይደሉ ወይገብሩ ባቲ በከመ ይረትዕ በአይ ልሳን ይትረገሙ ወአይ ኩነኔ ዘይደልዎሙ ይረክቦሙ ወሰማዕክሙ ዘይቤለ አይሁድ ወተሳህሎቶ ላዕሌሆሙ ለእመ ይመይጦሙ ሎሙ ጊዜ በመይድ ወጊዜ በተግሳጽ ወጊዜ በአርእዮ ተአምራት ወጊዜ በምግባራተ ፍርሃት ከመ ይትመየጡ እምግዝፈተ ክሳዶሙ ወይግብኡ ሀቤሁ ከመ ያሰኒ ሎሙ ወበዝየ ይብየ ምዕዳነ ሎሙ ወተግሳጽ ለሃኬቶሙ እስመ አነ ሶበ ሆርኩ እምኔክሙ ወኢአመንክሙ ትመውቱ በኃጢአትክሙ ወሶበ ተለዓለ ወልደ እጓለ እመሕያው ተአምሩ ከመ አነ ውእቱ ወሶበ አበዩ እሉ ጽልህዋን ተመይጦ እምእከዮሙ ወተወለቁ ምስለ ይጉያን ወህጉላን እፎክየ ኢንነክ ንሕነ እምንዋምነ ወንለቡ ነገራተ እግዚእ ونتجادل لعقيب مراد زيت نبل لعلينا ونفري فريا كبورة زيردو لتكلاتنا ونتمثل بمبارات الأركان لتبالغ أو منكر لهاويرة اللي يفقدوا حابك بكابز العالم تريومو በአስተንትኖ በአንጽሖ ሥጋሆሙ ወያጸርዩ ወይትቀቡ እፍረተ ወይሰረገው በአልባስ ወያሴንዩ በአስተሳንዮ ሎሙ በአባሎሙ ወያጸምዑ ቃለ እለ ይነቡ በማህሌት ወእለ ይትናገሩ በጠውኔት ወይትመየጡ ለነጽሮ ለዘፈናት ወይሁቡ ንዋዮሙ ለተጠናቅቆ ወይትኤመሩ ለአቂበ መሃደምቶሙ ወይትጋደሉ ለአፍልሶ ንባቦሙ ወይገብሩ ፈጽሞ ስምረተ አስተናጽሖቶሙ በከመ ይደሉ ወኢገብሩ ከመዝ ለሃዊር ሀበ ቤተ ክርስቲያን በሰሚዐ ቃለ እግዚአብሔር ከመዝ ዳሙ ንርእዮሙ ይሰረገው በአልባስ በሐሲሰ ስባሄ ከንቱ ወለእመኒ አይመሩ ይገብሩ ወሶበ ይትነበቡ ላዕሌሆሙ ነገራተ መለኮት ይትሄየዩ ለሰሚዖቶሙ ወይትሃከዩ ወበእንተ ዝንቱ ይወድቁ ውስተ መርበብተ ጸላኢ ወይሃውሩ ውስተ አብያቲሆሙ በሙስና ወለእመኒ ኮነ እግዚእነ ሎቱ ስብሐት ገሰጾ ለሃዊር ውስተ ብርሃን ወለተአቅቦ እንተራክቦ ጽልመት
ጽልመት ግብተ እፎቅ የዘኢነሐውር በፍኖተ ሕይወትነ ወናብርህ በማይቶተ ስርዓትነ እምቅድመ ይጽው ብነ አንቀጸ ርሂበ ወይሰፍሁ ብነ መንገሌነ አእዳወ ውሉጣተ ወኢትዓቀፍ ውስተ ጽልመት ሕይወትነ ከመ ኢትነክዝ ላዕለ ዘሃለፈ ምግባሪነ አመ ነቀውም ቅድመ እግዚእነ ጽንዑያነ በበካይ ወፍሩሃነ ወጽንዋነ ለጎንድዮ ውስተ ገሃነም ለህዋነ በአስቶ ዋለ ሕይወት በተደልዎ መብልዕ ኃላፊ ወፍትወት እኩይ ወኩሉ ዘኢይደሉ ለሄራ ይደልወነግ ከመ ንዕቀብ ትእዛዞ ወንንቅሕ እምንዋምነ ወንትገሰጽ እምጽርዓትነ ወነጐድጕድ አንቀጸ ምሕረቱ ለአምላክነ ዘሎቱ ስብሐት እስከ ለዓለመ ዓለም አሜን። እዚ ቦታ እዚ ምእንተ ጸንዕን ብስም ኣቦ ብስም ቅዱሳን ኣቦታትና ተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻዊ መላእ ዓለም ምእንቲ ክሕሎ ጌታ እውን ካብ ክፉእ ክኽውሎም ንዓና እውን ሓጢኣትና ምእንቲ ሓድገልና ንጸልዩ። እግዚኦ ተሳሃለነ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከብ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ይህቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ብምድሪ ብኣፍላጋትን ቀለያትን ብካልእ መገድታትን ብባሕርን ምእንቲ ዝገሹ ቦታትናን ኣሕዋትናን ጎይታ ብኹሉ መገዲ መሪሑ ብሰላምን ብረህዋን ናብ መንበሪኦም እንተ ክመልሶም ንዓና እውን ሓጢኣትና ምእንቲ ክሓድገልና። እግዚኦ ተሳሃለነ። ኣዕዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣካዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብፅሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ቅድሚ ኣማሓደርትን ፈረትን ጎይታ መሓርትን ምሕረቱን ይቕረታን ምእንቲ ክህበና ልቦምን ሕያውነት ከራሕርሓልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለነ። ዝሞቱ ቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ስና ምቅዳል ዝሰናደው ኣሕዋትና ጎይታ ክባርኾም ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ናይዚ ሓንቲ ቅድስትን ሃዋርያዊትን ኣብ ኩሉ ትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ቅዱስ ርእሰ ሊቃነ ጳጳሳትና ኣባ አንጦንዮስ ነፍሱ ክዓርፍ ከምኡውን ብፃም ጳጳሳትና ብመቃሪስና ኣባ ሽኖዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና እግዚኦ ተሳሃለነ። ሓድነትን ማሕበርን ናይ ኩሉ ማሕበር ክርስቲያን ሓድነት ጎይታ ብሰላም ኣፅቢቡ ክሳብ ፍጻሜ ቕብፅሐናን ሓጢኣትና እውን ክሓድገልናን ጸልዩ። እግዚኦ ተሳሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ናብ ጽቡቕ ስራሕቶም ንኽጸንዑ ክሕግዞምን ንዓና እውን
ኃጢአትና ምን ተሓደልና ንጸልይ እግዚኦ ተሳሃለ ሰናይ ደኽሙን ቤተ ክርስቲያን ዝሓስቡን ዝዝክሩን ሰብቁን ሃይማኖት ጎይታ ባሪኹ ዓስቦም ቅርቦምን ምሕረቱ ኸጸግቦም ንዓና እውን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ ስርናይ ዘቢብን ዕጣናትን መጽሓፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክቦም ንዓና እውን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ እና ሰመና ክንዝክሮም ተለዋቡና ናይ ቤተ ክርስቲያን ሊቃውንትን ሁሎም ዓበይትን ጎይታ ቋርኾምን ኣብ ቅድሚ ሽማምትን መኳንንትን ሰበስልጣናትን ፍቅርን ክብርን ክህቦም ንዓና እውን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ ረኸሙ ብሕማም ነፍሲ ተሸገሩ ረዳእ ዘይብሎም ዓረገውትን መበለታትን ዘኽታናትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ሸጥን ሻይጡን ኩሎም ጽጉማትን ጎይታ ክረኽበሃሎምን ይቕረኽበሎምን ከርኸብሎምን ንዓና እውን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ ዘለውን ኣብ ስደትን ብናይ ምርኮ ዝውደትን ዝተቐይቦ ብኣጋምንትን ተታሓቱን ኩሎም ጎይታ ካብ ዝማእሰርቲ ስጋን ማእሰርቲ መንፈስን ሓራውፅኡ ምሕረቱ ክህቦም ንዓና እውን ኃጢአትና ምን ተሓድገልና ጸልይ እግዚኦ ተሳሃለ ኣምላኽ ዘዮም ኣብዚ ቅዱስ ቦታ እዚ ተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመፅኦም ንዓና እውን ኃጢአትና ምን ተሓድገልና ንጸልዩ እግዚኦ ተሳሃለ ናማትን ወሓይትን ቀላያትን ቅዱሰት ኣምላኽና ብረኸቱ ይቦ ክሳብ ኣፋቶም ትመልኦምን ንምድሪ እውን ለምለምን ዘለምን ገይሩ ከስፋዓን ኩሉ ፍጡር ኣጥኒዑን እንስሳን ጥሪትን እውን ከድሕን ንዓና እውን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ ተሓሳሰቡናን ሓደጋግረሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን ብግዚኡ ከዓ ምሕረቱ ኣኽብሮምን ንዓና እውን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ ሰላም ተፈጽመና ካብ ፍስን ተኻራኻርን ክፉእ ምኻርን ኣድሕኑ ከዓ ይቕረ ክብለልናን ኃጢአትና ምን ተሓድገልና ንጸልይ እግዚኦ ተሳሃለ ይቕረ ክብለልናን ልመናና ተቐቢሉ ብርሃን ትንሣኤ ብደስታን ብሓጎስን ከርየልናን ፋሲካ ብሰላም ፍጻም ከብቅዓና ኃጢአትና እውን ካብ ምን ተሓድገልና ጸልዩ እግዚኦ ተሳሃለ ዓልናን ይቕረ ክብለልናን ልመናና ተቐቢሉ ብርሃን ትንሣኤ ብደስታን ብሓጎስን ከርየልና ፋሲካ ብሰላም ፍጻም ከብቅዓና ኃጢአትና እውን ምን ተሓድገልና ጸልዩ እግዚኦ ተሳሃለ ዓልናን ይቕረ ክብለልናን ልመናና እውን ተቐቢሉ ብርሃን ትንሣኤ ብደስታን ብሓጎስን ከርየልናን ፋሲካ ብሰላም ፍጻም ከብቅዓና ኃጢአትና እውን ምን ተሓድገልና ጸልዩ እግዚኦ ተሳሃለ አምላክነ ዘመፃወ መበንቲአነ በማማቲ ንሰብሖ ወናንስሞ ህቡረ እስመ ውእቱ ገብረ መድኃኒተ በያዛይሉ ላይሶን ክርያላይሶን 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 ክርያላይሶንን መዲናየ ክርያላይሶን ክርያላይሶን መዲናየ ክርያላይሶን ክርያላይሶን ታቦ ማወያ ክርያላይሶን
ላይሶን ላይሶን ታወስናይ ክልያ ላይሶን ላይሶን ማስያስ ላይሶን ማስያስ ናይ ክልያ ላይሶን ኢየሱስ ላይሶን ኢየሱስ ናይ ክልያ ላይሶን ክርስቶስ ላይሶን ክርስቶስ ናይ ክልያ ላይሶን ላይሶን አማኑኤል ላይሶን አማኑኤል ናይ ክልያ ላይሶን ላይሶን ትስውጣት ላይሶን ትስውጣት ናይ ክልያ ላይሶን ላይሶን መዲናይ ክልያ ላይሶን ላይሶን መዲናይ ላይሶን ታወስናይ ክልያ ላይሶን ላይሶን ታወስናይ ላይሶን ማስያስ ናይ ክልያ ላይሶን ላይሶን ማስያስ ናይ ላይሶን ክርስቶስ ናይ ክልያ ላይሶን ላይሶን ኢየሱስ ላይሶን ክርስቶስ ናይ ክልያ ላይሶን ላይሶን ክርስቶስ ላይሶን አማኑኤል ናይ ክልያ ላይሶን ላይሶን አማኑኤል ላይሶን ትስውጣት ናይ ክልያ ላይሶን ላይሶን ትስውጣት ናይ ላይሶን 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 እንወዲናይ ላይሶን ታወስናይ ክልያ ላይሶን ላይሶን ማስያስ ናይ ላይሶን ኢየሱስ ናይ ክልያ ላይሶን ላይሶን ክርስቶስ ላይሶን አማኑኤል ናይ ክልያ ላይሶን ላይሶን ትስውጣት ናይ ላይሶን
ስብሐት ለከ ከመ እንግር ኩሎ ስብሐቲከ በአናቅጽያ ለጽዮን ማኅደረ ብዙ ሰላም ዛንቃዕከነ ምነንዋም ኢየሱስ ወልደ ማርያም ስብሐት ለከ ብርሃነ ጸጋ ዘተሳርክ ለነ እምነ ምስራቅ ኢየሱስ ፀሐየ ትእዝ
ዘመጠነ ዝገበር ከላዕሌሆሙ ፍድልና ጸጋዋ ፈደይቀፎ እኪተ የንተ ሰናይት ኢየሱስ ንጉሠ ስብሐት ስብሐት ለከ ኢየሱስ ግርሞ የበት እንቲአነ ኢየሱስ ንዑድ እንታቀም ውቀት ውስተ አውደ ጊዜ ኮነ ጽባህ መበግ የዋህ ወከመ ላይ መመግዝ መሥዋዕተ መድኃኒት ኩን ለቤዝዎ ስብ ዘሃልብካ ተደግፍ ስብሐት ለከ እግዚኦ ነገረ ላይ መስል ዛዲስ ፍቅረነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ወዲከ ስብሐት ወትረ ለመንግሥትከ ስቡሕ ጊዜየ ናኬር ለከ በቃለ ገላህ ወንፌን መስዋዕተ ዘነክ ስብሐት ለከ መንግሥትከ ስቡሕ ጊዜየ ናኬር ለከ በቃለ ገላህ ወነፌኑ ስብሐተ ዘነክ ወዲተ ስብሐት ወትረ ለመንግሥትከ ስቡሕ ጊዜየ ዋምነንነክ ናኬር ለከ በቃለ ገላህ ወንፌኑ ስብሐተ ነግ ስብሐት ለከ ስሉስ ቅዱስ ኖራያነ አእምሮ ለብርሃን በነጅ ዘፈጠሮ ቃለ ግርሙ በተናግሮ ስብሐት እምነ ብርሃን ብርሃነ መጠናቲ ስርናይ እንታልበስክሙ ነገሠ ሰማይ ለወርኅ ወለፀሐይ ስብሐት ለክሙ አታድየሊ ሥላሴ ዘወሰንክሙ በሮህ ወዛድበክሙ በጸዳል ብሩህ ፀሐየ እምነ ወርኅ ስብሐት አበራየክሙ በዛዋባል ወቶ መዝባል እለ ትሰመዩ በስመ ብእሲት ሥላሴ ደወ ምሕረት ስብሐት ለክሙ ህብረ ለሥጋ የአምላኪያ ሐዘን ብየ አምጣነ በሳት ሥላሴ ዘዮም ወዘአምየሃ በጽባወኒ ፍስሐ ስብሐት ከመ ህብረ ለይ ሥጋየ አምልባ ኃጢአትከ ሐዘን ብየ አምጣነ በሳት ሥላሴ ዘዮም ወዘአምየሃ በጽባወኒ ፍስሐ ስብሐት ለክሙ ህብረ ለይ ሥጋየ አምልባ ኃጢአትከ ሐዘን ብየ አምጣነ በሳት ሥላሴ ዘዮም ወዘአምየሃ በጽባወኒ ፍስሐ ስብሐት ስብሐት ለእግዚአብሔር ክያነ ዘበጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ
ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ብዝህሉ ዝኾነ ወልደ ኣብ ዋሕዱ ንኣምን ካብ ብርሃን ዝተረኸ ብርሃን ካብ ሓቀኛ ኣምላኽ ዘለዋ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ዝተፈጥረ ዘይዋውና ብዝምልእ ዘለዎ ይኾን ይስሰማ ምንም ዘበለዩ እንዳራና ምእትሰብ ምእትልህና ካብ ሰማያን ዝወረደ ብመንፈስ ቅዱስ ካብ ቅድስት ማርያም ጋር ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ መከራ ተሰቀለ። ካብ ኩሉ ሕልና ካብ ኩሉ ልቦና ልዕል ኣብ ዝበለት ፍቕርን ሰላምን ኣንበርሮ ኣምላኽ ብዝወለደት ኣደ ኩሉና ቅድስት ንጽሕቲ ማርያም ምእንታና በቲ ገብረ ጸሎትን ይማኑን ኣርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ውርዕድ ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ዮሐንስ መጥምቁን ብ14,400 ቅዱሳን ሕፃናትን ብቅዱሳን ኣቦታትና ሊቃውንቲ ሐዋርያትን ቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 ኣርድእትን ብ500 ብፅዖትን ሃይማኖቶም ቁኖ ብዝኾነ ብ318 ሊቃውንትን ውን ብ3 መንእሰይ ኣናንያን ዓዛርያን ሚሳኤልን ብ7 ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ውን بقدس بناوليوسن بقدس مرقريوسن بقدس ماماسن بقدس أبالين بقدس فيلاتاوسن بقدس أباديرن بقدس غلاوديوسن بقدس فاسيلدسن بقدس فيكترن بقدس ميناس بقدس تشرقوسن بدي إيرتان بقدم سماعتاتن حيال تقادالنا يولد واحد سماعت بزغنا بأبان وردنجلن بتعبيين أبوان صادقن زغنا أبان تونسن ببنا أبا باولين ببتاتنا قدسان ሰለስተ መቃርሳትን በቦና አባ ዮሐንስ ሐፂርን ጻድቅን በጻድቅ አባ ቡላ በቦና አባ ሁሴይን በቦና አባ አመንን በቦና አባ ዮሐንስ ከማን በቦና አባ ጴንጠሌዎንን በቦና አባ ሲኖዳን በቦና አባ በስኖዳን በቦና አባ ለቱጽንን በቦና አባ ጳኩሚስን በቦና አባ አቦከረዙንን በቦና አባ ቦርስማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዑን ቅዱስን አባ ሙሴም 39 ሰማዕታትን ብኩሎም ሰብ ለበስት መስቀል ተቐበልቲ መከራ ጻድቃንን ብመልአኽ ዛብርት ዕለት ዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ ምሳይን ምስ ኩልኹምን ይኹን ኣሜን። 12 ኣቡነ ዘበሰማያት 41 ችርያ ላይ ሸን ንበል።
زلنا دينا قدس رنجل مريم ولايت أملاك مسكانا ناي سماء سراويت كلهم نسبة بسيتي خيبلو أبلع لي مدري زلاك على سماي نبراقويت أبدك دنجل مريم إياه فلوي مرعوي زلوا نسيتي بيت كبكب زيابير أب سماي كوينو تمتنو كما غزبلت أي دخبان سلازن حرودو لأقم خباق سب كون قدس دنجل لما ملنا ቅድስት ድንግል ለምንልና ወግዝእትነ ማርያም ወላዲተ አምላክ ኩሎም ወለዶ ንዓኺ ንበይንኺ የመስግኑኺ ወሃገር እግዚአብሔር ነቢያት ዓብይ ዘደንቕ ትንቢት ተነበይልኪ ንስኽነቶም ሕጉሳት ጻድቃን መህደሪት ኮንኪ ዮሚኺ ኩሎም ነገሥታት ምድሪ ኸኣ ብብርሃንኪ ይመላለሱ ኣሕዛብ እውን ብብርሃንኪ ይኸዱ ኦ ማርያም ኩሉ ትውልድ የመስግኑኺ ካባኺ ዝተወልደ ድማ ነቲ ካባኻ ዝተወልደ ድማ ይሰግዱሉን የኽብርዎን እዮም። ቅድስት ድንግል ለምንልና። قدس دنجل ዝናም ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደመና ንስኺ ኢኺ እግዚኣብሔር ኣብ ናይ ሓደ ወዱ ምልክት ገበረኪ መንፈስ ቅዱስ ኣባኺ ሓደረ ሓይሊ ልዑል ከኣጽለለኪ ኦ ማርያም ንዘላለም ነባሪ ዝኾነ ቓል ወልደ ኣብ ብሓቂ ወለድኪ ንሱ ኸዓ መጺኡ ካብ ሓጢኣትና ዘድሓነና እዩ። ኦ ገብርኤል መልኣኽ ኣብ ሳሪ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብዪ እዩ። ናባና ዝመጸ ልደት ጐይታ ነገርካና ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም ትጸንስ ኣብሰርካያ ቅድስት ድንግል ለምንልና። ቅድስት ድንግል ለምንልና። Thou didst find grace, the Holy Spirit dwelt upon thee, and the power of the Most High overshadowed thee, O Mary. Verily thou didst bring forth the Holy Savior for all the world. He came and he hath delivered us. Pray to him for us, O Holy One. ቅድስት ድንግል ለምንልና። ቅድስት ድንግል ለምንልና።
The glory of Mary is greater than that of the old saints. For she was worthy to receive the word of the Father, him who makes the angels to be afraid of him, whom the watching angels in heaven praise, did Mary the Virgin carry in her womb. She is greater than a cherubim and was superior to the serpent. For she is an ark or tabernacle above the Holy Trinity. She is Jerusalem, the city of the prophets. She is the habitation of the joy of all the saints. On the people who sat in darkness and shadow of death has a great light risen. God, who rests his holiness, became incarnate of the Virgin for our salvation. Come ye and look upon this marvelous thing. Sing ye his song because of the mystery that has been revealed unto us. For he who was without flesh became man. The Word mingled with our nature. He who had no beginning assumed a beginning for himself. And he who had no days reckoned to himself days. And he who could not be known became revealed. And he who was invisible showed himself. The Son of the living God became a man indeed, Jesus Christ. Yesterday, today, and forever, one nature. Him do we worship and praise. ቅድስት ድንግል ቅድስት ድንግል ለምንና ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለፈት ኣፍ ደገ ረኣኹ ኢሉ ብዛዕባኣ መስከረ። ብዘይካ እቲ ናይ ሓያላት ጎይታ ናብኡ ዝኣተወ ናብኡ ኣትዩ እውን ዝወፀ የልብዎን ዝበልኪ ንስኺ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና These stories of version were brought forth for us to remember. She brought him forth, and she remained in her virginity after she had brought him forth. Blessed is the fruit of thy womb, O God, who came and delivered us out of the hand of the enemy, who was merciless. Complete art thou, and blessed thou art, hast found grace with the King of glory, the God and the truth. Glory belongs to thee more than to all those who dwell upon the earth. The word of the Father came and was incarnate with thee, and walked about with men, for he is compassionate and loving. He delivered our souls by his Spirit to men. Pray to him who is over one, the same given. ቅድስት ድንግል ለምንልና እታ ሙሴ ብሓልሓልታ ሓዊ ተኸቢባ ከላ ጨናፍራ ካብ ዘይትቃፀል ኣብ በረኻ ዝረኣያ ከም ክልዓው ድንግል ማርያም ትመስል ካብኣ ብዘይ ረኽሰት ቃል ኣብ ሰብ ኮነ። ናይ መለኾት ሓልሓልታ ድማ ንድንግል ኣያቃፀላን። ምስ ወለደቶ ብድንግልና ተረኽበት። ብመለኮቱ ሙሉእ ከሎ ከዓ ፍጹም ሰብ ዝኾነ ንሱ ከዓ ሓቀኛ ኣምላኽ መሲኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። We all magnify thee, O Our Lady, the God-bearer, that thy compassion may be over us all. The Virgin Mary, the God-bearer, hath become the object of the boast of all of us, because through her was destroyed the curse of olden time, which rested upon our race, through the wickedness which the woman committed when she ate of the tree. Through Eve was the door of the garden shut fast, and because of Mary, the Virgin, it hath been opened to us again. It is allotted to us to eat of the tree of life, that is to say, the body of Christ, and his precious blood. Because of his love for us, he came and delivered us. What understanding, what language, and what hearing is able to comprehend this mystery, which must be proclaimed to be wonderful? God is the lover of men. One he is alone, the Word of the Father, who existed before the world in his incorruptible Godhead. From one, the Father, the only begotten Son, came and was incarnate of the Holy Woman, his mother, and after she brought him forth, her virginity perished not. And because of this, it became manifest that she was the bearer of God. O deep is the richness of the wisdom of God. The womb which he decreed should bring forth children in pain and suffering and sorrow of heart had become the fountain of life and has brought forth without the seed of man, him who removed the curse from our race. And for this reason we will praise him, saying, Glory be unto thee, O thou lover of man, the redeemer of our souls. ቅድስት ድንግል ለምንልና። ቅድስት ድንግል ለምንልና።
ብዘይ ዘርኢ ኣምላኽ ዝወለደት ድንግል ሓይሊ ክርሳድ ከመይ ዝበለ ዘደንቕን ዕጹብን እዩ። እቲ ንዮሴፍ ዝተገጸሉ መልኣኽ ከምዚ እናበለ መስከረ። እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከዓ ሰብ ኮነ። ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ። ወዲ ክትወዲ ይኺስ ስሙ ከዓ ኣማኑኤል ክበሃል እዩ። ትርጉሙ እግዚኣብሔር ምሳና እዩ። በላ መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና ሓጢኣትና ክሓንገልና እዩ። ንሱ እዚ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለዓለም ምስጋና ንዕኡ ይኹን። ኣብየት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቂ ነገር እዩ። ነቲ ቃል ክትጸሮድ ከኣለት ንልደቱ ዘርኢ ምኽንያት ኣይኮኖን። ብምላዱ ከዓ ማሕተም ድንግልናኣ ኣይተለወጠን። ካብ ኣብ ብዘይ ድኻም ቃል ወፀ። ካብ ድንግል ከዓ ብዘይ ሕማም ተወልደ። ንዕዑ ሰብኣ ሰገል ሰገድሉ። ኣምላኽ ስለ ዝኾነ ዕጣን ኣምጽእሉ። ንጉስ ስለ ዝኾነ ወርቂ ኣምጽእሉ። ንዕረተ ሞቱ ዝወሃቦ እውን ከርቢ ኣምጽእሉ። መሕወይ ዝኾነ ጎይታ ምእንታና እዚ ኩሉ ዝተቐበለ ንሱ ሓደ በይኑ ህያዋይ መፍቀር ሰብ እዩ። ቅድስቲ ድንግል ለምንልና። እግዚኣብሔር ካብ ጎኒ ኣዳም ሓደ ዓፅሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓፅሚ ንሄዋን ፈጠረ። ካብኣቶም ከዓ ኩሎም ደቂ ሰባት ገበረ። ቃል ኣብ ጎይታ እውን ካብ ቅድስቲ ድንግል ስጋ ለበሰ፣ ሰብ ኮነ፣ ኣማኑኤል ከዓ ተባሃለ። ምእንቲ ዝናፍቑር ወዳ ክተማልደልና ኩሉ ግዜ ናብኣ ንለምን። ንሳ ብኩሎም ቅዱሳንን ሊቃነ ጳጳሳትን ሕያወይቲ እያ። ነቲ ክጽበይዎ ዝጸንሑ ጎይታ ኣምጽኣትሎም እያ። ነቶም ምእንታኡ ተነበዩ ነቢያት እውን ኣምጽኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰበኹ ሐዋርያት እውን ወሊዳትሎም እያ። ምእንታኡ ዝተጋደሉ ሰማዕታትን ምእመናንን እውን ካብኣ ተረኺብሎም እዩ። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ ካብ ሕያውነቱ ይቕረታ ንለምን። መጺኡ ከዓ ኣድሕንና እዩ። ቅድስቲ ድንግል ለምንልና። እግዚኣብሔር ንዳዊት ካፈረ ከርስኻ ኣብ ዝፋንካ ከቐምጠልካ እየ ኢሉ ብሓቂ መሓለሉ ኣይተዓስንካ እዩ። ዳዊት ጻድቕ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ንዝተቐበሎ ንቓል እግዚኣብሔር መሕደሪ መመስገኒ ዝኾን ቦታ ከደሊ ጀመረ። ነዚ ከዓ ብዓብዪ ትግሃት ፈጸሞ። ብድሕሪ እዚ ብመንፈስ ተገልጸሉ። እንሆ ኣብ እፍረታ ኣብ ማሕደር ኣምላኽ ያዕቆብ ሰማዕናዮ ኢሉ ጨርሐ። ንሳ ከዓ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጸ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከዓ ኣቲ ቤተልሔም ምድሪ እፍረታ ካብ ነገሥታት ይሁዳ ይትንእሰኒኺ ንህዝበ እስራኤል ዝጓስዮም ንጉስ ካባኸ ክወፅእ ይበላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቂ ነገር እዩ። ንዕኡ ምስ ሕያዋይ ኣቦን መንፈስ ቅዱስን ካብ ሕጂ ክሳዕ ዘለዓለም ምስጋና ይኹን። ቅድስቲ ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስተንሱ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽኡሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንታዊ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ከዓቦ ካብኡ እውን ኣይሰተየን። እዚ ከዓ ንዘለዓለም ጽድቂ ኮይኑ ተቖጽረሉ። ሰማዕታት እውን ናይዚ ዓለም ጣዕሚ ብሓቂ ንዓቕዎ። ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ የቕረበለና እናበሉ መሪር ሞት ተዓገሱ። ቅድስቲ ድንግል ለምንልና። One of the Holy Trinity saw our low state, bowed the heaven of heavens, came and dwelt in the womb of the Virgin, and became a man like unto us, with the exception of sin alone. And he was born in Bethlehem according to what the prophets preached. He delivered us and redeemed us and made us his own people forever and ever. Pray to him for us, O Holy One.
ቅድስት ድንግል ለምንልና የህሊና ቅድስት ድንግል ማርያም በረከታን ረድኤታን አማላድነታን ጸሎታን አይፈለየና አምላክና ስግዳና ጾምና ጸሎትና ድማ ተቀበለልና ብሰላማ ጀሚርካ ብሰላማ ፈጽመና ብርሃነ ትንሣኤካ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካይ ቀደስ ይስተኻል ብፃዕፋት ምሳብ ሰማይ ከምኡ ድማ እንግዲህ ኮይና ባይለት ገዛ ናሎም በደልና ሰብሰና ደገል ከፋድንና ንበረ ፈተና ይተይበና ሚስትን ሰላም ለክለኹ ለህሊና ፍስቲ ደስ በልኪ ነፍል ተወድበይ ኢየሱስ ክርስቶስ ምንታና ምሕረት ለምንልና ክርስቲያናት ኩልክሙ አብያተ ክርስቲያናት እምዝ አክብሮሙ ለኦሪት ወለነቢያት አክበሮሙ ለኦሪት ወለነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን ብለክሙ አሜን አሜን ብለክሙ እስከ አመ የሃልፍ እስከ አመ የሃልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሐቲ ቅርጸታ እንተ አሐቲ ቅርጸታ ወአሐቲ ህርመት ወአሐቲ ህርመታ ኢተሃልፍ እሞሪት ወነቢያት ኢተሃልፍ እሞሪት ወነቢያት እስከ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይቤ ይቤ ዘበዕብራይስጥ ልሳን በዕብራይስጥ ልሳን በወንጌል
በወንጌል ማቴዎስ በወንጌል ማቴዎስ ብርሃን ዘእምብርሃን ብርሃን ዘእምብርሃን ሃሌሉያ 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 ስብሐት ለእግዚእነ ኩልክሙ አብያተ ክርስቲያናት ከመ ዘአክበረሙ ኦሪት ወለነቢያት በወንጌለ መንግሥት እንዘ ይብቅ ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያሃልፍ ሰማይ ወምድር የውታ ዳቲ ህርመታ ወአቲ ህርመታ ኢታልፍ ኦሪት ወነቢያት እስከ ሰበ ኩሎ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይልከ ወስብሐት ወእዘዝ እስከ ለዓለመ ዓለም ከኃይልከ ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይልከ ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይልከ ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይልከ ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይልከ ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱየ ሰኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም እድግ ለነ አበሳነ ወጌጋየነ ነይነኒ ንህድግ ለዛበስልለ ይታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ
ዓለም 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 ለከ ኃይል ክብር ወስብሐት ወይእዜዝ እስከ ለዓለመ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም የአምላክ የለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም የኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ኃይልየ ወፀወንየ ውእቱየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ ሲሳየነ ለዕለትነ ሀበነ ለዕለትነ ሀበነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ለዛበሰለም ኢታብአነ እግዚኦ ክርስቶስ አላድኅነነ ወባልሐነ እምኩሉ እስመ ዚአከ መንግሥት መንግሥት ኃይል ወስብሐት ዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ወፀወንየ ውእቱየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰለነ ኢታብአነ እግዚኦ
አነ እግዚኦ ሰመንት አድኅነነ ወባልሐነ እምኩሉ እኩይ እስመ ዚአከ መንግሥት ኃይል ወስብሐት ዓለም ዓለም ኃይልከ ወስብሐት ወእዘዝ እስከ ለዓለመ ኃይልክም ወስብሐት ወእዘዝ እስከ ለዓለመ ለአምላኪነ ኃይልከ ወስብሐት ወእዘዝ እስከ ለዓለመ አሜን። አምላኪነ ኃይልክም ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ኃይልከ ወስብሐት ወእዘዝ እስከ ለዓለመ ወሰወንየ ውእቱ ኮንከኒ ረዳኢ እስመ ኮንከኒ ረዳኢ እብልማብርኪ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትህ ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ ሲሳየነ ዕለትነ ሀበነ ህድግ ለነ አበሳነ ወጌጋየነ ከመነይነኒ ንድግ ለዘአበሰለነ አነ እግዚኦ አድኅነነ ወባልሐነ እምኩሉ እኩይ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ለከ ኃይልክም ወስብሐት ወእዘዝ እስከ ለዓለመ ወስብሐት ወእዘዝ እስከ ለዓለመ አማኑኤል አምላኬነ ኃይልክም ወስብሐት ወእዘዝ እስከ ለዓለመ አማኑኤል አምላኬነ ኃይልክም ወስብሐት ወእዘዝ እስከ ለዓለመ ወእግዚእ ኢየሱስ ክርስቶስ ለከ ኃይልክም ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይልክም ወስብሐት ወእዘዝ እስከ ለዓለመ እስመ ኮንከኒ ረዳኢ እብልባኮቴ አቡነ ዘበሰማያት ይትቀደስ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ
ዕለትነ ሀበነ ዕለትነ ሀበነ ድግለነ አበሳነ ወጌጋየነ አበሳነ ወጌጋየነ መንነኒነ ዛበሰለነ አነ ውስተ መንሱት አላድነነ ወባልሃነ እምኩሉ እኩይ እስመ ዚአከ የእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም የአምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም የአምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ወፀወንየ ውእቱዝ እስመ ኮንከኒ ረዳእ እብልባኮቴ አቡነ ሰማያት ይትቀደስ ዘሰማያት ይትቀደስ ትምጻእ መንግሥትከ ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ዕለትነ ሀበነ ዕለትነ ሀበነ አበሳነ ወጌጋየነ መንነኒነ ዛበሰለነ በአነ እግዚኦ ውስተ በአነ እግዚኦ ውስተ ላድኅነነ ወባልሐነ እምኩሉ እኩይ እስመ ዚአከ የእቲ መንግሥት ኃይል ወስብሐት ለዓለመ ዓለም አምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለመ ስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለመ ማርያዊ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለመ እዘዞ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለመ በመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም
ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ የዊ ይደሉ ክብር ወስብሐት ወእዘዝ እስከ ለዓለመ ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ
يدلو وسبحات وإزاز العالم لك يدلو ولك يدلو سبحات ولك يدلو عقدي توزي يسوع كريستوس العالم لك يدلو عين ولك يدلو سبحات ولك يدلو عقدي توزي يسوع كريستوس العالم لك يدلو عين ولك يدلو سبحات ولك يدلو عقدي توزي يسوع كريستوس العالم معرف شمانته قبضر عصرت هذا حساب عصرت تشعته نزلومي زكا زلقو تزازاتن فرجتاتن حقتاتن بزي محلاوكا ديابير أملاكا خيتر السعون رئيسخات تنكر بلي أخام صقب كان صبقات أبايت سريع خامس تغمت كاينين حخان أباقي عخان مسسنا رورن وركن كامس بزحال كاذب زلكا كل دمامس بزحي شعول بخاكا يعبمو يتخام مدر قبسي كابيت بارنات زوصاكا اكتيابير أملاكا خيتر السعون بتي زندو أتمان عن قربتاتن زلهم ماي بزي بلو أصام قفيحن زفرهن برخاز مرحكا كابتنك وحماي دوصالكا أبرخا أبوتاتكا زي فلطو مانا زبلعكا زغام انت قواردكان كفتنكانا مورداتاون كسبقلكا إلو لبخا حيلين صنعات إيدين إذي كله هابتي دب دلبلي كيتبل إيو كم دناي لمينة نبوتاتكا زمحل اللم كيدان كقوم هاب تغدل حيل خيبكاس نسو يمو حيل زهبكاس نسو يمو نجابير أملاكا ذكر خون دما إيو نجابير أملاكا انت رسعها ددحر خالوات أمالختها انت سعبكان انت أملاكا يومن انت سجد كالمن كابرقز كم اتتقفقو لومي مسكر لكم الله In the book of the wisdom, may his blessings be with us. Amen. My son, if you draw near to serve the Lord, prepare your soul for temptation. Set your heart right by the steadfast, and do not strive anxiously in distress. Cleave to him and do not fall away, that you may be honored at the end of your life. Accept whatever is brought upon you, and in exchange for your humiliation, be patient, because gold is tested in fire, and acceptable men in fearless in investment. Believe in him, and he will help you. Make your way straight and hope in him. You who fear the Lord, wait for his mercy, and do not turn aside, lest you fall. You who fear the Lord, believe in him, and you and your reward will not fail. You who fear the Lord, hope for good things and for everlasting gladness and mercy. አንቀጽ እስራ ወተስዓቱ እመጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶሙ ያህሉ ምስሌነ ለዓለመ ዓለም አሜን። ወበሰሉስ ዕለት ወሰኩ ወአፈድፈዱ ምክረ በእኩይ ምግባሮሙ እንተ አልባቲ ተፍጻሜት ወበእንተዝ ይቤ እግዚኦ መኑ ያምነነ ስማነ ወቃለነ ወለመኑ ተከስተ መዝራዕትከ ወቃለ ይቤ ሰሚዐ ትሰሙ ወይትሌብኡ ወራእየ ትሬእዩ ወይተአምሩ እስመ ጽሉል ልቦሙ ለዝንቱ ሕዝብ ወበእንተዝ ተሰወረት እምኔሆሙ ጥበብ እስመ ርእዮሙ ኢየአምሩ ወሰሚዖሙ ኢይሌብኡ ወአንትሙሰ
ህዝብ ወለክሙ ተውህበ መንግስት ዘቀዲሙ ኢተአምርዎ ለእግዚአብሔር ወይእዜሰ አይመርክምዎ በርትዕት ሃይማኖት ወበስብከተ ወንጌለ ኢየሱስ ክርስቶስ መድኃኒነ ወሀቤ ሕይወት ለኩሎሙ እለ ይሴፈው ኪያሁ ናሁ አንትሙሰ ሀደግሙ አምልኮ ጣዖታት እለ አልቦሙ ነፍስ ወመነንክሙ መስዋዕተ ርኩሰ ወክህድምዎሙ ለመላእክተ ጽልመት ወበእንተዝ ቦይክሙ ውስተ ብርሃን ዘበአማን እግዚእነ ኢየሱስ ክርስቶስ ወቦቱ አይመርክምዎ ለአሐዱ ጻድቅ እግዚአብሔር አብ ወኮንክሙ ወራስያነ መንግሥቱ እስመ ተጠመቅሙ በሞቱ ወበትንሣኤሁ መፍትው ትኩኑ ከመ ሕፃናት እለ ይእዜ ተወልዱ እለ አልቦሙ እከይ ውስተ ልቦሙ አይትቱ እምኔክሙ ኃጢአተ እስመ ቤዘወክሙ በደሙ ክቡር ከመ ታምልክዎ ለእግዚአብሔር ሕያው ይቤ እግዚአብሔር ሕያው በውእቱ መዋዕል በእንተ እስራኤል በኀበ እለ ኢያምኑ ትትሐየን መንግሥተ ሰማያት ወትትወሃብ ለሕዝብ እለ ይገብሩ ጽድቀ ወአንትሙ ውስተ ቅንዑ ለገቢረ ፍሬ ጥበብ ጥዑም እስመ ኪያክሙ ፈነወ ትካት ሀበ አጸደ ወይን ወአንትሙሰ ኢሰሙክሙ ወእሙንቱሰ ኢሰሙክሙ ወአግዘፉ ልቦሙ ወተንሱ ላዕለ አቀብተ ወይኑ ለእግዚአብሔር ወአኀዝዎሙ ቦ ዘቀተሉ በመጥዋዕት ወቦ ዘወሰሩ በሞሰርት ወቦ ዘቀተሉ ውስተ ቤተ መቅደስ ወአዲ ቀተልዎ ለወራሲ ወመነንዎ ወወገርዎ ከመ እምነ ተመነንዋ ነደቅት ወበእንቲአክሙ ይቤ ሕዝብ ዘየአምር ተቀንየ ሊተ ወውእቱ ይስማዕ እዝን ተሰጥዑኒ በረከቶሙ ለሐዋርያት ያሉ ምስሌነ ለዓለመ ዓለም አሜን። ሃይማኖት አበው 84 ናይታ እግዚአብሔር ዝመለኻ ዓባይ ሃገር ኣንጾኪያ ሊቀ ጳጳሳት ቅዱስ ሳዊሮስ ዝፀሓፎ ከምዚ ይብል ክልተ ልደት ከም ዘለዎም ብእግዚአብሔር ቃል ከምዚ ኢልና ክንኣምን እውን ይግባእ። እቲ ሓደ ቅዱም ዓለም ካብ ኣብ ብዘይ ኣደ ዝተወልደ ዘይምርመር ልደት እዩ። እቲ ካልኣይ ድማ ብዳሕራዋይ ዘመን ካብ ንጽሕና ድንግል ማርያም ብዘይ ኣቦ ዝተወልደ ዘይምርመር ዘይንገርን ልደት እዩ። እንተኾነ ግን ስጋ ከም ዝኾነ ንባህሪና ከም ዝዳሰስናዮ ነዚ ጥራይ ይፈልጥ። ኣብ ከም ሓደ ካብ መላእኽቲ ከም ሓደ ካብ ክሩቤል ሱራፌልን ኣይፈጠሮም። ንሱ ኣካል ዘምኣካል ባሕሪ ዘእምነእ ባሕሪ ዳ ካብ ኣብ ተወልደ እምበር ካብ ኩሉ ስልጣን ካብ ኩሎም ጎይቶትን በዚ ዓለም እዚ ብዝመፅእ ዓለም እውን ካብ ዝፅዋዕ ስም ኩሉ ንሱ ይበልፅ። ምስ ባህሪኡ ኣቦኡ ኣብ ምስ ከባህሪኡ ህይወቱ መንፈስ ቅዱስ ሓደ እዩ። ብመለኮቱ እውን ንዘለኣለም ፀኒዑ ይነብር። ስለዚ ከዓ ብዛዕባ መንፈስ ቅዱስ ክምህር ከሎ ቃልነት ካባይ ገንዘብ ገይሩ ክምህረኩም እዩ በለ። ኣብ ዮርዳኖስ ብኣምሳል ርግቢ ዝተረኣየ ኣብ ልዕሊ ወልድ ዝተቐመጠ እዚ መንፈስ ቅዱስ እዩ። ሓጢኣት ከም ዝበዝሕ ምስ ረኣየ ቃል ካብ ኣብ ሰማይ ወሪዱ ኣብ ማህፀን ቅድስቲ ድንግል ማርያም ሓደረ። ብዘይምርመርን ብዘይንገርን ምስጢር ድማ ስጋ ካብ ኣብ ፈጠረ ተዋህደ። 9 ወርሒ 5 መዓልትን ኣብ ማህፀን ነበረ። እቲ ንክወሃድ ካብ ስጋ ዝፈጠሮ ንሱ እዩ። ኣብ ሰብ ምዃኑ ኣብ ማህፀን ድንግል ዝሓደረ ኣይኮነን። ሰብ ንምዃኑ ኣብ ማህፀን ድንግል ዝሓደረ ኣይኮነን። ሓደ እኳ ኣብ ናብ ወልድ ምዃኑ ይልወጥ እዩ ኣይበል። ፍቓድ ስላሴ ሓንቲ ብምዃና ብፍቓድ ኣቦውን ብፍቓድ መንፈስ ቅዱስን ኣብ ማህፀን ድንግል ዝሓደረ ወልድ እዩ እምበር ካብ ፈጣሪ
ንኽፈልዮ ኣብ ንኡ ፈጢርዎ እዩ ኣይብልን እዩ ንሱ ባዕሉ ወልድ ሰብ ኮነ ምዃኑ ምክንያቱ ሓጢኣት ዘይተረኽቦ መከራ ስጋውን ተቐበለ ደኣ እምበር ጸሎቱን በረኸቱን ምስ ኩልና ንዘለኣለም ይኹን ኣሜን። አስየኪስየተ ተኩሉ ዘገበርክ ሊተ ሕያም ሰናይ ዘታፈቅሪ ሶበሰ ትታቀቢ ዘዚያየ ኃጢአተ እምያ ዮኩ አተሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናኪ ወድንግል በሥጋኪ እግዚአብሔር ሰላም ለኪ ብሩካንቲ ወቡሩክ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ተርፈለከ መሃላ አሐዱ መነኮስ ወአል ቦቱ ወአልባስ ወአራስ ወሲሳይ ወይተአመና ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወይቤላ አዝዝ ሊተ ዘእበልዕ ወዘእለብስ ወኢይኩን ፉቀ እምኔኪ ወዘንተ ብሂሎ ኖመ ወመጽአት አብዮ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘበዕብራይስጥ ማርያም ወከዊኖ መንፈቀ ሌሊት አስተርአየቶ እግዝእትነ በሕልም ወበራእይ ወትቤሎ ኦ መነኮስ ምንተ ትብል ወንሥአ ዘንተ ልብሰ ከመ ይኩንከ ወነቅሐ እምዋሙ ወረከበ ልበ ወተፈስሐ ብየ ፍስሐ ወአንከሩ ኩሎም ሕዝብ እለ ርእዩ ዘንተ ተአምሮ መንክረ ዘገብረት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ማርያም ተስፋ ወጣን ወለጌጤልስ ቁርባን ለናዝዞት ነህይ ውስተ መቃን ፈትት ሙበረከታ ውስጥ የማዛገር ለነዳይ ብሲ ወለዘረከቦ ምናቤ ህብሰ ክፈት ኢሳያስ ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ማርያም እርገቱ ለዝናብ ስብሐት ይደል ለታምርኪ ወበታወታወቲ ዓለም ዓለም ብመዳን ምድር ብስፍሓ ካብ ኣዴና ቅድስት ድንግል ማርያም በረከት ከሊት ከላ ኣዴና ቅድስት ድንግል ማርያም ከምተም ቅድሚ ሒዜና ወደው ዝማረጭ ለመማለት ጾምና ጸሎትና ስግዳና ኣምላኽና ሳትሪኦ ሳትቆበለ በረሊ ኩሉ ዓለምና ንሪኦ ዘለና ሕማቕ ነገር ውግእን ወለውግእን ሞትን ጭንቅን መከራን ማሳርቦና ሰማያት ንብራብና ኢየሱስ ክርስቶስ ጦመሰም ለዘይትውኦ ኢየሱስ ክርስቶስ ስብስተ ሕይወት ኢየሱስ ክርስቶስ በጋ መድኃኒት ለዘይሰሞ ከመ ይባርኮ ይፈኑ አዳኦ ለሰማይነ ይጽብኦ መታኦ ነጺኦ ኢየሱስ ክርስቶስ እሳት ልክቲሁ ምስሌሁ መስቀለ ሞቱ ቅድሜሁ
ስጋው ያባን የተመራው ውስጥ ተራው አሚራም ለምሳስሩ አራው እተባሰዳን እስየስዮ ለነዳለም ደረው ኢየሱስ ክርስቶስ ወደ ዘቀራንዮ ላይክናት ማላይ ከማን ራየው ውስስያ ስፍራ ለስለሰለነዮ ለጥፋ ስጋ ከንጸግቦ ወለነቃደም ከንሰርቦ ኢየሱስ ክርስቶስ ምስካይ ለዛጸቦ ስላሴ አርጉራታ ዓለም ለይሁር ከመከልብሪዎ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ ነገሮሙ ምዝባሪሃ ለኢየሩሳሌም በእንተ እከየ አይሁድ ወይትበቅዑ ሐዲሳን ሕዝብ በሥጋሁ ወበደሙ ሳሂሉ ወምህረቱ ያሃሉ ምስሌነ ለዓለመ ዓለም አሜን። ወተመይጠ እግዚእ ኢየሱስ ውስተ ኢየሩሳሌም ወይቤ ኢየሩሳሌም እንተ ትቀትልዮሙ ለነቢያት አእምሪ እስመ ሀለወኪ ትትመዝበሪ ወኢተርፍ እምኔኪ እብ ዲበ እብ ወእምዝ ርእስየኪ ማኅደረ አደገ ገዳም ዘዘከርኩ ግብረ ጸአቱ እምውስተ ገዳም እስመ የሐድር ውስቴትኪ ሰለስተ ምዕተ ወዕለታተ ንዑሳነ ወለእመ ይጸንዑ ህዝብየ በሃይማኖት ርትዕት ወተአደው ትእዛዝየ ውእተ አሚረ ርእስየኪ ኢየሩሳሌም እምድኅረ ሀደሩ ውስቴትኪ አእዱገ ገዳም ዘከመ ወጠንኩ ለኪ ወርእሲ የሐድር ውስቴትኪ ዱጋይ ወርእሲ ይሰባሕ ውስቴትኪ ካልእ ስም ዘኢኮነ ስምየ ብፁዕ ብእሲ ዘነበረ በሃይማኖትየ በውእቱ መዋዕል አልየልየኪ ኢየሩሳሌም እምዘይሄሉ ምስሌኪ ነገሩ ለሐሳዊ ዘአክደምኩ ዘክሮቶ እስመ ይሄሉ ውስቴትኪ ኃይልየ በውስቴትኪ አርኢ ስብሐትየ ለጽላትየ ለለ ኩሉ ዓመት በዕለተ ትንሣኤየ አልየልየኪ ኢየሩሳሌም እምዘይሄሉ ላዕሌኪ በተፍጻሜተ ዘመን እስመ መስዋዕት ንጽሕት ትበጥል እምኔኪ ወይትዌደስ በውስቴትኪ ካልእ ስም ዘኢኮነ ስምየ ኢየሩሳሌም ሰቃሊተ አምላክ አስፍንቱ ተአምራት ተገብሩ በውስቴትኪ ወኢአመንኪ ወእምዝ ይቤሎሙ እግዚእ ኢየሱስ ለአርዳኢሁ ብክዩ ኦ አኀውየ በእንተ ኢየሩሳሌም ወዘይረክባ በዳሃሪ መዋዕል እስመ እንስሳ በድ ወአእዱገ ገዳም የመልኡ ውስቴታ አራዊተ ምድር አቃራብት ወአፍኦት ብክዩ አኀውየ በእንተ ኢየሩሳሌም በከመ አስቆቀወ ኤርምያስ ነቢይ ላዕሌሃ ብክዩ ላዕሌሃ በእንተ ዘሃሎ ይርከባ እነስ እምሰብ መንግሥት ወክህነት ወትንቢተ ወእምየጥዎ ለጽላእቶሙ ወአወርሶ ለሕዝብ ሐዲስ ዘይትወለድ ሊተ በስብከትክሙ እምነ ጥምቀት እስመ ይከውኑ ውስተ እዴየ እሉ ሕዝብ ዘተነበየ በእንቲአሆሙ ዳዊት ነቢይ ይብየ በእንተ ኢየሩሳሌም ሕዝብ ዘይትፈጠር ይሴብሖ ለእግዚአብሔር በእንቲአየ ወቡሩከ ዘይከውን ዝንቱ ሕዝብ ዝንጹሕ ወቡሩክ ዘሃረይኩ እምቅድመ መዋዕል ወአዝማን ወአበጥል መስዋዕተ አልህምት ወአጣልየ ወአባግዕ ወንዝሐተ ደም ወኩሉ ግብሩ ለአሮን የበጥል እምኢየሩሳሌም ወአነብር ውስቴታ የንተ አይሁድ ህዝበ እለ ይአምኑ ብየ ወእለ ይዓቅቡ ሕግየ ወይጠመቁ በስምየ ወይሰመዩ ክርስቲያነ
وتكون مسوايتهم ينتعلهم وأتعلي مسوايت أملاكاويت ابست سرتناي نسوه يكون سقاية ويتفيتا تبقنت سرية هاتيات اسم إسري هاتياتا كله زيبل اسم إسري هاتياتا كله زيبل بهيمانوت لتيت وهي تدام انسسا زيت أي رياسي عصيرة وين نسوه يكون أمثال دمية كبور اسم بجزية يتكاء وسط سوا بردة منفس قدوس لعليه يتميت امكوينة وين هاب دمية زي يتكاء لسرية أهاتيات وإرياسي ينتتينا سبه سيو اتانم كلو عفاوة استيقيس وعمز زيناهو لزياءات بكلمية واترا وأحد بلوتو هاتياتو وإرياسي معزا اتانو لسرية جيجاي ساهلو ومهرتو يحلو مسلين العالم عالم آمين. ኢየሱስ ክርስቶስ ያሰን ይትዋከሱ በእንቲአየ በሞትከ ወተሰይቶትከ በመዳን ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ እምታኩሎ ሥጋ በአፈ ኩሉ ውዱስ ለሩቃን ቅዳሴ ሥጋ ወነፍስ ኢየሱስ ዘይልሳን ንጉሥ ስብሐት ለከ ኢየሱስ ቃላዊ ቅዱስ ጌታንን አምላክና መድኃኒትናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ኩሉ ዋጋ ናይልካ ዝኸፈልካዮ ንዑና ዘከርና ቤትካ ተረኪብና ኣለና ኣምላኽና ጾምና ጸሎትና ስግደትና እስኻ ትደልዮ እስኻ ትቕበሎ ናይ ልቢ ክኸውን እሞ ምስ ዳግማይ ምጽኣትካ ድማ ክዝክረና ቁፅርና ከይጎደለ ኩልና ኣብታ ሰማያዊት ቤትካ ክፍሊ ክህልወና እስኻ ሓግዘና ሰሙነ ሕማማት ብድሓነ ሰላም ፈፂምካ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይንታ ኣብ ሰማይ ከምኡ ድማ ትመግበና ለማሃበና በደልና ንዑሳና እንድገና ካብ ክፋርና እናንበረ ፈተና ይቅጥወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦዚቴ ማርያም ናይ ቅዱስ ገብርኤል መላው ሰላምታ ሰላም ለክለኹ ውሕልና ከድንግል ኢኸይ ስጋ ኮን ድንግል ኢኻ ደእግዚአብሔር ጽባሕ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ቅርብቲ ክፍረ ቀርጽኹም ርኹዩ ኦ ምልተ ጸጋ እግዚአብሔር ምሳቅዮ ፍስቲ ደስ በልኪ ኃጢአትና ሰሪርና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ፍታ ፍትየ ወባልሃኒ በወበንተ ቃልከ አይወኒ ርሁቅ ህይወት እምሃጣን ጠበቃይኩን እሞ ተበጀወኒ ከም ቃልካ ሕያው ግበረኒ ነዚኣን ስርዓታትካ አይደልን እዮም እሞ ብልሓንካ ካብኦም ረሓኻ وبنت قالك رهوك ايوات مات
ወባልሃኒ ወበእንተ ቃልከ አህወኒ ርሆክ ሕይወት ማጥራን ዋጽብዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ ወንጌለ መንግሥት
መንግሥተ ወጽድቆ ዘአውፌን አውፈይኩከ ወየድያኩን ነስሑስ መቀርበት መንግሥተ ሰማያት ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግሥቱ ዘለዓለም ዓለም ክብርን ምስጋናን ይኹን። ወንጌል ማቴዎስ ምዕራፍ 13 ካብ ቁጥሪ 37 ክሳብ ፍጻሜ ምዕራፍ 14 ካብ ቁጥሪ 1 ክሳብ 2 ኢየሩሳሌም ኢየሩሳሌም ኣቲ ንነቢያት እትቐትሊ ነቶም ናባኸ ተለኣኹ ብእምኒ ትቕጥቅጢ ድርሆን ጨቓዊታ ኣብ ትሕቲ ኣኽናፋ ከም እትእክቦም ክንደይ ንደቅኺ ክእክቦም ዘይደለኹ ንስኺ ግና ኣበኺ ደጊም ብስም እግዚኣብሔር ዝመጽእ ብሩኽ እዩ ክስዓት ትብሉ ካብ ሕጂ ኣይክትርኢኑን ኢኹም እሞ እነሆ ቤትኩም ዓንዩ ክተርፍ እዩ ብለኩም ኣለኹ። ኢየሱስ ካብ ቤተ መቕደስ ወፂኡ ክኸይድ ከሎ ደቀ መዛሙርቱ ናብኡ ቀሪቦም ህንፃ ቤተ መቕደስ ኣርኣይዎ። ንሱ መሊሱ እዚ ኩሉስ ትርእይዎ ዘለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ ብለኩም ኣለኹ በሎም። ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምነን ቃል ቅዱስ ወንጌል ድህረ ወንጌል በሰለስቱ ሰዓተ መዓልቲ ዘሰሉስ እስመ ብዙሕ ጊዜ ይቤ ፈቀድኩ ኣስተጋብኦሙ ለውሉድች ኢየሩሳሌም ከመ ደርሆ ዘአስተጋብእ ጎሊሃ ዘታስተጋብእ ጎሊሃ ታሕተ ክነፊሃ ኣነ ኣሃድግ ለክሙ ቤተክሙ በድወ ይኩን መዝበረ ይቤ እግዚአብሔር እምዮም ወይትቀተሉ አይሁድ 110,000 በአፈ ሰይፍ ወወረደ እምኀበ እግዚአብሔር መዓት አብይ ወመርገም ከደነት ገጻቲሆሙ ክርስቶስ መድኃኒነ ወመጻ በሃመ ወበሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ተሰሚ ቦታታትን ገዳማትን ካብኦም ዝነብሩ ሽማግለታትን ብሓፈሻ መላእ ዓለም ምእንቲ ክሕጐስ ክሕሎ ጎይታ እውን ካብ ክፉእ ክኽውሎም ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግሪ ብኣፍላጋትን ቀለያትን ብካልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቆነ መገዲ መሪሑ ሰላሙን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣእዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ኣማሓደትን ፈረትን ድያኑን ጎይታ ምሕረቱን ይቕረታን ምእንቲ ክህበልና ልቦምን ሕያውነቱ ኸዳዕረኻልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ኣሚና ምእንቲ ዝመቱ ቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ካህዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ እምነት ክርስትና ንምቕባል ሰናደው ኣሕዋትና ጎይታ ክባርኮምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ሰላም ናይታ ሓንቲ ቅድስትን ሃዋርያትን ኣብ ኩሉ ትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ቅዱስ ርእሰ ሊቃነ ጳጳሳትና ኣባ እንጠርኔስን ነፍሱ ክዓርፍን ከምኡውን ብፃን ጳጳሳትና ብመቃሪስን ኣባ ሽነዳን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖም
نحن ونحطياتنا من تفحق لنا نصلي حضرنا كل محضر كريستيان حدنة ويتاب سلامات لدو بسعب السامي بصحنا حاتياتنا ون انت حق لنا نصلي كريستيان كاب سرقنا كاب انسسا ما بعد قربو بيتا ما بقى نقبل من كباك قبل لمن كبار فلمن نار صبو سرحاتهم نخصنعو كحبو زمن عنا ونحاتياتنا من تحاد قلنا تصلي سفران نسرنا يدخمون بيت كريستيان حسبون يذكرون سرقون حيمانات ويتابارك وحسبون كوبا من محرتو وطلقوا من عنا ونحاتياتنا من تحاد قلنا تصلي سرناين زبيبن عطاناتن مصحفتن كالهن بيت مقدس ناي بيت مقدس أقحتن زحالي سبات كلهم ويتاز بلس عاصبي أمن قش سماي كوبا من عنا ونحاتياتنا من انت حاد قلنا نصلي كيف نسمع من الناس مناخن ذكرهم وزتلاو بنانا بيت كريستيان لكاونتين كلهم عبيتن ويتا أخباركم من ناقنيش مامنتن مقالنتن سبسلطاناتن فقرن كبرن كبوبام نعنا ونحاتياتنا ما انت حاد قلنا نصلي حمام سقال لقمو حمام نفس تشجروا ردع زي باللهم عرقوتن مبلتاتن زغتماتن دخاتاتن كلهم مساقين سب ذراتن حرستن شطن سياتن كلهم سقماتن ويتا قرح لمن يقرأ قبل لمن كرها ولا من نعنا ونحاتياتنا من تحاد قلنا صلي نفس الدتن بناي مركو وردتن الساقين بعقانن تتحزن كلهم ويتا قبل كل ما صرت سقان ما صرت منفسن حرام سيو حرتكم بمنعنا ونحاتياتنا من تحاد قلنا نصلي أملاك لليوم القدس بتعزل تعقب كلهم أملاكنا نقويتانا نقلتان محرتين كالتفو مسألنا عنا ونحاتياتنا من تحاد قلنا نصلي ازديازنا ماتن وحيزن كلياتن كريستوس أملاكنا برخطيبو سعفاتهم كمال أمن مدرون لملمن دلمن غيروخ فسها كل فطراتني عن انسسان تريتن ون كادحن عنا ونحاتياتنا من تحاد قلنا صلي ذكرهم تحساسونا حضرات ولنا انسوات كلهم እግዚአብሔር ብጽቡቅ ሐስቦ ምን በብግዚኡ ይቅረት عنهم كوبا من عنا ونحاتياتنا من تحاد قلنا نصلي كتاب سلام كفصمنا حسن تخارخر فوق مقارنا الحين وخا يقرا قبلنا حاتياتنا من تحاد قلنا نصلي حلنا نقرا قبلنا لما انا تقبلوا برهان تنسى برسام بحقوسن كرينا نفاسكا بسلام مفصام كبقعنا حاتياتنا ون من تحاد قلنا صلي الله نقرا قبلنا لما انا تقبلوا برهان تنسى برسام بحقوسن كرينا نفاسكا بسلام مفصام كبقعنا حاتياتنا ون من تحاد قلنا صلي أملاكنا نكرح رحلنا نقرأ قبلنا لما أنا تقبلوا برهان تنسى بدسام بحقوسن كرينا نفاسكا بسلام ونفصام كبقعنا حاتياتنا ومن تحاد قلنا تصلي تسهل ክርስቶስ አምላክነ ዘመጻወ መንቲአነ በሕማማቲሁ ቤዘወነ ንሰብሖ ለስሙ ክቡር እሳውእቱ ገብረ መድኃኒተ በብዝሃ ሳህሎ ክርያላይሶን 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 ክርያላይሶን
ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን እብናዲናይ ክሪያ ላይሶን ክሪያ ላይሶን መዲናየ ክሪያ ላይሶን ክሪያ ላይሶን ታወስናይ ክሪያ ላይሶን ክሪያ ላይሶን ታወስናይ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ክሪያ ላይሶን ዝስሙታ ናይ ክሪያ ላይሶን ክሪያ ላይሶን ትስሙታስ ናይ ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን መዲናየ ክሪያ ላይሶን ክሪያ ላይሶን መዲናየ ክሪያ ላይሶን ክሪያ ላይሶን ታወስናየ ክሪያ ላይሶን ክሪያ ላይሶን ታወስናየ ክሪያ ላይሶን ክሪያ ላይሶን ማስያስናየ ክሪያ ላይሶን ክሪያ ላይሶን ማስያስናየ ክሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ክሪያ ላይሶን ትስሙታስ ናይ ክሪያ ላይሶን ክሪያ ላይሶን ትስሙታ ናይ ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን እብናዲናይ ክሪያ ላይሶን ክሪያ ላይሶን ታወስናየ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ክሪያ ላይሶን ትስሙታ ናይ ክሪያ ላይሶን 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 ክሪያ ላይሶን
ላይሶን ኪርያላይሶን ክርያ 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 ኪርያላይሶን ክርያ ላይሶን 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 ኪርያላይሶን ሰላም ለኪ ማርያም ርግብ ሰማያዊት ሰላም ለኪ ወንስር መንፈሳዊት ሰላም ለኪ ስምረት አብ ወወልድ ወመንፈስ ቅዱስ እምጥቃት ዘሃረይኪ ሰላም ለኪ በትኪ በጽሐ ከመ ይሞት ገብር ቅድሚያሁ ስግዲ ወአስተብሪ እንዘ ታዘክርዮ ጻማ ንግደትኪ ርግብየ የዋህድ የዋህ ወልድኪ ሰላም ለኪ ይሞት ገብርኪ ቅድሚያሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግብየ የዋህድ የዋህ ወልድኪ ሰላም ለኪ ጸሎትኪ በጽሐ ከመ ይሞት ገብር ቅድሚያሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግብየ የዋህድ የዋህ ወልድኪ ሰላም ለኪ ስብሐት አይጋሪከ በጊዜ ሰለስቱ ሰዓት በጲላጦስ ዘቆመ ኢየሱስ ጠቢብ ወንጉሥ የማ ዘአከምከ ኃይለ መስቀል ስብሐት ለይሰልው ልብሰከ ወክዳነከ ጻዕዳ እንዳልበሱከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ እግዚኦ ቃለ ዳዊት ንጉሥ ተካፈሉ በጻወ ፋሲል ልብሰከ ልብሰ ሞገስ ብርሃናዮ ዳሚያሃይ ጽንቲከ ሆለቁ
ወዲበ ገጽከ ምራቀ ወርቁ ላዕሌከን ዘይሳለቆ ስብሐት እፎ መጦ ከዘባነ ተጣሪ መፍሰት መስል ገጽከኒ ተወፈ አፍረተ ምራቅ ዛይሩ ገወደቺከ ስብሐት አይርግለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መሥዋዕተ ስብሐት ከመሰሩ ሐዋርያት ስብሐት ለከ ሐዋርያት አብሩ በጽርሐ ጽዮን እንግልጋ ዘፈኖ ገሎሙ መንፈሰ ጸጋ ፈኑ ለነ በለንትካ ያድገነ ምግባር ዘሥጋ ስብሐት ሐዋርያት አብሮ በጽርሐ ጽዮን ግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለንትካ ያድገነ ምግባረ ዘሥጋ ስብሐት ሐዋርያት አብሩ በጽርሐ ጽዮን እንግልጋ ዘፈኖ ገሎሙ መንፈሰ ጸጋ ፈኑ ለነ በለንትካ ያድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ዕለት አዳመሃ በሳልስት ሰዓት ዘፈጠርክሙን በለሞት ስብሐት መጽሐፍ ከመግዳ ስብሐት ሐዋርያተ ሥላሴ በጊዜ ሰዓት ሰለስቱ በልሳን ሰብአ ወክልኤቱ ሥላሴክሙ ዘትከስቱ ስብሐት በጸላየ ብርሃን ሰብአ ከመ ዘእኩል ምግባሩ እዘክርዩ ወተአምሩ ሥላሴ ዘትምህሮ ስብሐት ድረስ ብቆላይ ማገመ በደብረ ኮሬብ መካን ካህን አሮን ወምድ ዘማርግምዎ ለአሮን ካህን አሮን ሥላሴ ኢራን ስብሐት ድረስ ብቆላይ ማገመ በደብረ ኮሬብ መካን ካህን አሮን ወምድ ዘማርግምዎ ለአሮን ካህን አሮን ሥላሴ ኢራን ስብሐት ድረስ ብቆላይ ማገመ በደብረ ኮሬብ መካን ካህን አሮን ወምእመን ዘማርግምዎ ለአሮን ካህን አሮን ሥላሴ ኢራን ስብሐት ስብሐት ለእግዚአብሔር ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወይነ ዘሓዘ ሰማይን ምድርን ዝርአን ዘይርአም ዝፈጠረ ብሓደ እግዚአብሔር አምናምን በሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ዝኾነ ወልደ አብ ዋሕዱን አምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኮኑ ግና እዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይኹን ምእንታና መሲስላም መንድሕነትና ካብ ሰማያት ዘወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ኢልናው ጲላጦስ እንታና ሓመመ
ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናበና ለኣኽ ናይ ቅድስት ቤተ ክርስቲያን ኣብ ደጋታት ምሕረትን ብእምነትን ከም ዝረኸቡ ግበረልና። እምነት ቅድስት ሥላሴኻ ክሳዕ ወዳ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ስኻብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቐድ መገዲ መርሓዮም ብሰላም ምጥዕናን ናቦቶኦም ለሶም ንፋሳት ሰማይን ዘናማትን ባርኽ። ከመጠን ጸጋኻ ናይ ዝዓመ እዚ ኣፍረ ምድሪ እውን ባርኽ። ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገሥታትን መራሕቲ ሃገርን ምለስ። ኩሉ ሰብ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነፍሲ ወከፍ በብስሙ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብኹነ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመርየም ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሐሎም። ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕርብልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ። ብጽኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ንዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ በሪኻውን ዘክረኒ። ኦ ጎይታ ህዝብኻ ኣድሕን ርስኻ እውን ባርኽ። ንዘለኣለም ሓልዎምን ኣዕብዮምን 12 ኣቡነ ዘበሰማያት 41 ሽረላይሶን ንብጽሕ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለተ ዓርብ ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ አምላክ ምስጋና። ኦ ማርያም ድንግል ወላዲተ አምላክ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ምክንያቱ ብዘይገለ ርክሰት ፀሓይ ፅድቂ ጎይታ ካባኺ ተወሊድልና እዩ። ፈጣሪና ስለ ዝኾነ ከዓ ኣብ ትሕቲ ክንፊ ረድኤቱ ኣቕሪብና እዩ። ቅድስት ድንግል ለምንልና። You alone, O Our Lady, the God-bearer, are the mother of the light. We will magnify thee with glorifying and praising. Blessed art thou. Thou art greater than heaven and more glorious than earth, and exalted above the conception of every mind. Who is able to declare thy greatness? There is none who can be compared with thee, O Mary the Virgin. The angels magnify thee, and the seraphim praise thee. For he who dwells upon the cherubim and seraphim came and took up his abode in thy womb. The lover of men has brought us nigh unto himself. The death that belonged to us he hath removed, and has given unto us the life that was his. To him belong glory and praise. Pray to him for us, O Holy One. ኦ ማርያም ንስኺ በርክቲ ኢኺ ፍረ ከርስኺ ከዓ ቡሩኽ እዩ። ኦ ድንግል ወላዲተ ኣምላኽ ሓበን መመክዒት ናይ ደናግል
እቲ ቅድሚ ዓለም ዝነበረ ኣባኻ ሓደረ ዘመኑ ዘይቁፀር ኣምላኽ ካባኺ ተወልደ ስጋና ተዋሃደ ቅዱስ መንፈሱ ሃበና ብብዝሕ ምሕረቱ ከዓ ምስኡ ማዕረ ገበረና ኦ ማርያም ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልፂ ኣንቲ ወላዲተ ኣምላኽ መንፈሳዊ ሃገር ልዑል እግዚኣብሔር ኣባኻ ሓደረ ኣብ ልዕሊ ኩሩቤልን ሱራፌልን ዝቕመጥ ጎይታ ኣብ ሕቑፉኺ ሓቑፍክዮ እቲ ንኹሉ ፍጥረት ብብዝሕ ምሕረቱ ዝምግብ ኣምላኽ ኣጥባት ክሒዙ ፀባ ጠበወ ንሱ ኣምላኽናን ናይ ኩሉ መድሓንን እዩ ንዘለኣለም ከዓ ሓላዊናን እዩ ንሱ ዝፈጠረና ክንሰግደሉን ከነመስግኖን እዩ እሞ ቅድስቲ ድንግል ለምንልና ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ ፍሬ ከርሳን ንኩሉ ዓለም ኣድሓነ ካባና ከዓ መርገም ኣጥፋልና ብመስቀሉን ብቅድስቲ ትንሳኤውን ኣብ ማእኸልና ሰላም ገበረ ንኣዳም ድማ ከም ብሓድሽ ናብ ገነት መለሶ ስለዚ ቅድስቲ ድንግል ለምንልና ድንግል ማርያም ንጽሕቲ እምንትን ወላዲት ኣምላኽ እያ ንደቂ ሰብ ለማኒትን ምሕረት ሓጢኣትን ይቕረን ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና ድንግል ማርያም ኣብ ቤት መቅደስ ኮይና ብዘካቲ ብክብሪ ኦ ቅድስቲ ድንግል ሰላም ንዓኺ ይኹን እናበለ ዘበሰረኒ መልኣኽ እንተዘይኮይኑ ካልእ ወላ ሓንቲ ዝፈልጦ ከምዘይብለይ እግዚኣብሔር ይፈልጥ እዩ እናበለ ጨርሐት ዘይፅወር ፆርኪ ዘይውሰን ወሰንኪ ነቲ ዋላ ሓደ እኳ ክውስኖ ዘይክእል ከኣልኪ ክሽከሞ ዝኽእል እውን ምንም የልቦን ኦ ምልተ ጸጋ ብብዝሒ ክብርኺ ውዳሴኺ ይበዝሕ ንስኺ ንቓል ኣብ መሕደሪ ኮንኪ ኢኺ ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ ንስሉስ ቅዱስ ስግደት ተስተምህርሎም ንስኺ ኢኺ እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ እታ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ ንፈጣሪ ሰማያትን ምድርን ታቦት መሕደሪት ኮንኪ ኣብ ከርስኺ 9 ወርሒ ተሸኪምክዮ ንስኺ ነቲ ሰማያትን ምድርን ዘይክእልዎ ንምውሳኑ እምንቲ ኮንኪ ካብ ምድሪ ናብ ሰማይ መዳይዎ መሰላል ኮንኪ ብርሃንኪ ካብ ብርሃን ፀሓይ ይበልፅ ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኸብ ካባኺ ዝወፀ ምብራቕ ኢኺ ኣብ ሄዋን ብሕማምን ብፃዕርን ክትወልድ ፈሪዱ ዝነበረ ንስኺ ማርያም ግና ኦ ምልተ ጸጋ ተሓጎስ ዝብል ቃል ሰማዕኺ በዚ ቃል እዚ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና መሓርን መፍቀር ሰብን ስለ ዝኾነ ከዓ መጺኡ ኣድሓነና ምእንቲ እዚ ከም ገብርኤል መልኣክ ኮይና ማርያም ብርኽቲ ኢኺ ፍረ ከርስኹም ብሩኽ እናበልና ንውድሰኪ ኦ ምልተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ ኦ ቅድስቲ ድንግል ለምንልና ብዕለት ቀዳመይቲ ሰንበት ንበብ ዝጽለና ኣዴና ቅድስቲ ድንግል ማርያም ወላዲት ኣምላኽ ምስጋና ንጽሕትን ብርህትን ብኩሉ ቅድስትን ዝኾነት ድንግል ማርያም ንጎይታ ኣብ ግናዕ ኣእዳዎም ዝሓቆፈቶ ኩሉ ፍጥረት ከዓ ምስኣ ይሕጓሱ ብዓብዪ ድምፂ ቅድስቲ ድንግል ለምንልና እናበሉ ዝልምኑኺ ኢኽሞ ቅድስቲ ድንግል ለምንልና
ኦም ደእተ ጸጋ ደስ ይበልኪ ካብ እግዚኣብሔር ሞገስ ዝረኸብኪ ደስ ይበልኪ እግዚኣብሔር ምሳኺ እዩ ደስ ይበልኪ ኦ ግርምቲ ድንግል ዕቤት እጽብ እዩ እናበልና ነመስግነኪ ቅዱስ ገብርኤል መልአክ ኮይንና ፍስሓ ነቕርበልኪ ካብ ከርስኺ ዘተረኽበ ፍረ ከዓ መድሃኒና ወገናን ስለ ዝኾነ ናብ እግዚኣብሔር ኣቦ ኣቕሪቡና እዩ እሞ ኦ ቅድስቲ ድንግል ለምንል As at a marriage undefiled, the Holy Spirit took up his abode in thee, and the power of the Most High overshadowed thee. O Mary, verily thou hast brought forth for us the Word, the Son of the Father, who dwelled or existed forever. He came and saved us from sin. ቅድስት ድንግል ለምንልና ንስኺ ካብ ዘረ ዳዊት ዝተረኸብኪ ዘመድ ኢኺ ብስጋ ከዓ ንመድሓኒና ኢየሱስ ክርስቶስ ወሊድ ክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስቲ ድንግል ለምንልና ኦ ወላዲት ኣምላኽ ኣብ ልዕሊ ምድሪ ዘላ ካልአይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርክሰት ካባኺ ተወልደልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ ቅድስቲ ድንግል ለምንልና Thou art called Mother of Christ the King, that after thou did bring him forth, thou did continue thy spotless virginity through a marvelous mystery. Thou did not bring forth Emmanuel, and because of thou did perceive thyself undefiled. ቅድስት ድንግል ለምንና ኣደ ንጉስ ክርስቶስ ተሰመኺ ንዕኡ ምስ ወለድኪ ከዓ ብድንግልና ነበርኪ ብክንገር ዘይኽእል ምስጢር ንኣማንኤል ወለድክዮ ስለዚ ንሱ እውን ብዘይ ጉድለት ጥፍኣት ሓልዮኺ እዩ ቅድስቲ ድንግል ለምንልና እግዚአብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዘርኣያ መሳልል ንስኺ ኢኺ ብኩሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ፀዊርክዮ ኢኺ ስለዚ ምንቲ ድሕነትና ክብል ካባኺ ንዝተወለደ ጎይታና ኢየሱስ ክርስቶስ ማላዲት ኮንኪ ኢኺ ቅድስቲ ማርያም ድንግል ማርያም ለመነልና ኦ ብርክቲ ንጽህቲ ኣዳራሽ እንሆ ጎይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኸድሕን ካባኺ ተወልደ ንዕኡ ድማ ነመስግኖን ንውድሶን ንሱ ሕያዋይን መፍቀር ሰብን እዩ ቅድስቲ ድንግል ለምንልና ኦ ምልዕተ ጸጋ ርክሰት ዘይብልኪ ድንግል ተሓጐሲ ደስ ይበልኪ ክብረት ኩሉ ዓለም ዝኾንኪ ጽሪቲ ብርለ ዘይትጠፍእ ብርሃን ዘይትፈርስ መቕደስ ዘይትቐንን በትሪ ሃይማኖት ምርኩስ ቅዱሳን ኢኺ ናብቲ መድሓኒና ዝኾነ ህያዋይ ወድኺ ለምንልና ምእንቲ ክምሕረና ይቕረ ክብለልና ሓጢኣትና እውን ክሰርየልና ቅድስቲ ድንግል ለምንልና
እግዚአብሔር አምላኽና ጸሎትና ስግዳና ኩሉ ተቀበለልና በረኸት አዴና ቅድስት ድንግል ማርያም ክፈለና ብሰላም አፈጺምካ ብሰላም ጀሚርካ ብሰላም አፈጽመና ኣብ ኩሉ ዓለም ዘሎ መዓዝ ዘቑርር ምሕረት ዘውርድ ንዓና ድማ ኣምላኽና ሓጢኣትና ደምሲሱ መወዳእታና ዘጸብቕ ገጽካ መርኣይ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ዝበደልና ወደሎም ከምዝሕልግናሎም በደልና ፈቃድኽነና እምበር ኣብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እዩ ኣሜን። ኦ ዘቴመዳን ቅዱስ ገብርኤል ሰላም ለኩልኩም እናኸድንግል ብስጋኹን ድንግል ካደ እግዚኣብሔር ጽባሕ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርቂ ክብረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትናሰርየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምደልና ኣሜን። ሃሌሉያ ሃሌሉያ ስብሃት ለአብ ስብሃት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ለወንጌል ለዘመሃረነ ለወንጌል ለዘመሃረነ በኦሪት ወበነቢያት ለዘናዘዘነ በመሃረነ በከመ መሃረነ እግዚእነ ስብሃት ለእግዚአብሔር ከመ ናምልኮ ለእግዚአብሔር ከመ ናምልኮ ለዘፈጠረነ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ለኃይልከ ወስብሐት ወዘዝ እስከ ለዓለም ለኃይልክም ወስብሐት ወዘዝ እስከ ለዓለመ ዓለም ወስብሐት ወዘዝ እስከ ለዓለም አማኑኤል አምላኬ ለኃይልክም ወስብሐት ወዘዝ እስከ ለዓለመ ዓለም ኢየሱስ ክርስቶስ ለኃይልክም ወስብሐት ወዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለኃይልክም ወስብሐት ወዘዝ እስከ ለዓለመ ዓለም ኃይልየ ወፀወነየ ውእቱ እስመ ኮንከኒ ረዳኢ እብል ባኮቴት አቡነ ሰማያት ይትቀደስ በሰማያት ይትቀደስ ስምከ መንግሥትከ ትምጻእ መንግሥትከ
ወይኩን ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ ሲሳየነ ሀበነ የለለ ዕለትነ ሀበነ ድግለነ ድግለነ ወጌጋየነ አበሳነ ወጌጋየነ ዛበሰልን ኢታብአነ እግዚኦ ውስተ ምድር አላድኅነነ ወባልሐነ እምኩሎ እኩይ እስመ ዚአከ ቤተ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ለዛበሰልን ኢታብአነ እግዚኦ ውስተ ምድር አላድኅነነ ወባልሐነ እምኩሉ እኩይ እስመ ዚአከ ቤተ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ
ኮንከኒ ረዳኢ ብልባኮቴ አቡነ ሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ታበሰለነ ኢታብአነ እግዚኦ ውስተ መስቀል አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳኢ እብልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ድግለነ አበሳነ ወጌጋየነ ታበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ
ለዓለመ ዓለም ኢየሱስ ክርስቶስ ከኃይል ክብር ወስብሐት ወዕዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይልየ ወፀወንየ ኮንከኒ ረዳየ ብልባኮቴ አቡነ ሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ዛበሰለነ ይታብአነ እግዚኦ ሰመን አላድነን ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኃይልየ ወፀወንየ ውእቱ ኮንከኒ ረዳእየ ብልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ለዛበሰለነ ታብአነ እግዚኦ ውስተ መንሱት አላድነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም
ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ መናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኮናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ አምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ ዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዘዙ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ
ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ዓለም ይደሉ ክብር ወስብሐት ወእዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለም ዓለም ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ዓለም ኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ዓለም ክርስቶስ ይደሉ ክብር ወስብሐት እዘዝ እስከ ለዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ እግዚእ ኢየሱስ ክርስቶስ ዓለመ ዓለም ትንቢት ሕዝቅኤል ምዕራፍ 21 ካብ ፍቕዲ 3 ክሳብ 17 ነቢይ ሕዝቅኤል ዝተነበዮ ትንቢት በረኸቱ ምስኩልና ንዘለዓለም ይኹን ኣሜን። ነቲ ሃገር እስራኤል እግዚኣብሔር ከምዚ ይብል ኣሎ ኢልካ ነገራ እኔኹ ኣንጻርኪ እየ ሰይፈይ ከዓ ካብ ሰገብኡ ክመልሖ ካባኻ እውን ጻድቃንን ረሲኣንን ከጥፍ እየ ንጻድቃንን ረሲኣንን ካባኺ ከጥፍኦም እየ እሞ ስለዚ ንኹሉ ስጋ ክወቅዕ ካብ ደቡብ ክሳዕ ሰሜን ሰይፈይ ካብ ሰገብኡ ክመልሕ እዩ ስጋ ዘበሉ ኩሎም ከዓ ኣነ እግዚኣብሔር ሰይፈይ ካብ ሰገብኡ ከም ዝመላሕኩ ክፈልጡ እዮም ኣይክምለስን ድማ እዩ። ስለዚ ኣታ ወዲ ሰብ ቆዝም ብምስክር ሓቋቑኻ ብመሪር ቃንዛ ኣብ ቅድማ ዓይንቶም ቆዝም ክኸውን ከዓ እዩ። እንታይ ኮንካ ትቆዝም ኢሎም እንተሓተቱኻ ንስኻ በቲ ዝመጽእ ወረ ኩሉ ልቢ ክመክኽ ኩለና ኣዳው ድማ ወለል ክብላ ኩሉ መንፈስ ከዓ ክሕለል ኩሉ ኣብራኽ እውን ከም ማይ ክፈስስ እዩ ኢልካ ምለሰሎም። እንሆ ይመጽእ ኣሎ ክፍጸም ድማ እዩ ይብል እግዚኣብሔር ኣምላኽ። ከምዚ ዝብል ቃል እግዚኣብሔር ከዓ መጸኒ ኣታ ወዲ ሰብ ተነበ በልውን እግዚኣብሔር ከምዚ ይብል ኣሎ ሰይፈይ በሊሑን ተወልዊሉን ኣሎ በል ምእንቲ ክሓርድ በሊሑ ምእንቲ ማሕማሕ ክብል ተወልዊሉ እምበኣርሲ ብኡ ዶ ክንሐጐስ ኢና በትሪ ወደይ ንኹለን ኣዕፃው ትንዕቀን ኣላ ብኢድ ምእንቲ ክትሓዝ ክውልወል ሃቦ እቲ ሰይፊ ናብ ኢድ ቀታሊ ምእንቲ ክውፌ ተሳሕለን ተወልወለን ሓታ ወዲ ሰብ እዚ ኣብ ህዝበይን ኣብ ኩሎም መሳፍንቲ እስራኤልን ክኸውን እዩ እሞ ጨርሕ ዋይ ዋይ ከኣበል ምስ ህዝበይን ኣደዳ ሰይፊ ተዋሂቦም እዮም እሞ ስለዚ ሰለፍካ ውቓዕ ምዕዛብ መፀ ኣታ ትንዕቕ በትሪ እኳ ካብ ዘይትህሉስ እንታይ ደኣ እዩ ይብል እግዚኣብሔር ኣምላኽ። ኣታ ወዲ ሰብ ተነበ ኣእዳውካ ከዓ ኣጣቕዕ እቲ ሰይፊ እቲ ሰይፊ ናይቶም ክሳዕ ሞት ዝቆስሉ እቲ ሰይፊ ናይቲ ክሳዕ ሞት ዝቆሰለ ዓብዪ እዩ ናብ ቤቶም ዝኣቱ ልቦም እንቲ ክመክኽ ዕንቅፋቶም ከዓ ክበዝሕሲ ኣንፊ ሰይፊ ናብ ኩሉ ኣፍ ደገታቶም ኣቢለ ኣንበርኩ ኣየ ከም በርቂ መስመስ ይብል ክሓርደሉ ከዓ ተሳሒሉ ኣሎ ስሕለትካ ናብ ዘበሎ ተዳሊኻ ንየማን ወይስ ንጸጋም ኪድ ኣነ ድማ ኣእዳወይ ከጣቕዕ ኣነ
ነድረይ እውን ክወፅእ ኣነ ኸ እግዚኣብሔር የተዛሪበዮ ዘለኹ። Wisdom of Sirach, chapter 4, verse 20 to end. From the book of wisdom of Sirach, may his blessings be with us. Amen. Watch for a proper opportunity and keep yourself from evil, and do not bring shame upon your soul. For there is a shame that brings sin, and there is a shame which is glory and grace. Do not show partiality to someone to your own harm, and do not let your respect for another cause you to fall. Do not withhold a word in time of need, for wisdom is made known by a word, and instruction by a word of the tongue. Do not speak against the truth, and do not be put to shame by your ignorance. Do not be ashamed to confess your sins, and do not exercise your force against the current of a river. Do not subject yourself to a foolish man, and do not show partiality to a ruler. Fight to the death for the truth, and the Lord God will fight for you. Do not be rash with your tongue, and sluggish and neglectful in your works. Do not be like a lion in your home, and act in pretense with your servants. Do not let your hand be extended to receive and shut when you should repay. Do not set your heart on your possessions, and do not say, I am independent. Do not follow yourself in your strength so as to walk in the desires of your heart. And do not say, who will be Lord over me, for the Lord will surely punish you. ሃይማኖት አበው 89 ካብ 1 እስካብ 12 ናይ እስክንድርያ ሊቀ ጳጳሳት ቅዱስ አባ ቢንያሚ ነቶም ባህሪ እግዚአብሔር ቃል ዝሓምምን ዝመውትን እዩ ዝብል አርዮሳውያንን አቡሊናርዮሳውያንን ነቲ ክሕደቶም ነቂፉ ዘሊፉ ኣብ ዝሓበሮ መበል 16 መልእኽቱ ከምዚ በለ። ኦ ኣሕዋተይ ፍቑራተይ ሕጂ ኸኣ ንጾምን ኣገልግሎት እግዚኣብሔርን ትሩራት ንዝመልአ ኩሉ ሰናይ ግብርን ብዝያዳ ድማ በታ ምቕናን ዘይብላ ብኣካ ሰለስተ ባህርያት ሓደ ኢላ እተኣምን ሃይማኖት ዝተዳለና ንኹን። ብኣካል ሰለስተ ብባህሪ ሓደ ዝኾኑ ፈጺሞም ዝተመስገኑ ብኣኣ ብውሉድ ብመንፈስ ቅዱስ ንኣምን ንበል። ሰለስተ ኣካላት ብኩሉ ስራሕ ብምግባር ብምዝራብ ሓደ እዮም። ብገጽ ሰለስተ እዮም። ብመለኮት ሓደ እዮም። ብስራሕ ሓደ እዮም። ብፍቓድ እውን ሓደ እዮም። ካብታ ብኩሉ ዘመን ድንግል ዝኾነት ወላዲተ ኣምላኽ ቅድስቲ ድንግል ማርያም ነፍስን ስጋን ወሲዱ ብዘይ ምፍልላይን ብዘይ ምትሕዋስን ብዝተፈላለየ ኣካሉ ነቲ ስጋ ዝተዋሃደ ብዛዕባ እቲ ካብ ሰለስተ ኣካላት ናይቲ ሓደ እግዚኣብሔር ቃል ክንዛረብ ይግባእ። እዚ ድማ ንዓና ዝመስል ከማና ዝሓምም እትፈልጥን እትዛረብን ነፍሲ ዘላቶ ስጋ እዩ። ሓድነትን ሰለስተነትን ዝዛረብ ጎርጎርዮስ እግዚኣብሔር ቃል ብመለከቱ ዘይሓምም ክኸውን ከሎ ብስጋ ግና ዝሓምም እዩ ክብል ኣብ መበል 15 ክፍሊ መልእኽቱ ካብ ዝተዛረቦ ኣምፂና ኣብ ዝሓለፈ ዓመት ብዛዕባ ዝፀሓፍናዮም እቶም ዘስተውዕሉ ዓያሹ ሰባት ፈፂሞም ይጠራጠሩ እዮም። ከምኡ እውን ነቲ ኣብ ካልእ ክፍሊ ቅዱስ ቄርሎስ ከምቲ ሓፂን ወይ ከዓ መዳብ ምስ ባህርየ እሳት ምስ ተዋሃደ እሳት ወይ ከዓ ሓዊ ዝመስልን ሙቐቱን ብርሃኑን ረስኑን ገንዘብ ዝገብርን ከምኡ እውን እቲ ሓፂን ብሞደሻ ወይ ከዓ ብካልእ ነገር ምስ ተወቕዐ ሓይሊ እቲ ሞደሻ
ኣብ ልዕሊ እቲ ሓፂን ከም ዝወድቕ እምበር እቲ ባህሪ እሳት ግና ከም ዘይውቃዕ እግዚአብሔር ቃል ድማ ብመለኮት ዘይኮነስ ብስጋ ሓመመ ዝበሎ ከምዚ ንኣምን። ወልደ እግዚአብሔር ብመለኮት ዘይኮነስ ብስጋ ከም ዝሓመመ ድማ ንዛረብ ኣለና። እቶም ዓያሹ እውን እዚ ምስ ሰምዑ እግዚአብሔር ቃል ምስ ስጋ ብመለኮት ሓመመን ሞተን እናበሉ ተኸራኸሩና። ኣእምሮ ዘይብሎም እዚኣቶም ነቲ ሰዓብቲ ኣርዮስ ኣቡሊናርዮስን ገናዳቢስን ዝብልዎ ነገር ይዛረቡ። ንቅዱስ ሃዋርያ ጴጥሮስን ነቶም እግዚአብሔር ዝሕደረሎም ኣቦታትናን ኣይሰምዑን። ግና ንሳቶም ካብቲ ሓቀኛ ሃይማኖት ፈፂሞም ከም ዝሰሓቱ ንፈልጦም ኢና። ብእሾኽ ዝመልአ ዱር ጥዒሶም ደኣ ክኸዱ ፈተው እምበር ብመገዲ ንጉስ ክኸዱ ኣይፈተውን። ሊቀ ሃዋርያት ጴጥሮስ ክርስቶስ ብመለከቱ ሕማም ዘይብሉ እንከሎ ምእንተና ብስጋ ሓመመ ክብል ተዛረበ። ሃዋርያዊ አትናቴዎስ እውን ኣብ ራብዓይ ድርሳኑ ነቲ ጴጥሮስ ዝበሎ ጠቂሱ ንኣርዮሳውያንን ክከራኸሮም ከሎ ክርስቶስ ብመለኮት ከም ዝሓመመ ሃዋርያ ጴጥሮስ ኣይተዛረበን። ሕማም ብሓቂ ናይ ስጋ ገንዘብ ደኣ እምበር ብባህሪ መለኮቱ ናይ ቃል ከም ዘይኮነ ንክንፈልጥ ንሱ ምእንታና ብስጋ ከም ዝሓመመ ተዛረበ በለ። ከምኡ እውን ናይ ቆጵሮስ ኤጲስቆጶስን ኤጲፋንዮን ንክሕደት ኣቡሊናርዮሳውያን ናብ ዘስዕቡ ሰባት ከምዚ ክብል ፀሓፈ። ብመለኮት ህያው ክኸውን ከሎ ብስጋ ሞተ ተባሂሉ ከም ዝተፃሕፈ ክርስቶስ ምእንታና እንተሞተ እውን ብስጋ ሞተ ደኣ እምበር ብመለኮት ዝሞተ ኣይኮነን። ብሓቂ ሕማም ዘይብሉ እንከሎ ብሓቂ ከም ዝሓመመ በቲ ጉሩም ስርሑ ንኣምን። መለኮት ብዝኾነ ነገር ኣይሓመመን፣ ከመይ ዘይሓምምን ዘይመውትን እዩ፣ ኣይልወጥን እዩ። ምስ ኣብ እውን ማዕረ እዩ። ከምኡ ከዓ በሊሕ ቄርሎስ ንክሕደት ታኦዶሪስጦስ ነቂፉ ዘሊፉ ኣብ መበል 12 ክፍሊ ኣብ ዝፀሓፎ መልሲ ንኩሎም ፍጡራት ዘድሕን እንከሎ ብፍቃዱ ኣብዛ ዓለም እዚ ሓመመ በለ። ሃዋርያ ቅዱስ ጳውሎስ ከም ዝበሎ ደጊሙ እውን ቅዱስ ጴጥሮስ ክርስቶስ ብመለከቱ ዘይኮነስ ምእንታና ብስጋ ሞተ ክብል ብሃይማኖቱ ከም ዘመስከረ ንሱ ብልውሃት እግዚአብሔር በጃ ኩሉ ኮይኑ ብስጋ ከም ዝሞተ ከምዚ ኢልና ንኣምን። ደጊሙ እውን እዚ በሊሑ ቄርሎስ ንሱ ብለውሃት እግዚአብሔር ምእንቲ ኩሉ በጃ ኮይኑ ብስጋ ሞተ በለ። ንሕና ብከቢድ ክሕደት ንክንተሓዝ ወይ ከዓ ፈፂምና ንክንሓስብ ወይ ድማ ንሳቶም ባህሪ መለኮት ምስ ስጋ ሓመመ ንዝብልዎ ከም እንዛረብ ገይሩ ሓደ እኳ ንክዛረበና ኣይደፍርን። ናይዞም መማህራን ኣቦታትና በረኸት ምስ ኩልና ይኹን ኣሜን። ሳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወረቡዕ ለመጋቢት በዛቲ ዕለት ካዕበ ተጋብኡ ማኅበረ አይሁድ
ውስተ ቤተ ቀያፋ ሊቀ ካህናት ወተማከሩ ላዕለ እግዚእ ኢየሱስ ክርስቶስ ከመ ይቅትልዎ ሳህሉ ወምሕረቱ ያሉ ምስሌነ ለዓለመ ዓለም አሜን። ምንተኑ አስየኪ ስየተ በእንተ ኩሉ ዘገበርክሊተ ማርያም ሰናይ ዘታፈቅሪ ምሕረተ ሶበሰ ትታቀቢ ዘዚአየ ኃጢአተ እምኔሃ ዮኮአተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እማንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ማርያም ወላዲተ አምላክ ጸሎታ ወበረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ ታሕቲ ብእሲት እምአበይተ ሀገረ ቂሳርያ ወኮነት በዓልተ በሕቁ በወርቅ ወበብሩር ወበንዋየ ዝንቱ ዓለም ኃላፊ ወይእቲ ኮነት ጽንስተ ወሶበ በጽሐ ለተወሊደታ ተአስረ ማሕፀና ወበጽሐት ሀበ አብይ ኩነኔ እስከ ለሞት ወአበዊሃስ ጸሩዋ ላዕለ አራት ወሆር ሀበ ቤተ ክርስቲያን ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሰው በቀርቡ ሀበሆተ አፍአት ሀውከ አማውቲሃ ወለደት ወልደ ተባይተ ወአበዊሃኒ ተፈሱ አብየ ፍስሐ ወአብዝሁ ሰብሖ ለእግዚአብሔር ወለወላዲተ ድንግል ሰአሊተ ምሕረት ወለወልደ እጓለ እመሕያው እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወገብሩ አብየ ምጽዋተ ለነዳያን ወለኃጥአን ወለህጣን ወሃቦ ለቤተ ክርስቲያን ወርቀ ወብር በስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ናዛዚ ያ ዛዊርትች ድንታም ናዛዚትነ ማዘን አይለትነ ምረሳ ማይፀንቅ ብሌሞይል ሕፃን ተስፋ ለቅውጣን በጊዜ ጸሎት ወዕጣን ወበጊዜ ቁርባን ለናስሶት ስመካ ወላዲተ አምላክ ማርያም ለሰብሳው ርካቤ በረግዛ ኩልሰ ቃለ ፈትቲሙ በረከት ያሁኪ ማዛ ከርቤ ለነላይ በሲ ተረከቦ ምዳቤ ህብስተ ከፈትት ኢሳይያስ ይቤ ጾሙና ጸሎትና ስብዓና ተቀበለና አምላክና ብርሃነ ልደት ካድማ ብድኻነ ሰላም አብፅሓና በረኸት አዴና ቅድስት ድንግል ማርያም ክፈለና ብሰማያት ትነበር አባና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና ደለና ኣሳና እንደገልና ፈተና ይተእትወና መንግስትን ዓለም ናትካ እየ ኣሚን ወግዝእቲ ማርያም ናይ ቅዱስ ገብርኤል ብስጋ ሆን ድንግል ኣደ እግዚአብሔር ጌታ ሰራዊት ሰላም ስኸይኻ ፍስሕቲ ደስ በልኪ ኃጢአትና ኢየሱስ ክርስቶስ ምንታና ምሕረት ለምለና ኢየሱስ ክርስቶስ ዘይጸዎ ኢየሱስ ክርስቶስ ህብስተ ሕይወት ኢየሱስ ክርስቶስ ብርሃነ ዘይጸሞ ከመ ይባርኩነ ይመኑ አርዳኦነ ሰራይነ ይጽብሖ ወልታውነ ጽዮን ኢየሱስ ክርስቶስ አጥረትዮ ምስሌሁ ቀለመቶ አዘግተ ወይኑ ወቁርባን አምልኮ ሥጋሁ ያባነ የተመርዓሁ ውስተ ደብተራሁ አበይትካቦ ለምሳ ዘርባን አራው ለጠባ ሥጋከ ንሴስዮ ወለነቃደም ከንረውዮ ኢየሱስ ክርስቶስ በገዘ ላይከንሚያኔ ከመራዮ ሰዚያ ዝባቤ ለስለተነዮ በህማሞ መትካ አዊለ ፍስናዮ ለጥባ ሥጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ ርጉዝ አይሁድ አይሁዳዊ ከአዲያሚነ ሥላሴ ዛልዎ ይተወልደ ማርያም ዘይገለከ
እግዚእነ ወአምላክነ መድኃኒነ ኢየሱስ ክርስቶስ ነገረ ፍትሕ ዘገብረ በብእሲ ዘማዊ ሳይልዎ ምሕረቱ ያህሉ ምስነ ለዓለመ ዓለም አሜን። ወእንዘ ሀሎ እግዚእ ኢየሱስ ክርስቶስ ኢየሩሳሌም በአሐቲ ዕለት ተጋብኡ ሀቤሁ ሊቃውንተ አይሁድ ወጸሐፍተ ወሐራሆሙ ወይቤልዎ ንሕነ ነአምር ከመ እምኀበ እግዚአብሔር መጻእከ ወኩሉ ዘትገብር ግብረ እግዚአብሔር ውእቱ አቆሙ ብእሲተ ቅድሜሁ ወይቤልዎ እስመ ዛቲ ብእሲት ዘመወት ወእሉ ሰብእ ይከውን ስምዐ ላዕሌሃ ወአንተ ፍትሐ በከመ ሕግ ዘይደሉ ላዕሌሃ እስመ አንተ ኮናኒሆሙ ለእስራኤል ወሰማዕ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ሀቤሁ ወአእመረ ለእመ ኢፈትሐ ላዕሌሃ በከመ ሕጉ ለሙሴ ያሳቅርዎ ወያሕየስው ቃሎ ወውእቱሰ አድነነ ርእሶ ውስተ ምድር ወአሐዘ ይጽሐፍ በአጽዋዕቱ ዲበ ምድር ኃጢአተ ኩሎሙ ወእምዝ አልዓለ ርእሶ ሀቢሆሙ ወይቤሎሙ ድልው ትኢት ከመ ትትወገር በእብን ዘበሕግ እስከ ትመውት ሰድዋ ይእዜሰ መካነ ኩነኔ ወአዲ አምጽዋ ሀቤ ውስተ ዛቲ መካን ከመ ትገርዋ በቅድሜ ወሰድዋ ለይእቲ ብእሲት መካነ ኩነኔ ወአስተጋብኡ ላቲ አኢባነ ወእምዝ ተመይጡ ሀበ እግዚእ ኢየሱስ ወካዕበ ደነነ ውስተ ምድር ወጸሐፈ በአጽባይቱ እንዘ ይብል ኃጢአቱ ለእገሌ ከመዝ ለእገሌ ኃጢአቱ ወሰበርዮ ዘንተ ወፅኡ ኩሎሙ ወአንሳ እግዚእ ኢየሱስ ርእሶ ወርእዮሙ ወኢረከበ መነሂ እምሰብአ አይሁድ ዘእንበለ ብእሲት ባቲታ ዘአቀምዋ ውስተ መካነ ኩነኔ ወይቤላ እግዚእ ኢየሱስ ኦ ብእሲቶ አይቴ ሃለው እለ ይኰንኑኪ ወትቤሎ እግዚእየ ጐዩ እምኩነኔከ ንጹሕ ተአፊሮሙ ወይቤላ እግዚእ ኢየሱስ እምይእዜሰ ዕውቅ ርእሰኪ ኢስተአብስ ዳግመ ከመ ኢይርከብኪ ኩነኔ ዘአልቦቱ መልክዕ አንሰ ሀደጉ ለኪ ኃጢአተኪ ወወጻት ይእቲ ብእሲት ወበአት ሀገረ ወነገረት ለሰብእ ዜናሁ ወበእንቲአሃ አምኑ ብዙሃን በኢየሱስ ክርስቶስ ወሰብህዎ ለእግዚአብሔር ሳይልዎ ምሕረቱ ያህሉ ምስለን ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አይጋር አማይፀንኩ ነፍሴ ውስተ ድቁ ኢየሱስ ክርስቶስ ዘሰማያት ወምድር ወቀሱ እንቲአየ ተቆርበትከ ወተሰይጦትከ መገረዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ በአጉሎትከ ወነስብሐት ለከ በአፈ ኩሉ ውእቱ ቅዳሴ ሥጋ ወነፍስ ለሩቃነ ስብሐት ለከ ኢየሱስ ዘይትዘአ ንጉሥ ስብሐት ለከ ኢየሱስ ቅዱስ ጌታናን አምላክናን መድሓናን ኢየሱስ ክርስቶስ ስለትኩሉ ስለናልካ ዝሓመምካዮ ዝቆሰልካዮ ዋጋ ዝኸፈልካዮ እና ዘከርና ከምቲ መስቀል ተሳሊምካ ካብ ቦታ ናብ ቦታ ትወድቆ ነበርካ ንሕና ድማ ብስግዳን ኣብ ቅድሚኻ እናወደቕና እናተሳእና ኣለና እሞ ጸሎትና ምህላና ስግዳና ኩሉ ብቅድሚኻ ቅቡል ግበረልና ነፍስና ዘድሕን ውልድካ ዘፀውዕ መንግሥትኻ ዘውርስ ግበረልና ሰላም ጀሚርካ ብሰላም ኣፈጽመና ኦዶቶ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ዝበዓለምና እንሪኦ ዘለና ኩሉ ሕማቕ ነገር ድማ ዳግማይነት ደም ዘፍስስ ዘሎ ዲያብሎስ ብመስቀልካ ግንሓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ኣብ ሰማይ ዕለት መግብና ለመሃበና በደልና ናቅሰና ባድልና ንበረ ፈተና ይተእትወና መንግሥትን ኃይልን ክብርን ዘላለም ኦ እግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሕሊናኸ ድንግል ይኸ ብሥጋኸም ድንግል ወደ እግዚአብሔር ሰብኣት ጎይታ ሰራዊት ሰላም አንስት ይኸ ፍረ ከርስኹም ብርኩልኩም ልተጸጋ እግዚአብሔር ምሳሌ ኦፍስት ደስ በልኪ ኃጢአትና ሰሪየልና ነፍት ወድ በኢየሱስ ክርስቶስ ምንታና ምሕረት ለምነና አሜን። አድኅነኒ እግዚኦ እምጸርየ ወእምጽላእትየ እስመ ይሄይሉኒ ዘይባልሃኒ እምጽላእትየ ምንስዋን ወዘያልየእለኒ እምዕለቆሙ ላዕሌየ አምላኸየ ካብ ጽላእተይ አናግፈኒ ካብቶም ዚተንስኡኒ ኣብ እምባ አቁመኒ ካብ ገበርትየከይ አናግፈኒ አድኅነ
አኒ እግዚኦ እምጸርየ ወእምጸላእትየ እስመ ይሄይሉኒ ዘይባልሃኒ እምጸላእትየ ምንስዋን ወዘያልየእለኒ እምለቆሙ ላዕልየ እምጸርየ ወእምጸላእትየ እስመ ይሄይሉኒ ዘይባልሃኒ እምጸላእትየ ምንስዋን ወዘያልየእለኒ እምለቆሙ ላዕልየ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሃረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ
ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ አምላክየ ኩሉ ጊዜ ወንጌል መንግሥተ ሰማያት ትርቆዛ ወፈና ወፈይከ ሆየ ዲያቆን ኢየሱስ መቅረበት መንግሥተ ሰማያት ዝቃልና ጎይታናን አምላኽናን መድሓኒናን ኢየሱስ ክርስቶስን ክብሪ መንግስቱ ክብሪ ምስጋና ንግባሎም ኩሉ ሰዓን ዘለዓለም ዓለም አሜን። ወንጌል ዮሐንስ ምዕራፍ 8 ካብ ፍቅዲ 12 ክሳብ 20 ሽዑ ኢየሱስ ኣነ ንዓለም ብርሃን እየ እዚ ዝስዕበኒ ከዓ ብብርሃን ህይወት ክረክብ እምበር ብፀልማት ኣይክኸይድን እዩ እናበለ ከም ብሓድሽ ተዛረቦም። ፈሪሳውያን ከዓ ንስኻ ንርእስኻ ትምስክር ኣለኻ ስለዚ ምስክርካ ሓቂ ኣይኮነን በልዎ። ኢየሱስ ከዓ ኣነ ንርእሰይ እኳ እንተመስከርኩ ካባይ ከም ዝመጻኹ ናበይ እውን ከም ዝኸይድ እፈልጥ እየ እሞ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻእኩ ናበይ እውን ከም ዝኸይድ ኣይትፈልጡን ኢኹም። ንስኻትኩም ከም ፍርዲ ሰብ ኢኹም እትፈርዱ ዘለኹም። ኣነ ግና ንሓደ እኳ ኣይፈርድን እየ። ኣነን እቲ ዝለኣኸና ኣቦን ኢና እምበር በይና ኣይኮንኩን እሞ ኣነ እንተፈረድኩ ፍርደይ ሓቂ እዩ። ምስክር ክልተ ሰብሲ ሓቂ ከም ዝኾነ ኣብ ሕጉኹም ጽሑፍ እዩ። ብዛዕባ ርእሰይ ዝምስክር ኣነ ባዕለይ ኣለኹ፣ እቲ ዝለኣኸና ኣቦ እውን ይምስክረለይ ኣሎ በሎም። ስለዚ ከዓ ኣቦ ካበይ ኣሎ በልዎ። ኢየሱስ ድማ ንዓይ ኮነ ነቦይ ኣይትፈልጡናን ኢኹም፣ ንዓይ እንተትፈልጡኒ ግና ነቦይ እውን እንፈለጥኩምዎ ነርኩም ኢሉ መለሰ። ነዚ ነገራት እዚ ኢየሱስ ኣብ ቤተ መቕደስ ኣብ ጥቓ መቐበል ምጽዋት ኮይኑ ክምህር ከሎ እዩ ዝተዛረቦ። ግዚኡ ገና ስለ ዘይበጽሐ ግና ሓደ እኳ ዝሓዞ ኣይነበረም። ብወልዲ ዝኣምን ናይ ዘለኣለም ህይወት ኣለዎ። ድሕረ ወንጌል በ6 ሰዓት እምዕለተ ሰሉስ ኣምላክ ዘበኣማን ዘመጻ ሃበ ዓለም ብኣፍሁ ዘይሄሱ ይነብብ በጽድቅ ኣነ ውእቱ ብርሃኑ ለዓለም ዘተለወነ ይሃውር ውስተ ጽልመት ኣላ ይርከብ ብርሃነ ህይወት ዘይመርህ ሃበ ፍኖተ ጽድቅ እስመ አንተ በአማን ውእቱ ብርሃኑ ለዓለም በአርአያ ዘመጻ እምባህሪ በሰብሖቶ አስረቀ በብርሃን አቢይ ለዓለ ዓለም እስከ ተፍጻሜቱ ወሰሃበነ ለነ ለአሕዛብ ነቸራን ሃበ አእምሮ ጽድቅ በእንተ ስሙ ወአብርሃ ላዕሌነ ብርሃነ ጽድቁ ለእለ ንነብር ውስተ ጽልመት ወጽላለተ ሞት ወለአይሁድ ወአላውያን እለ እምንቱ ኢሊአሁ አግብኦሞ ውስተ ጽልመት ወውስተ ሲኦል እስከ ለዓለም እስመ እምንቱ ገደፉ ቃላትዩ ወኢተወከፍዎ ወፈቱ ላዕሌሁ ፍትሐ ሞት ወንህነ ለና ለእስሞ ቅዱስ ወንሰብሖ ዘእንበለ ጽርዓት ክርስቶስ መድኃኒነ መጽአ ወሃመ በሕማማትሁ አድኃነነ ወበዘወልነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰሙዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታና እውን ካብ ክፉእ ክኽውሎም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነብስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ብባሕሪ ብምድሪ ብኣፍላጋትን ቀላያትን ብካልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብረሃዋን ነናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ናይ ግራውትን ኣእዋምን ወይንታትን ፍረታትን ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ።
ኣብ ቅድሚ መሓደርትን ፈረድትን ጎይታ ምሕረቱን ይቕረቱን ምእንቲ ክህበና ልቦምን ብሕያውነት ከረሓርሃልና ሓጢኣትና ንመንቲ ካድገልና ንጸልዩ እግዚኦ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናን ካልኦት ኣብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክህቦም ንዓና እውን ሓጢኣትና ምእንቲ ካድገልና ንጸልዩ እግዚኦ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ከባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ካድገልና ንጸልዩ እግዚኦ ምእንቲ ሰላም ናይ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ካድገልና ንጸልዩ ምእንቲ ነብሲ ቅዱስ ርእሰ ሊቃነ ጳጳሳት ኣቦና ኣብነ እንጸንዮስ ነብሱ ንኽዕርፍን ንዓና እውን ሓላዊ ከምዘይብለና ባጊዕ ከይንበታትን ካባና ዝተፈልየ መናፍቃን ከይሳለቆልና ጎይታ መንበሩ ሕያው ኣይጓሳ ከንበረልና ንዓና እውን ሓጢኣትና ምእንቲ ካድገልና ንጸልዩ ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና ምእንቲ ካድገልና ንጸልዩ ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡን ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ክጸንዑ ክሕግዞምን ንዓና እውን ሓጢኣትና ምእንቲ ካድገልና ንጸልዩ ኣብ ኩሉ ቦታን ስፍራን ንሰናይ ዝድኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግቦምን ንዓና እውን ሓጢኣትና ምእንቲ ካድገልና ንጸልዩ ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእ ናይ ቤተ መቕደስ ኣቑሑን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስቲ ሰማይ ክህቦም ንዓና እውን ሓጢኣትና ምእንቲ ካድገልና ንጸልዩ ነብሲ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ከባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ክህቦምን ንዓና እውን ሓጢኣትና ምእንቲ ካድገልና ንጸልዩ ብሕማም ስጋ ዝደኸሙ ብሕማም ነብሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ደኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጥን ኩሎም ጽጉማት ጎይታ ክርህርሃሎምን ይቕረ ክብለሎምን ክርህርሃሎምን ንዓና እውን ሓጢኣትና ምእንቲ ካድገልና ጸልዩ ኣብ ቤት ማእሰርቲ ዘለዉ ኣብ ስደትን ኣብ ናይ ምርኮ ውርደትን ዝሳቀዩን ብኣጋንንቲ ተተሓዙን ኩሎም ጎይታ ኣብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፅኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ካድገልና ንጸልዩ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ካድገልና ንጸልዩ ናይዚ ዓመት ዝናማትን ወሓይዝን ቀላያትን ክርስቶስ ኣምላኽና በበረኸቱ ሂቡ ክሳብ ኣፍዋቶም ክመልኦም ንምድሪ እውን ለምለምን ደለምን ገይሩ ከፈስሓ ንኩሉ ፍጡር ኣጽኒዑን እንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ካድገልና ንጸልዩ ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረቱ ክህቦምን ንዓና እውን ሓጢኣትና ምእንቲ ካድገልና ንጸልዩ እዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልና ንሓጢኣትና እውን ምእንቲ ካድገልና ንጸልዩ ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማነና እውን ተቐቢሉ ብርሃነ ትንሳኤ ብደስታን ብሓጎስን ከርእየናን
ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ ቤታናን ኣምላኽናን ክረራሃልናን ይቕረ ክብለልናን ልማንና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ ቤታናን ኣምላኽናን ክረራሃልናን ይቕረ ክብለልናን ልማንና እውን ተቐቢሉ ብርሃነ ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ ክርስቶስ አምላክነ ንሰብሖ ወናልስሞ ህቡረ እስመ ውእቱ ገብረ መድኃኒተ በዛሳህሉ Krialaison taos nai Krialaison Krialaison masias nai Krialaison Krialaison masias nai Krialaison Krialaison Jesus nai Krialaison Krialaison Jesus nai Krialaison Krialaison Christos nai Krialaison Krialaison Christos nai Krialaison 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 nai Krialaison Krialaison Amaniel nai Krialaison Krialaison Tisbulas nai Krialaison Krialaison Tisbutan nai Krialaison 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 Ibnodinai Krialaison Krialaison Marinai Krialaison Krialaison Taos nai Krialaison Krialaison Taos nai Krialaison Krialaison Masias nai Krialaison Krialaison Masias nai Krialaison Krialaison Jesus nai Krialaison Krialaison Jesus nai Krialaison Krialaison Christos nai Krialaison Krialaison Christos nai Krialaison Krialaison Amaniel nai Krialaison Krialaison Amaniel nai Krialaison Krialaison Tisbutan nai Krialaison
ላይሶን ክሪያ ላይሶን ትስብጣሳይን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን እንሞዲናይ ክሪያ ላይሶን ክሪያ ላይሶን ታኦስናይ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ኢየሱስናይ ክሪያ ላይሶን ክሪያ ላይሶን ክርስቶስናይ ክሪያ ላይሶን ክሪያ ላይሶን አማኑኤልናይ ክሪያ ላይሶን ክሪያ ላይሶን ትስብጣስናይን ክሪያ ላይሶን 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 ሰላም ለኪ ማርያም ውድስት በአፈ ኩሉ ፍጥረት ታቦተ አንቲ ዘሙሴ ጽላት ዘሕግ ወዘስርዓት ሰላም ይበብሮር ጽሬት ኦምክራሃልጾ ማርያም መሶብ ዘመን አልሁብ ንተጾርኪ ሲሳየ ሕዝብ ሰላም ስትሬጦስና ወለት አንቲ ለሰሎሞን ሀገ ማርያም ዘመነጽጌ ሰላም እመቅድው በግ ዘሰቀልዎ በግብ
ወደብተራ ስም ዘጳውሎስ ረድ ማርያም ዘበነፍግ ሰላም ለኪ የሰማይ ልብሽ ዋውሳንሽ ጽጌረም ቆላ ቀየ ዘምድረ ቆላ ማርያም ዘበነተራ ለማይመደ ማይበር ጽፎ ክውየድሰክ በጽድቅ ከመትማድኒ ነገራተ ጽድቅ ማርያም ዘበነ እርቅ በንብሎ ሰላ ወነ ሸፋን መኔ ወለጅ ሕፃነ የዛወይ ማሰነ ስሙ በልዮ በእንቲአየ ለፍሬ ከርስክብ ኖዲ ላልየው ምህረተ ይታወንዲ እማሕዘነከ ብእሲአ ባዲ ቤዛ ነፍሱ ነፍስየ እፈድ ሰላም እሞ በልዮ በእንቲአየ ለፍሬ ከርስክብ ኖዲ ላልየው ምህረተ ይታወንዲ ማዕዘነከ ብእሲአ ባዲ ቤዛ ነፍሱ ነፍስየ እፈድ ሰላም እሞ በልዮ በእንቲአየ ለፍሬ ከርስክብ ኖዲ ላልየው ምህረተ ይታወንዲ እማሕዘነከ ብእሲአ ባዲ ቤዛ ነፍሱ ነፍስየ እፈድ ስብሐት ተጠመቀ ኢየሱስ ጻድቅ ማእከለ ክልኤፈ እንዘ ይትከውን አንተ ገባሬ ይሽት ከመ ትስዓር ቅነቶ ሞት ስብሐት ወሰፋይከ እደዊከ ወተሰቀልከ ዕፀ ወቀላያት ታርሁ አምሳለ አንቀጽ ተወርከ ብሔረ ግብፅ ስብሐት ለከ ፀሐይ ብሩህ አየሃ ሲጨቀት ወወርህኒ ተመሰለ ደም ትንቢት ከመቀደመ ስብሐት ለአብርሃም አብ ቀዳሜ ዘአስተርአይኮ ክርስቶስ ጊዜ ቀትር ታሕተ ጸድርስ ተሰቀልከ ከመ እቡስ ስብሐት ሐዘነ ማርያም እምከ ነጺረከ ታፈቅሮ ሐዋርያት ጌሮን እመከያ ተናዘዝ ብዝሃበካያ ስብሐት ዘሰአል ከማይ ህየምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት ዘአንተ ማየ ሕይወት ስብሐት ለከ እጽረነ ወተእግዚኦ ለደቂቀ ጻፊ እግዚአብሔር መስቀልከ መርገርየተ እምድቅ አማነነቀት ወእምኩሉ ዘይመጽእ ክብር እፀነ ወትረ እግዚኦ ለደቂቀ ዛቲ ለእግዚአብሔር በመስቀልከ መርገርየተ እምድቅ ወእምጋኔነ ቀትር ኩሉ ዘይመጽእ ክብር ስብሐት ለከ እጽረነ ወትረ እግዚኦ ስብሐት ለክሙ ስሉስ ቅዱስ ኅሩያነ አካል ወገጽ ዘአስተርአይክሙ ለለይጸጽ ጊዜ ቀትር በታሕተ ዕፅ ስብሐት ለክሙ ሰገደ አብርሃም በርእሱም ላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነብበ ስብሐት ለክሙ
ኪዳን ስላሴ አናግሥሃ አንትሙ ሱራፌልኒ በቅዳሴሆሙ ያእምሩ ገጻዌክሙ ስብሐት ፈጣሪያነ ፀሐይ ወወርኅ አጋእዝተ ሥላሴ ነጸርክሙ ኤልያስ ወሙሴ በክብሮ በውዳሴ ስብሐት ለቤትክሙ የዘህሩ እንተነጸርሁ ሪያናንጋደ በፊት ወሰግድ ስብሐት አብ ወወልድ ወመንፈስ ቅዱስ ለዝክሙ ሶበ ከናፍርየ እከስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ለክሙ አብ ወወልድ ወመንፈስ ቅዱስ ለዝክሙ ሕይወት ሶበ ከናፍርየ እከስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ወልድ ወመንፈስ ቅዱስ ለዝክሙ ሕይወት ሶበ ከናፍርየ እከስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ለክሙ ስብሐት ማርያም እመ አምላክ እግዝእትነ ወመድኃኒትነ ክርስቶስ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ሓደ እግዚአብሔር አብና አሜን። በሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስ ኩሉ ዝኾነ ወልደ አብ ዋሕድ ወናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይከው ግና ምስ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘበነ እንቴናው ጲላጦስ ሓመመ መከራ መስቀል ተቐበለ። ፍቁራን ክርስቲያን ዝኾነ ህዝቢ ካብ በረኸ ሰማያውን ምድራውያን ባረኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ካብ ደጌታት ብምህረትን ብእምነትን ከም ዝረሓዋ ግበረልና። እምነት ቅዱስ ስላሴ ክሳዕ መወዳእታ እስትንፋስ ፈጽመልና። ኣብ ጎይታ ኢየሱስ ክርስቶስ ንዝሓመሙ ህዝቢ ካብ ፀሓየሞ ፈውሶም። መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቑኑዕ መገዲ ምርሓዮሞ ብሰላም ብጥዕናን እናቦቶኦም ምለሶም። ነፋሳት ሰማይን ዝናባትን ባረኽ ከም መጠን ጸጋኻ ነቲ ዓመት እዚኣ ካፍረ ምድሪ እውን ባረኽ። ኣብ ገጽ ምድሪ ከዓ ኩሉ ግዜ ሓጎስን ተድላን ግበረልና። ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅዱስ ቤተ ክርስቲያን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን ብመብራህትን መጋረጃ ብመፅሓፍቲ ምንባባትን ብኣቑሑ ቤተ መቕደስ ንዝሓለዩ ባረኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገፅን መንበርካ ምፅዋትን ዝቐረበልኩ ኩሎም ተቐበለሎም። ዝተጨነቐት ነብሲ ኩሉ ሓጎስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮ ንዘለዎም ብመሪር መግዛእትን ዝተታሕቱን ኦ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢአተኛኻ ባሪኻ እውን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባረኽ ንዘለኣለም ዓለምን ሓልዎምን ዓብዮምን ኣሜን። ራእይ 12 ኣቡነ ዘበሰማያት 41 ኪራይላይሶን ነብጽሕ
ብዕለት ቅድስ ሰንበት ክርስቲያን ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና ኦ ካብ ኩለን ኣንስቲ ብርክቲ ዝኾንክ ማርያም ፍቅርቲ ተሰመኺ ንስኸታ ቅድስተ ቅዱሳን እትበሃል ካልኣይቲ ቀመር ክፍሊ ኢኺ ኣብ ውሽጣ ከዓ ብኢድ እግዚኣብሔር ተፃሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ ኣቐዲሙ ቤውጣ 10 ትእዛዛት ነገረና ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቐ ኮነ ንሱ ብምፍሳስ ቅዱስ ደሙ ንምእመናን ኣንጽሕዎም ንኣሕዛብ እውን ቀዲስዎም እዩ ቅድስቲ ድንግል ለምንልና ኦ ኣዴና ንጽእቲ ወላዲት ኣምላኽ ምንቲ እዚ ኩሉና ንዕብየኪ ነኽብረኪ ኣለና ኩሉ ግዜ ካብቲ ፈታ ሰብ ወዲኺ ምሕረት ምእንትኸ ክንቅርብ ናባኺ ንልምን ንቀራርብ ኣለና ካብ ዘይትቁነን ዘይነቅዝ ዘይቁነን ዕንፀይቲ ዝተሰርሐ ኩሌንተናኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ ጥፍኣት ዘይብሉ ንጹህ መለኮት ምስ ኣብ ማዕረነት ዘለዋ እዩ ብእኡ ንጽህቲ ድንግል ኣብሰራ ብቅድስቲ ኬንያ ጥበብ ብዘይ ዘርኢ ሰብኣይ ከማና ሰብ ኮነ መለኮቱ ኣዋሂዱ ብዘይ ርክሰት ካባኺ ሰብ ኮይኑ እዩ ቅድስቲ ድንግል ለምንልና ቅድስት ድንግል ለምንልና ብትእዛዝ እግዚአብሔር ዝተሳኣልዎ ክሩቤልን ዝጋረድዎ መቅደስ ኢኺ ኦ ንጽቲ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰረየልና ኣበሳና ዝደምሰሰልና ኮይኑ እዩ ቅድስቲ ድንግል ለምንልና ቅድስት ድንግል ለምንልና ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ ቅድስት ድንግል ለምንልና ቅድስት ድንግል ለምንልና ድሙቕ ብርሃን ዝተሸከምኪ ናይ ወርቂ ቀዋሚ ቀንደል ንስኺ ኢኺ ንሱ ከዓ ኩሉ ግዜ ንዓለም መብራህቲ እዩ መጀመርያ ዘይብሉ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ
زي ملوات كباخي سبزقنا نظام أبس الماتن عبدنا موتن إن نبر بممسو أبرهالنا أقارنا خا نعم مجد سلام دحنت أغنعي بفولي مستر طباو أدهننا ቅድስት ድንግል ማርያም ለምንልና ቅድስት ድንግል ለምንልና فهم حاوز تسكمكي بروخ آرون كاب مقدس زوسدا ناي ورقي معدنتي نسخيخي حاتياتنا زحاد قلنا جيجا زدمسس نسوت كاباخي سبزخونة قال እግዚአብሔር እዩ نفسو نبؤ سمور مسواتين اتانن ገይሩ ዝቀረበ ወድኺ እዩ ቅድስት ድንግል ለምንልና ቅድስት ድንግል ለምንልና Rejoice, O Mary, beautiful dove, who has borne for us the word of God. Thou art the sweet-scented flower from the root of Jesse. Pray to him for us, O Holy One. ቅድስት ድንግል ለምንልና ቅድስት ድንግል ለምንልና كي تخلوا ماي كيستيان كيستيوان زلملمت بتر آرون نبرت ولاديت كريستوس حقنا أملاخنا نسخون كما يخي نسوء تزولد كيو بزيزر إمسيو أرحننا قدست دنقل لمنلنا ቅድስት ድንግል ለምንልና او ملئتي تسقى حلفه كلهم قدوسان نسخي كتلمنلنا يجب باكي مغنياتو نسخي كاب ليكانه باباسات تعبي كاب نبياتون أتبقكي تخبري يخي كاب قرما سرا فيلن كراوي كروبيلن نبلت تفتاوي قرما نسون على موغوسون اللوكي نسخيناي بحكي تنكحتي وقنا إخي نفسناون هيوت اتلمني إخي سلزي ناب قويتانا مدهاني عالم إيسوس كريستوس لمنلنا بقنعتي هايمانوت أب امنتو كتصنعنا يقريتاون محرتون كهبنا ببزحي محرتو حاتياتنا كحدقلنا قدست دنقل لمنلنا ቅድስት ድንግል ለምንልና ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ኣብ ደገ ብርሃን መዓርግ ህይወት ምሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ ስምረት ናይ ኣብ ምሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅድስትን ነቢያትን ካህናትን ነገስታትን በኣኺ ኩሩቤልም መሰሉ ተነበዩ ኣብ ውሽጢ ናይ ኪዳን ጽላት ታቦት ዘለዋ ቅድስቲ ቅዱሳን ገበሩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና
ወዲ ኣምላኽ ካባኺ ብምውላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኾንና ብኣኽን ብስም ወድኽን ቀረባ ኮይንና ኢና 10 ቃላት ብኣጻብዕ ዝተጻሕፉ ጎይታ ኩሉ ፍጥረት ወዲ ኣምላኽ ናባኺ ሓደረ ኣብ የማኑ ኸደነኪ ብየማኑ ኸደነኪ መንፈስ ቅዱስ ኣጽለለኪ ሓይሉ ልዑል ኣጽንዓኪ ኢየሱስ ከዓ ሥጋ ኽለበሰ መጽሓፍ ኣፍላግ ማይ ሕይወት ካብ ከርሱ ክውሕዝ እዩ ከም ዝበለ እቲ ዝጽምኦ ናባይ ይምጻእ እሞ ይስተ ኢሉ ጨደረ ወድኸ ምሕረቱ ኸፍለና ቅድስት ድንግል ለምንልና ቅድስት ድንግል ለምንልና ኣቐዲሙ ኣብ ቤውጣ ማለት ብጻብዕ እግዚኣብሔር ዝተጻሕፈ 10 ቃላት ነገረና ጎይታናን መድኃኒናን ኢየሱስ ክርስቶስ ወድኻ ንስኻ በይንኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱውን በይኑ ወድኻ ከም ዝኾነ ምሄሩና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብዘይካ ኣቦኡ በይኑ ጰራቅሊጦስ መንፈስ ሓቅን እንተ ዘይኮይኑ ምምጽኡ ዝፈልጥ የልቦን ኣብ ከርስኺ 19 ወርሒ ድማ ጾርክዮ ብልደት ወድኺ ሰማያት ተሓጐሱ ምድሪ ከዓ ደስ በላ መልኣኽ ሓጎስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስገኑ ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ንሰላምን ስምረትን ንደቂ ሰብ ይኹን ጓሶት እውን ኣብ ቤተልሔም በቲ ዝረኣይዎ ዝሰምዕዎን ኣደነቑ ሰብ ጥበብ ኮኸብ ርእዮም ንወድኺ ክሰግዱ ንዓኺ እውን ከመስግኑ ካብ ርሑቕ ሃገር መጹ እቲ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብጽሖም ኣብ ልዕልቲ ንስኺ ምስ ወድኺ ዘለኽዮ ቦታ ከዓ ቆሜ እቶም ሰብ ጥበብ ነዚ ርእዮም ከዓ ዓብይ ሓጎስ ተሓጐሱ ናብኡ ኣተዉ ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገድሉ ሳንዶቖም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕረበሉ ገጸ በረኸት ኣቕሪብናልካ ኣሎና ዕጣን እውን ኣቕሪብናልካ ኣሎና ካባኻ እዩ ንኽቡር ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽና ምእንቲ ሓጢኣትና ህዝብኻ ልማኖኦምን መስዋዕቶምን ክትቅበል ከምኡውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ኣመስገንዎ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና ካብ ንጹሃን ንጽህቲ ንስኺ ኢኺ ሕሪቲ ድንግል ኣብ ቤት መቕደስ ተቐመጥኪ ከምቲ ካብ ዘይቁንቁን ዕንፀይቲ ዝተገብረ ታቦት ብጽሩይ ወርቂ ተለበጠን ዝተሸለመን ብዙሕ ዝዋግኡ ዘብርሕ ዕንቁን ባህሪ ከምኡውን ድማ ንስኺ ኣብ ቤት መቕደስ ነበርኪ መልኣኽ ከዓ ኩሉ ግዜ መግቢ የምጽልኪ ነበሩ ብኸምዚ ዝመሰለ ናብራ ብመላእኽቲ እንዳተጸናንዓኪ 12 ዓመት ነበርኪ መስተኺ መስተ ሕይወት እዩ መግቢኺ ድማ ሰማያዊ ምግቢ እዩ ኣቦኹ ዳዊት ብመሰንቆ ዘመረ ብመንፈስ ትንቢት ድማ ከምዚ እናበለ ቃልኪ ጓለየ ስምዒ
ረኣዮ ንዘምፅን ዝብላ ስድራ ቤትክን ኣዝማድክን ረስዒ ከመይ ንጉስ መልኣኽኪ ትሕትና ፈቲኡ እሞ ንሱ ጎይታ እዩ ረስዒ ከመይ ንጉስ መልክዕኪ ትሕትና ፈቲዩ ንሱ ጎይታኺ እዩ ንዕኡ ከዓ ትሰግዲ ኢሉኪ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ገብርኤል መልአክ ካብ ንጽህዋን መላእኽቲ ጉድለት ዘይብላ ካብ ቀዳሞት መላእኽቲ ኣብ ቅድሚ እቲ ጎይታ ኩሉ ዝቐወም ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ኣንቲ ሕጉስቲ ተፈስሒ ደስ ይበልኪ እናበለ ኣበሰረኪ ንስኺ ካብ ኣንስቲ ብርኽቲ ኢኺ ካብቲ ጎይታ ኩሉ ከዓ ሞገስ ጸጋ ረኺብኪ ኢኺ እሞ እንሆ ክትጠንሲ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ክሰምዮ ኢኺ ንሱ ዓብይን ወዲ ልዑልን ክስመ እዩ እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ ንቤት ያዕቆብ ከዓ ንዘለኣለም ክነግስ እዩ ንመንግስቱ መወዳእታ የብሉን መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል ከዓ ከጽለኪ እዩ እቲ ካባኺ ዝተወለደ ድማ ቅዱስ እዩ ወዲ እቲ ጎይታ ኩሉ ድማ ክስመ እዩ ኢሉኪ እዩ እሞ እቲ ካባኺ ዝተወለደ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ቅድስቲ ኣዳራሽ ዝኾንኪ ናይ ቅዱስ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስቲ ድንግል ማርያም ብመቕደስ ቅዱሳን ንምስለኪ ከምዚ ኢልና ምሳልና ድማ ስለቲ ናባኺ ዝመጽእ ቅዱስ መንፈስ ዝበለፀ ሓይሊ ልዑል ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልዑላን ጎይታ መላእኽቲ ሊቃነት መላእኽቲ መናብራትን ስልጣናትን ኣጋእዝትን ሓያለ ሊቃውንትን መኳንንትን ዘመስጉኑኺ እዩ ወድኺ ኣብ ምድሪ ኣብ መብልዒ ማል ምስ ወለድኪ ብዙሓት ኣዕንቲ ዘለዎም ኩሩቤል 6 ክንፎም ዘለዎም ሱራፊኤል ኣኽበቡኺ ናይ ብርሃን ደበና ከዓ ኣጽለለኪ ሊቃነ መላእኽቲ ሊቃነ መላእኽትን መናብራትን ስልጣናትን ኣጋእዝትን ሓያለ ሊቃናትን መኳንንትን ዘመስጉንኺ እዩ ወድኺ ኣብ ምድሪ ኣብ መብልዒ ማል ምስ ወለድኪ ብዙሕ ኣዕንቲ ዘለዎም ኩሩቤል 6 ክንፊ ዘለዎም ሱራፊኤል ኣኽበቡኺ ናይ ብርሃን ደበና ኣጽለለኪ ሊቃነ መላእኽቲ ሰራዊት መላእኽቲ ሰራዊት ሰማይ ብፍርሃት ብራዕዲ ኣብ ቅድሜኺ ደው በሉ ኣብኡ ከዓ ብኻልእ ብሓድሽ ምስጋና ወደስኺ ኩሩቤል ሱራፊኤል ካብቲ ናይ ሰማይ ምስጋና ዘይኮነ ናይ ቅድም ምስጋና እውን ዘይኮነ ምስጋና ዘመስኮንኺ እቲ ንኩሉ ፍጥረት ዝምግብ ጎይታ ኣብ ሕቑፍኺ ተሓቂፉ ምስ ረኣይዎ ማርያም ደለይዎ ኣብኡ ከዓ ምስ ኣቦን ወድን መንፈስ ቅዱስን ረኸብዎ ትሕትንኡ ጎይቶኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ጠመቱ ኣኽንፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንበይንኺ ወድኺ ኣብ በዓቲ ረኣይኹ እሞ ኣብ ምድሪ ሰላም ይኹን በሉ ካባኺ ዝውለድ ስጋ ክለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ ነቢይ ዳዊት ብመዝሙር ከምዚ እናበለ ተነበየ ጎይታይ ኩሉ ካብ ሰማይ ካብ ድሉይ ኣዳራሽ መቑርስ
ተመልከት ንሱ ንኩሉ ደቂ ሰብ ከኣርኣየ ንጉስ ጽባቐኺ መሪፁ ናይ ዘለኣለም ምዕረፍተይ እዚኣ እያ ሓርያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ቅድስቲ ብፅዕትን ምስግንትን ብርኽትን ክብርትን ልዕልትን መሶብ ወርቂ ንምስልኺ ኣብ ውሽጣ ኣብ ሰማያት ዝወረደ ህብስቲ ህይወት ዘለኪ ኢኺ ንሱ ንኩሉ ወሃቢ ህይወት እዩ ብኡ ንዝኣምኑ ብእምነትን ብቕንዕናን ልብን ካብኡ ንዝበልዑ ምስቶም ብየማናይ ዝቆሙ ዘቕዎም እዩ ወድኺ ምሕረቱ ክኸፍለና ቅድስቲ ድንግል ማርያም ለምንልና ቅድስቲ ድንግል ለምንልና ንስኺ ጥበበኛ ሰብ ዘይሰርሓ ናይ ወርቂ ተቃዋሚ ቀንዴል ኢኺ ኣብኣ ከዓ ኣብታ ተቃዋሚ መብራህቲ ኣየብርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኸበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ድማ ናብ ኩሉ ማዕዝናት ዓለም ኣብርሀ ካብ ደቂ ሰብ ጥልማት ኣርሓቐ ብምሕወዩ ቃሉ ከዓ ኣድሓነና ኣነ ናይ ዓለም ብርሃን እየ ብብርሃን እመኑ ብብርሃን ከለኩም ድማ ተመላለሱ ኢሉ እዩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ካብቲ ጎይታ ኩሉ ዝተረኽበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ብሓቂ ጎይታ ዝተረኽበ ሓቀኛ ጎይታ ዝተወለደ እምበር ፍጡር ዘይኮነ ህልውንኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ዝለበሰ ሰብ ኮነ ብምምፅኡ ኣብርሃልና ሓጎስን ፍስሓን ከዓ ነገረና ናብ ኣቦኡ ኣቕረበና መገዲ ህይወት መርሓና ንዕኡ ብምእማን ድማ ዘለኣለም ህይወት ሃበና ነቢ ኢሳያስ ንትእዛዝ ኢየሱስ ብትንቢቱ ኣደነቐ ትእዛዛትካ ኣብ ምድሪ ብርሃን እዩ ድማ በሉ ዘካርያስ ካህን ሽማግለ ጻድቅን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ኣብ ከም ኣርያም ንዝበጽሓና ነቶም ኣብ ጸልማትን ኣብ ጸላሎት ሞትን ዝነበሩ ብርሃኑ ድሕነቱ ከርእዮም ኣጋርና ከዓ ናብ መገዲ ሰላም ከቕንዕ ክመርሕ ተወልደ በለ ወድኺ ምሕረት ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና እዝግትና ማርያም በቲ ሰማያዊ ሊቀ ካህናት በእዳው ዝሕዝዎ ማዕጠንቲ ወርቂ ንምስለኪ ንሳቶም በቲ ማዕጠንቲ ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርግዎ እዩ ከምኡ ድማ ብኣማላድነት ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ይዕርጉ ሓጢአት ህዝብኺ ከተስተሪ ካብ
ኣብን ወልድን መንፈስ ቅዱስን ተፈቒዱልኪ እዩ ንደቂ ሰብ ናብ ህይወት ዘለዓለም ከተሰጋግሪ ንምእመናን ህዝቢ መድሓኒቶም ክትኮኒ ዝግባኣኪ ኢኺ ኦ መድሓኒት ኩሉ ዓለም ወድኺ ምሕረቱ ከኸፍለና ኦ ቅድስቲ ድንግል ለምንልና ቅድስት ድንግል ለምንልና ንስኺ ብርኽቲ ዕንፀይቲ ኢኺ ዕፀ ህይወትን ዕፀ መድሃኒትን ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዐ ድማ ንዘለዓለም ህይወት ዘለዎ እዩ ካባኺ ዕምባባ ተራእየ መዓዝኡ ሽትኡ ከዓ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙሩ ብዛዕባኡ ተነበየ መዓዛ ከርበን ዝባድን ሰሊሆትን ካብ ዝልባስኪ እዩ እናበለ ሰለሞን ኣቦኹውን ተነበየ ከምዚ ከዓ በለ መዓዛ ኣፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ሓውተይ መርዓት ዝተሓፅረት ገነት ዝተኸድነት ኢላ መገድኺ ገት ምስ ፍረ ኣቕማህ ቆዕ ምስ ናርዶስ ምስ መፅሪ ቀፂመታትን ቀናንሞስን ምስ ኩሉ ዕንፀይቲ ሊባኖስ ከርበን ዓልወን ምስ ኩሉ ዝበለፀ ጨናታት ዛራ ገነት ዒላማይ ህይወት ካብ ሊባኖስ ዝውሕዝ በለኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ናይ ኣሮን በትሪ ከይተኸለት ማኬስተይዋ ኣብ ቤት መቕደስ ፀዲቓ ዝተረኽበት እሞ ድልውቲ ዝኾነት ዋና ካህነት ከም ዝተመርፀት ዘረኣየት ንስኺ ድማ ከምኡ ኣብ ቤት መቕደስ ብቅድስና ብንፅህና ነበርኪ ብክብርን ብዓብይ ፍስሓን ካብ ቤት መቕደስ ወፃኺ ካባኺ ድማ ናብ ብሓቂ ፍረ ሂወት ዝኾነ ጎይታና መድሃኒና ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእኺ ኢኽዮ ብዘይ ሩካቤ ወዲ ረኸብኪ መንፈስ ቅዱስ ናባኺ ክመፅእ እዩ ሓይሉ ልዑል እውን ከፅለለኪ እዩ በለኪ ወድኺ ምሕረቱ ከፍለና ቅድስቲ ድንግል ለምንልና ቅድስት ድንግል ለምንልና ንሰብኡትን ኣንስትን ኣገልገልኪ ብስም ወድኺ ንዝኣመና ናብ ወድኺ ከተማልልና ይግባእኪ እዩ ኦ ምልእተ ፀጋ ኦ ሙሓዝ ፍስሓ ካብ ኩርቤል ብዙሕ ዝዕንቶም ካብ ሱራፌል 6 ዝኽናፎም ኣፀቢቑ ዝዓበየ ግርማ መልክዕ ትርኢት ኣለኪ ንሳቶም ካብ መለኮት ወድኺ ዝመፅእ እሳት ምእንቲ ክድሕኑ ገፆምን እግሮምን ብኣርኣያ ትእምርተ መስቀል ይሽፍኑ ንስኺ ግና ንመለኮት መሕደሪት ኮንኪ እሳተ መለኮት ከዓ ኣይቃፀለክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆፅላ ከዓ ዘይተቃፀለ ዝረኣያ ዕፀ ጳጦስ ክልዓው ተመሰልኪ ከምኡ ድማ ጎይታ ሓያላን ኩለንተና ፍፁም እሳት ዝኾነ ንዓኺ ኣይቃፀለክን ንስኺ ናይ ብሓቂ ንኩሉ ወገን ክርስቲያን መመክሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኮና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ነፍሳትና ሂወት እትልምኒ ነቶም ብጸሎትኪ ዝኣምኑ ፀጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ንዕኡን ነብኡን መንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና ምሕረቱን ይቕሬታኡን
ክህበና ብብዝሒ ምሕረት ሓጢኣትና ክሓድገልና ለምንልና ወላዲተ ጎይታ ኩሉ ምስጋና ይኹንኪ ንኣብን ንወልድን መንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ዘለኣለም ዓለም ይኹን ኣሜን። ወድኺ ምሕረት ክኸፍለና ቅድስቲ ሆይ ለምንልና። ቅድስት ድንግል ለምንልና። أدينا قدس دنقل مريم كم تمكن محجل لمن كلهم نحن ما لمن لنا ما لنا صومنا صلتنا سجدتنا أملاكنا حج وانتقبل لنا تسمع أملاك كم سمعنا سمع غادمات تمحر أملاك كم من كلنا بعين محرت كاتمتنا ودشاب مودات وانت تسبق أي مودات كلنا تسبق لنا رهانة تنسى أقبل حنا سلامة بصحنا زغلق عالمنا نريد لنا حماق نقر ما تصبوك أير لنا محمد أقر لنا محرات أورد لنا أبدا سعزي أخندي أبهتا أبسببا أبشجر أمكرا برهان كل المتهم على تخلو ليت زغنهم بزحات اللهم أملاقنا مصرف طر اللهم أبسمايات نبرابونا سمكاي كاتس أركان تاب سمايكم دمام دمون علت مكبنا لما هبنا نحن نتقدرنا ردلنكم دعرقنا اللهم بدلنا نمسانا ندقلنا وكفاد احنا النمبر أفتنا يتأتونا من قسطن حيلن كبرن نزل لمنات كايم آمين أوزت يا مريم نهي قدوس قبري ملا سلام تا سلام لك الله وحلنا خدن قريقي شقاخون دنقري خادي جابير تبات قوي تا سراوي سلام لك الله نسغي كابان السبرق تيغي فركر سوم برقي أوم التسقى يرير مساقبي وفسيت الدسي بالكي حجرنا صريتنا نفتو وردخي يسوس كريستوس من انتانا محرات لمن لنا آمين هاليلويا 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 وكل اجزينا سمي وكل اجزينا كلكم أبيات كريستيانات كلكم أبيات كريستيانات كما ذا أكبرهم الأوريت والنبي كما ذا أكبرهم الأوريت والنبي وانجيل منجست وانجيل منجست انزايب لكريستوس انزايب لكريستوس والد داويت والد داويت آمين آمين بلكم آمين آمين بلكم اسكعم يهالف اسكعم يهالف سماي ومدر سماي ومدر يوتا يوتا تحتي كرستا تحتي كرستا وحتي هرمتا وحتي هرمتا يتحلف موريت والنبي يتحلف موريت وبنبي اسكسوب كله اسكسوب كله يتقبر يتقبر ويكون ويكون يبيا اكزي
ዘበዕብራይስጥ ልሳን ዘበዕብራይስጥ ልሳን በወንጌለ ማቴዎስ ማቴዎስ ብርሃን ዘእምብርሃን ብርሃን ዘእምብርሃን በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ ሰለኩሉ ሰማይ ወምድር የብራ ኢታሃልፍ ሞሪት ወነቢያት እስከ ሶበ ኩሉ ይትበርእ ወይከውን ይቤህ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይልከ ወስብሐት ወዕዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእ መኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ ንሳነ ወጌጋየነ ጋበሰለነ ታብአነ እግዚኦ ውስተ መንሱት ላድነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት
እስከ ለዓለመ ለከ ኃይልክም ወስብሐት ወእዘዝ እስከ ለዓለመ ዓለም ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይልክም ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይልክም ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይልክም ወስብሐት ወእዘዝ እስከ ለዓለመ ዓለም ኃይልየ ወፀዋነ ውእቱ እግዚእ መኳንካኒ ረዳኢ እብል ባኮቴ አቡነ ሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በሰማይ ከማሁ ሲሳየነ ለዕለትነ ሀበነ ለዕለትነ ሀበነ ደግለነ ደግለነ ወጌጋየነ በሳነ ወጌጋየነ ከመኔነኔነ ለዛብሰለነ ባነ እግዚኦ ሰማ ጌታ ባነ እግዚኦ ሰማ አላድነነ ወባልሃነ ኩሉ እምኩሉ እኩል እስመ ዚአከ መንግሥት መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእ መኳንካኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ለዕለትነ ሀበነ ዮም ደግለነ በሳነ ወጌጋየነ ለዛብስልነ ታብአነ እግዚኦ አላድነነ ወባልሃነ እምኩሉ እኩል እስመ ዚአከ መንግሥት ኃይል ወስብሐት ለዓለመ ዓለም ክብር
ወስብሐት ወዕዘዝ እስከ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኃይልየ ወፀወነየ ውእቱ ኮንከኒ ረዳእየ እስመ ኮንከኒ ረዳእየ ልባኮቴ አቡነ ሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ፈቃድከ ወይኩን ፈቃድከ በሰማይ ከማሁ ከመ በሰማይ ከማሁ ሲሳየነ ለዕለትነ ሀበነ ለዕለትነ ሀበነ ደግለነ አበሳነ ወጌጋየነ አበሳነ ወጌጋየነ ለዛበሰልን ኢታብአነ እግዚኦ ውስተ አላድነነ ወባልሃነ እምኩሎ እስመ ዚአከ መንግሥት ኃይለ ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ወፀወነ ውእቱ እስመ ኮንከኒ ረዳእየ እብልባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ለዕለትነ ሀበነ ደግለነ አበሳነ ለዛበስልን ኢታብአነ እግዚኦ ስመን አላድህነን ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት
ዓለም ዓለም ለከ ኃይል ክብር ወስብሐት ወዘዝ ዘላለም ለከ ኃይል ክብር ወስብሐት ወዘዝ ዘላለም አምላክ ለከ ኃይል ክብር ወስብሐት ወዘዝ ዘላለም አማኑኤል አምላክ ለከ ኃይል ክብር ወስብሐት ወዘዝ ዘላለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ ዘላለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ ዘላለም ኃይልየ ወሰወንየ ውእቱከ ኮንከኒ ረዳኤ እስመ ኮንከኒ ረዳኤ እብልባኮቴ አቡነ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዕለትነ ሀበነዮ ድግለነ አበሳነ ወጌጋየነ በለነንንድገ ለዛበሰለነ አላድነነ ወባልሃነ እምኩሎ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ ዘላለም አምላክ ይደሉ ክብር ወስብሐት ወዘዝ ዘላለም ለስሉስ ይደሉ ክብር ወስብሐት ወዘዝ ዘላለም ሲደሉ ክብር ወስብሐት ወዘዝ ዘላለም ማህያዊ ይደሉ ክብር ወስብሐት ወዘዝ ዘላለም ይደሉ ክብር ወስብሐት ወዘዝ ዘላለም ዘዞ ይደሉ ክብር ወስብሐት ወዘዝ ዘላለም ዘዞ ይደሉ ክብር ወስብሐት ወዘዝ ዘላለም መንግሥቱ ይደሉ ክብር ወስብሐት ወዘዝ ዘላለም መንግሥቱ ይደሉ ክብር ወስብሐት ወዘዝ ዘላለም ስልጣኑ ይደሉ ክብር ወስብሐት ወዘዝ ዘላለም ስልጣኑ ይደሉ ክብር ወስብሐት ወዘዝ ዘላለም ናኖ ይደሉ ክብር ወስብሐት ወዘዝ ዘላለም ናኖ ይደሉ ክብር ወስብሐት ወዘዝ ዘላለም ኢየሱስ ይደሉ ክብር ወስብሐት ወዘዝ ዘላለም ኢየሱስ ይደሉ ክብር ወስብሐት ወዘዝ ዘላለም ክርስቶስ ይደሉ ክብር ወስብሐት ወዘዝ ዘላለም ክርስቶስ ይደሉ ክብር ወስብሐት ወዘዝ ዘላለም ሕማሙ ይደሉ ክብር ወስብሐት ወዘዝ ዘላለም ሕማሙ ይደሉ ክብር ወስብሐት ወዘዝ ዘላለም ዓለም ለአምላክ ይደሉ ክብር ወስብሐት ወዘዝ ዘላለም ለአምላክ ይደሉ ክብር
ወስብሐት ወእዘዝ እስከ ለዓለመ ዓለም ሲደሉ ክብር ወስብሐት ወእዘዝ እስከ ለዓለመ ዓለም ሲደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ወናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኢየሱስ ክርስቶስ ለዓለመ ዓለም ከይደሉ ኃይል ወለከይደሉ ስብሐት ወለከይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም ለከይደሉ ኃይል ወለከይደሉ ስብሐት ወለከይደሉ እግዚእ ኢየሱስ ክርስቶስ ለዓለመ ዓለም ኦሪት ዘፍጥረት ምዕራፍ 6 ካብ ቁፅሪ 5 ክሳዕ ፍጻሜ ምዕራፍ 7 ካብ ቁፅሪ 1 ክሳዕ ፍጻሜ እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳብ ልቡ ዝሕሉና ድማ ወርትግ ክፉእ ጥራይ ከም ዝኾነን ረአየ። እግዚኣብሔር ከዓ ንሰብ ኣብ ምድሪ ብምግባሩ ተጣዕሰ፣ ብልቡ ድማ ጉሃየ። እግዚኣብሔር ከዓ ንሰብ ስለ ዝገበርክዎ ተጣዒሰ እየሞ ንዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶም እየ በለ። እንሆ ገና ኣብ ቅድሚ እግዚኣብሔር ሞገስ ረኸበ፣
ወለዶ ኖህ እዩ ኖህ ሃብቶም ወለደታቱ ጻድቕን ኢንታ ዘይብሉ ሰብኣይ ነበረ ኖህ ምስ ኣምላኽ ተመላለሰ ኖህ ድማ 3 ወዲ ስየም ካምን ያፍየትን ወለደ ምድሪ ከዓ ኣብ ቅድሚ ኣምላኽ ተበላሽያ ነበረት ምድሪ ድማ ብዓመፃ መልአት ስጋ ዘበለ ኩሉ መገዱ ኣብ ምድሪ ኣበላሽዩ ነበረ እሞ ኣምላክ ከዓ ንምድሪ ረኣያ እንሆ ድማ ተበላሽያ ነበረት ኣምላክ ከዓ ንኖህ በሎ ብሰሮም ምድሪ ዓመፃ መሊኣ ብሰሮም ምድሪ ዓመፃ መሊኣ እያ እሞ መወዳእታ ኩሉ ስጋ ኣብ ቅድመይ በፅሐ እንሆ ድማ ኣነ ምስታ ምድሪ ከጥፍኦም እየ ንዓኻ ካብኦም ጎፈር መርከብ ስራሕ ነታ መርከብ ክፍልታት ግበረላ ውሽጣን ገዳማን ካብ ብቕጥራን ለቕልቃ ከምዚ ከዓ ግበራ ምናሕታ መርከብ 300 እመት ምክፋሓ 50 እመት ቁመታ ድማ 3 እመት ይኹን ነታ መርከብ ኣብ ላዕላይ እመት ዝቁመቱ መስኮት ግበረላ ኣፍ ደገታ መርከብ ድማ ብጎባኣ ግበሮ ታሕታይን ካልኣይን ሳልሳይን ደርቢ ግበረላ ምእንቲ ኣብ ትሕቲ ሰማይ ህያው ትንፋስ ዘለዎ ኩሉ ስጋ ክጠፍእሲ እንሆ ድማ ኣነ ማይ ኣይሂ ናብ ምድሪ ከምፅየ እሞ ኣብ ምድሪ ዘሎ ኩሉ ክመውት እዩ ምሳኻ ግና ኪዳነይ ከቕውም እየ ምሳኻ ምስ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ ምሳኻ ብሂወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዘበለ ከክልተ ካብኡ ኩሉ ዓይነት ናብ መርከብ ኣእቱ ተባዕታይን ኣንስተይትን ይኹኑ ንስኻ ብሂወት ምእንቲ ክትሕልዎምሲ ካብ ዓዋፍ በብዓይነተን ካብ እንስሳ በብዓይነቱ ኣብ ምድሪ ለመም ካብ ዝብል በብዓይነቱ ጌርካ ካብ ዝኾነ ዓልየት ከክልተ ናባኻ የእተዉ ካብ ዝብላ ኩሉ ዓይነት ብልዕ ድማ ንዓኻ እናታቶምን ቀለብ ክኸውን ኣእቲኻ ኣባኻ ኣክቦ ኖህ ድማ ከምኡ ገበረ ከምቲ እግዚኣብሔር ዝኣዘዞ ንኩሉ ነገር ከምኡ ገበረ እግዚኣብሔር ድማ ንኖህ በሎ ኣብዛ ወለዶ እዚ ኣብ ቅድመይ ጸዲቕካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እቶ ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዝንም እየ ነቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ ካብ ኩሉ ንጹህ እንስሳ 7 ተባዕታይን ኣንስተይትን ካብ ኩሉ ዘይንጹህ እንስሳ ከዓ ከክልተ ተባዕታይን ኣንስተይትን ካብ ኣዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ብሂወት ክተርፋ 7 ተባዕታይን ኣንስተይትን ምሳኻ ውሰድ ኖህ ድማ ከምቲ እግዚኣብሔር ዝኣዘዞ ኩሉ ገበረ ኖህ ድማ እቲ ማይ ኣይሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ብዛዕባ ማይ ኣይሂ ናብ መርከብ ኣተዉ ካብ ንጹህ እንስሳን ካብ ዘይንጹህ እንስሳን ካብ ኣዕዋፍን ኣብ ምድሪ ለመም ካብ ዝብልን ኩሉን ከምቲ ኣምላኽ ንኖህ ዝኣዘዞ ከክልተ ተባዕታይን ኣንስተይትን ናብ ኖህ ናብ መርከብ ኣተዉ ኮነ ደኾነ ከዓ ድሕሪተን 7 መዓልቲ ማይ ኣይሂ ኣብ ምድሪ ኮነ ኣብ መበል 600 ዓመቱ ንዕድመ ኖህ ኣብታ ካልኣይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ በታ መዓልቲ እቲኣ ናይ ዓበይቲ መዓሙቕ ዓይኒ ማያት ተቐደ መሳኹቲ ሰማይ ድማ ተኸፍተ 40 መዓልትን 40 ለይትን ከዓ ኣብ ምድሪ ዘነመ በታ መዓልቲ እቲኣ ድማ ኖህን ደቂ ኖህ ከዓ ሸምን ካምን ያፍየትን ሰበይቲ ኖህን 3 ኣንስቲ ደቁ ድማ ምስኦም ናብ መርከብ ኣተዉ ንሳቶምን ኩሎ ኣራዊት በብዓይነቱን ኩሉ እንስሳ በብዓይነቱን ኣብ ምድሪ ለመም ዝብል ኩሉ ለመምታ በብዓይነቱን ኩለን ኣዕዋፍን በብዓይነተን ኩለን ጭራሩን ክንፊ ዘለዎ ኩሉ ድማ ናብ መርከብ ኣተዉ ህያው ትንፋስ ካብ ዘለዎ ኩሉ ስጋ ከክልተ ናብ ኖህ ናብ መርከብ ኣተዉ እቶም ዝኣተዉ ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይን ኣንስተይትን ኣተዉ እግዚኣብሔር ከዓ ብድሕሪኡ ዓፀዎ ማይ ኣይሂ ድማ 40 መዓልቲ ኣብ ምድሪ ዘነመ እቲ ማይ ከዓ በዝሐ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ክበለት እቲ ማይ ድማ በርትዐ ኣብ ምድሪ ከዓ ኣዝዩ በዝሐ እታ መርከብ ድማ ኣብ ልዕሊ ማይ ተንፅባልል ነበረት እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ከደ ኣብ ትሕቲ
ኣብ ትሕቲ ብዘሎ ሰማይ ዝነበረ ኩሉ ነዋሕቲ ኣኽራን ከዓ ተጐልበበ። እቲ ማይ 15 እመት ንላዕሊ ደየበ። እቲ ኣኽራን ከዓ ተጐልበበ። ሽዑ ኣብ ምድሪ ዝወሳወስ ስጋ ዘበለ ኩሉ ኣዕዋፍን እንስሳ ኣራዊትን ኣብ ምድሪ ለመም ዝብል ኩሉ ለመምታን ኩሉ ሰብን ሞተ። ኣብ ንቑፅ ምድሪ ዝነበረ ኩሉ ኣብ ኣፍንጫኡ ትንፋስ ህያው መንፈስ ዝነበሮ ሞተ። ኣብ ልዕሊ ምድሪ ዝነበረ ኩሉ ህያው ጠፍአ። ካብ ሰብ ክሳብ እንስሳን ለመምታን ኣዕዋፍ ሰማይ ካብ ምድሪ ጠፍኡ። ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ። እቲ ማይ ድማ ክሳዕ 150 መዓልቲ ኣብ ምድሪ በርትዐ። Genesis chapter 8, verses 9 to the end. Genesis chapter 9, verse 1 to 7. From the book of Genesis of Moses, the ark prophet, may his blessings be with us. Amen. But the dove found no resting place for the sole of her foot, and she returned to him in the ark, for the waters were on the face of the whole earth. So he put out his hand and took her and brought her to himself in the ark. Then he waited yet another 7 days, and again he sent out the dove from the ark. The dove returned to him in the evening, and behold, a freshly plucked olive leaf was in her mouth, and Noah knew the waters had receded from the earth. So he waited yet another 7 days, and again set out the dove. However, she did not return to him any more. And it came to pass in the 601st year of Noah's life, in the first month, on the first day of the month, the waters were dried up from the earth, and Noah removed the covering of the ark and looked, and indeed the surface of the ground was dry. Now in the 2nd month, on the 27th day of the month, the earth was dried. Then the Lord God spoke to Noah, saying, Go out of the ark, you and your wife, and your sons and their wives with you. Also bring out with you every living thing of all flesh, birds and cattle, and every creeping thing that moves upon the earth, so they may abound on the earth, and increase and multiply on the earth. So Noah went out along with his wife and his sons and their wives. Every animal, every bird, and every creeping thing that moves upon the earth, according to their kind, went out of the ark. Then Noah built an altar to God, and took of every clean animal and of every clean bird, and offered whole burnt offerings on the altar. So the Lord God smelled a sweet aroma. Then the Lord God thought it over and said, I will never again curse the earth because of man's works. Although the mind of man is diligently involved with evil things from his youth, nor will I again destroy every living thing as I have done. While the earth remains, seedtime and harvest, cold and heat, summer and spring shall not cease by day or by night. Thus God blessed Noah and his sons and said to them, Increase and multiply and fill the earth and have dominion over it. For the dread and fear of you shall be upon all the wild animals of the earth, all the birds of heaven, all that move upon the earth, and all the fish of the sea. I have put them under your authority. Every moving thing that lives shall be food for you. I have given you all things, even as I did the green herbs. But you shall not eat flesh with its lifeblood. Surely for your lifeblood I'll demand a reckoning. From the hand of all the wild animals I'll require it, and I'll require the life of man at the hand of his fellow man. Whoever sheds man's blood, by man his blood shall be shed, because I made man in God's image. So then increase and multiply and fill the earth and have dominion over it. From the book of Proverbs of Solomon, may his blessings be with us. Amen. Wisdom built her house, and she supported it with 7 pillars. She offered her sacrifices. She mixed her wine in a bowl and prepared her table. She sent her servants, inviting people to the bowl with a lofty proclamation, saying, He who is without discernment, let him turn aside to me. And to those in need of discernment she says, Come eat my bread and drink the wine I mixed for you. Forsake lack of discernment, and you shall live. Seek discernment so you may live, and keep straight your understanding with knowledge. He who chastises evil men shall receive dishonor to himself, and he who reproves the ungodly man shall be blamed himself. Do not reprove evil men, so they may not hate you. Reprove a wise man, and he will love you. Give the opportunity to a wise man, and he will be wiser. Instruct a righteous man, and he shall continue to receive it. The fear of the Lord is the beginning of wisdom, and the counsel of saints is understanding. For to know the law is characteristic of a good mind.
For in this manner you will live a long time, and the years of your life shall be increased. ተርጓሚ ምሳሌያተ ሰሎሞን ይቤ መተርጉም ጥበብ ሐነጸት ላቲ ቤተ ይብል በእንተ ጥበብ ለሃበ ወልድ እግዚእነ ኢየሱስ ክርስቶስ ወህንፃ ቤትኒ ውእቱ ቤተ ክርስቲያን ቅድስት ዘረሰያ መርስ መድኃኒቶሙ ለማይምናን ቦቱ ይቤ ዋቀመት ላቲ ሰባተ አይማደ ይብል በእንተ ሰባቱ አዕማድ እንበይነ ሰባቱ ሰራዊታት እንተ ውስተ ቤተ ክርስቲያን እሉ እምንቱ መጋር ማዕርጋተ ካህናት ይቤ ወዘብሃት ጥብሃታተ ዋስተዳለወት ማእደ ይብል በእንተ ውእቱ ሥጋሁ ወደሙ ለክርስቶስ ዘረሰየ መድኃኒተ ለሕዝብ በውስተ ቤተ ክርስቲያን ህየንተ ጥብሃት ዘለደቂቀ እስራኤል ይቤ ወፈነወት አግብርቲሃ ከመ ይጸውዑ በልዑል ስብከት ይብል ዘንተ ከመ ለእመቦ እምኔክሙ አብድ ለይምጻ ሀቤየ ይብል በእንተ አግብርት ለሀበ ካህናተ እግዚእ ዘረሰዮሙ ውስተ ቤተ ክርስቲያን ወአዘዞሙ ከመ ኢያጽሩ በኩሉ ጊዜ እምትምህርተ አሕዛብ ከመ ይሁር እምኔሆሙ እበድ በአልፎ ትምህርትታት ወይደሉ ለካህናት ካይበ ከመ ይዋህዩ ግብራተ መድኃኒቶሙ ወለእመ ኮነ ለዝሉፉ ውስተ ኃጣይእ ወእበድ እሙስተ መድኃኒተ ነፍሱ ወይሂጥዎ ከመ ይትወለድ እምእልኩ ግብራት ወይጹር አርቶ ለክርስቶስ ማሪረ ይቤ ወይብሎሙ ኑ ብሉ እምህብስትየ ወስትዩ እሞይንየ ዘትሱህ ይብል እምከመ ማዕድዎሙ ካህናት ለመሬቶሙ ወአግሃስዎሙ እምኃጣይእ ሶቢሃ ይሜጥውዎሙ እምሥጋሁ ለእግዚእነ ኢየሱስ ክርስቶስ ወደሙ ክቡር ይቤ ወህድግዋ እምኔክሙ ለእበድ ከመ ትህየው ይብል ዘይትሜጦ እምሥጋሁ ለእግዚእነ ይግባ ሀበ እበድ በኃጢአት ዳእሙ ይኩን ለዝሉፉ ሐሳስ የፈቃዱ ለክርስቶስ እስመ ይመውት እንከሰ ውእቱ በሞተ ኃጢአት በከመ ይቤ እግዚእነ ክርስቶስ እመቦ ዘበልዓኒ ውእቱ የሃዩ በእንቲአየ ዋሪ ያጠሪ አእምሮታተ መንፈሳውያተ ወይትጋደል ምስለ ዝኩ አእምሮ ለሐሲስ ትሩፋተ ወበእንተ ዝንቱ ይርሃቅ ውእቱ እምጽልመተ እበድ ወይሃዩ በብርሃነ ጽድቅ ይቤ ህሱ ጥበበ ከመ ተሃልው ይብል እስመ እምከመ ሐሰሰ ብእሲ አእምሮ ወተጋደለ በእንተ አጥሬቱ እስመ ይወድቅ ውእቱ እስከ ለዓለም በከመ ይቤ ወንጌል ቅዱስ በእንተ ዘአነጸ ቤቶ ዲበ ኮክ ይቤ ዘይሜህሮሙ ለእኩያን ያሕስር ርእሶ ይብል ዘይከስት ምስጢረ አምላካዊተ ለእመ ኢኮኑ ምእመናን እስመ እሙንቱ ይትሄየዩ ኪያሃ ወለዘሂ ይብል ወበእንተ ውእቱኬ ይብል ወንጌል ቅዱስ ኢተሃቡ ቅድሳተ ለከለባት ወይትደዩ ባህርየክሙ ቅድመ አህርው ወበተፍጻሜቱ ለዝ ይቤ ሃቦ ለጠቢብ ምክንያተ ከመ ይወስክ ጥበበ ይብል ለለኩሉ ዘከሰትከ ጥበበ ለሚመናን ዘበሕገ ክርስቶስ አእምሮታተ መንፈሳውያተ እስመ እሙንቱ ይወስኩ ጥበበ ላይለ ጥበቢሆሙ ወበእንተ ውእቱ ይቤ ወንጌል ቅዱስ እስመ ለዘቦ ይሁብዎ ወይዌስክዎ ይቤ ቀዳሚያ ለጥበብ ፈሪሃ እግዚአብሔር ይብል ከመ ይግበር ብእሲ ትሩፋተ ለሐሲስ ዘኮነ እምግብራተ ዓለም ዳእሙ ይኩን በኩሉ ግብራቲሁ ፈሪሃ እግዚአብሔር ወሐሳስ የፈቃዱ ወበእንተ ዝንቱ ይከውን ሎቱ ኩሎሙ ፈቃዳቲሁ ይቤ
ምክረ ቅዱሳን ይዌስክ አእምሮ ይብል በእንተ ውእቱ እስመ ለብእሲ ይደሉ ከመ ይትመየጥ በፈቃደ ርእሱ ዳእሙ ይትሃስ ወይህትት መምህረ ቤተ ክርስቲያን በዘቦቱ ይከውን መድኃኒተ ነፍሱ እስመ ምክሮሙ ለአበው መምህራን ትሜህሮ ለብእሲ መድኃኒተ ነፍሱ ወትዌስኮ አእምሮ በእንተሂ ዘሃለፈ ወበእንተሂ ዘይመጽእ ይቤ ወአእምሮ ህግ ከሰ ወአእምሮ ህግ ሰ ሄር ውእቱ ለልብ ይብል በእንተ ህግሰ ለሃበ ውሳኔያተ እግዚአብሔር ዘወሰናም ትእዛዛት ወህድገታት ወትኩን ህሊናሁ ለብሲ ምዩጠ እምኑናት ለዝልሁ ወሐሲሰ ትሩፋት ይቤ ከመ ትሕየው ልበዝንቱ ሥጋ ህይወተ ነዋ ወይትዌስካከ አመታተ ህይወትከ ይብል እስመ ለእመ ኮነ ብእሲ ይሐውር በትእዛዘ እግዚኡ ወሐሳሴ ትሩፋት እስመ ህይወት ተውህበ ሎቱ ወይሃጉል እምኔሁ ምንተኒ በአሙቶቶ ለኃጢአት ወዘሰ የሃይ ውስተ ኃጢአት እስመ ምውት ውእቱ ወለመኒ ኮነ ሕያው እስመናሁ ሐጽረ ህይወቱ በኃጢአት ወንስአሎ እንከ ለእግዚአብሔር ከመ ይርዳእነ ለገቢረ ፈቃዱ ወነአስምሮ ወትረ በሃይማኖት ዘክርስቶስ ሎቱ ስብሐት ይእዜኒ ወዘልፈኒ ወለዓለመ ዓለም አሜን። Isaiah chapter 40, verses 9 to 31. From Isaiah the prophet, may his blessings be with us. Amen. O you who bring good tidings to Zion, go into the high mountain. O you who bring good tidings to Jerusalem, lift up your voice with strength. Lift it up, do not be afraid. Say to the cities of Judah, behold your God. Behold, the Lord is coming with strength, and his arm is with authority. Behold, his reward is with him, and his work before him. He will feed his flock like a shepherd and gather the lambs with his arm, and he will comfort those with young. Who measured the water in his hand, and the heaven with a span, and all the earth with a handful, who weighed the mountains in scales, and the vales in a balance. Who knows the Lord's mind, and who was his counselor, who advises him? Or with whom does he take counsel, who instructs him, and who teaches him judgment and shows him the way of understanding? The nations are as a drop in a bucket, and are counted as the balance of a scale, and they are counted as spittle. Lebanon is not sufficient to burn, nor its four-footed animals sufficient for a whole burnt offering. All nations are as nothing, and are counted as nothing. To whom then will you liken the Lord, and to what likeness will you compare him? Has the workman made an image, or has the goldsmith overspread it with gold, gliding it, making it a likeness of him? For the workman chooses wood that will not rot, and skillfully seeks to prepare a carved image that will not totter. Will you not know? Will you not hear? Has it not been told you from the beginning? Do you not know the foundations of the earth? It is he who possesses the circle of the earth, and its inhabitants are like grasshoppers. It is he who stretches out heaven like a vault, and spreads them out like a tent to dwell in. He makes the rulers he establishes to rule to be as nothing. He makes the earth as nothing. Scarcely shall they be planted, scarcely shall they be sown, scarcely shall they stalk take root in the earth, when he shall also blow on them, and they will wither, and the whirlwind will take them away like stubble. Now then, to whom will you liken me, that I should be exalted? Says the Holy One. Lift up your eyes on high and see, who displayed these things? He who brings forth their host by number, he who calls them all by name. From the greatness of his glory to the strength of his might,
nothing escapes your notice. For why do you say, O Jacob, and speak, O Israel, saying, my way is hidden from God, and my God took away my judgment and departed? So then, have you not known? Have you not heard? The everlasting God, the God who created the ends of the earth, neither hungers nor is weary. His understanding is unsearchable. He gives strength to the hungry and sorrow to those who do not grieve. Even the youths shall faint and be weary, and the elect shall be without strength. But those who wait on God shall renew their strength. They shall mount up with wings like eagles. They shall run and not be weary. They shall walk and not hunger. From Daniel the prophet, may his blessings be with us. Amen. I, Daniel, looked on in my vision in the night, and behold, the four winds of heaven blew violently upon the great sea. Then four large beasts came up from the sea, each different from the other. The first was like a lioness, and it had wings like an eagle. I looked on until its wings were plucked out, and it was driven from the earth and made to stand on human feet, and a human heart was given to it. After this, behold, there was a second beast like a bear. It rose up on one side and had 3 ribs in its mouth, between its teeth. Thus they said to it, arise, devour much flesh. After this I kept looking, and behold, there was another beast like a leopard, and it had the 4 wings of a bird on its back. There were also 4 heads on the beast, and authority was given to it. After this I looked, and behold, a fourth beast, fearful, terrifying, and exceedingly strong. It had huge iron teeth, and it was devouring, breaking in pieces, and trampling underfoot whatever was left. It was exceedingly different from all the beasts before it, and it had 10 horns. I especially noticing its horns, and behold, there was another horn, a little one. It came up among them, and the 3 horns of those before it were uprooted because of its presence. And behold, there were eyes like the eyes of a man in his horn, and it had a mouth speaking arrogant things. I continued to watch until thrones were put in place, and the Ancient of Days enthroned himself. His clothing was white as snow, and the hair of his head was like pure wool. His throne was a fiery flame, and its wheels a burning fire. A river of fire flowed from before him. Thousands and thousands ministered to him, and countless thousands stood before him. The court was in session, and the books were opened. Then I kept watching because of the sound of the arrogant words the horn was speaking. I watched until the beast was put to death and destroyed, and its body given to the burning flame. As for the rest of the beast, their dominion was taken away, yet length of life was given them for a season and a time. I continued to observe the vision in the night, and behold, one like the Son of Man was coming with the clouds of heaven, until he came to the Ancient of Days and approached him. Then dominion, honor, and the kingdom were given to him, and all peoples, tribes, and languages served him. His authority is an everlasting authority which shall not pass away, and his kingdom shall not be destroyed. My spirit within me trembled with fear, and the visions in my head troubled me. ትርጓሜ ራእየ ዳንኤል ይቤ መተርጎም ይቤ አነ ዳንኤል ርኢኩ በራእየ ሌሊት አንበሩ መናብርት ይብል በእንተ መናብርት ለሃበ ስብሐተ መለኮት ይቤ ወነበረ ብሉየ መዋዕል ወዝንቱ ይትመሰል እስመ እግዚአብሔር ልዑል አብርሃ ልቡናሁ ለነቢይ እስመ ረከቦ ለአምላክ ዘበስብሐቲሁ ይቤ ወአልባሲ ሁኒ ጻዕዳ ከመ በረድ ይብል በእንተ ውእቱ ብርሃነ መለኮት ወስዕርተ ርእሱ ከመ ጸም ንጹሕ ይብል በእንተ ውእቱ ለቡልየ መዋዕል ጥንቶ ይቤ ወመንበሩሂ እሳት ዘይነድድ ውእቱኬ በከመ ነገርነ ስብሐተ መለኮት ይቤ ፈለገ እሳት ቅድሜሁ ይውህዝ ይብል በእንተ ውእቱ ትእዛዛቲሁ አምላካዊት እንተ እንበለ ክልአት ይቤ አእላፈ አእላፋት ወትእልፊተ አእላፋት ይቀውሙ ቅድሜሁ ይብል በእንተ ውእቱ
ملائكة وليجان ملائكة وكلهم هارا منفساويان يبي بأنت قويم قدميه كما تمثاليان لتزازاته وعقابيان جبرو يسبهوا ويقدسوا زأنبل سرات يبي ونبر مكونن وإتو كي بكما نجرنا بكما وإتو ركبوا الأملاك يبي وتكستو مصاحفت يبل بأنت قالاتهم لنبيات إلا تنبيوا بأنت مصاتو لكريستوس يبي ورئيكو سويها قالات نجر بزوه يبل يبابيات وسبحات ملائكة قدوسان وليقانات وسلطانات يبي ينببوا عقرنت ذاتي كي سبحات السراويت لأولان عقرنت بكما نجر يوحنس ونجلاوي بكما نجر يوحنس ونجلاوي ووسط رأيو بأنت 4 انسسا وإسرا و4 عائرود إلو إمونتو سراويت لأوكان كما إمونتو يسبهو زأمل الزرعات ويبلو قدوس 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 يبيه ورئيكو زكو أروي وتأفع سجاهو وتقتل ووهابو سجاهو يوئيو بأساس وتهيد سلطانو مولكولوم أراويت يب كما عما سرعي كريستوس يتنصح سيطان ويلس هايلو ويتحيد سلطانو زكونا يميبل بوثو لعلد والمهياو ام عدام اسلمت كريستوس ويوديوامو وست ساعة جهنم وصوب مصعد زينا أرهانومو ام ادويهو وأعرضومو ام سيول وهادرو لديابلوس وست ساعة زلعالم بكما يبيه لليهو بوانجيل قدوس لألا بس أجامو هورو وست إسات زلعالم انت دلو لديابلوس ولهاراهو يبيه ورئيكو وناهو مصع بدمنا سماي كما ولد والمهياو يبل انت زنتو كما وإتو رئي زي كون امتسدوتك على أب يبيه وناهو مصع بدمنا سماي يبل انت دمنا بأنت دمنا جئتنا مريم نصيت يبيه وبتها هببلو يموائل يبلو أنت وإذو تسمرتك على أملاكاوي مثل بئسي يبيه وتوحاب لوتو مكنان وكبر ومنجست يبلو بأنت وإذو امجبر أحد كوين كونه أحد مسيحا وأحد رزيئا وأحد فجعد وأحد كنيه يبيه وكلهم أحزاب ونجد وبحاورت ولسانات يتعنيو لوتو يبل اسم مدهر متعاث كريستوس تكون أحاتي سمرت هز كما زدجيج إسرائيل زبب جيزيهم وبحثو كلو زعمنو مدجيج إسرائيل إني يكونو بكريستوس حزب هروية وتراميه يتعنيو لوتو زوئتو يعمنو بهيل وسمو مسراج الصحاي اسكنا عرب يسجدو لوتو يبيه ومنجز توهي زي ماسن زوئتو زي حلف ومهايمنان بكريستوس اسر مهلت تعلم ووئتو كايبة ندروسنا وعملاتنا لوتو سبحات اسر العالم عالم آمين ሃይማኖተ አበው ምዕራፍ 9 ካብ ፖዲ 18 ክሳብ 26 ናይ እስክንድርያ ሊቀ ጳጳሳት ቅዱስ አባ ዮሃንስ ናብ ናይ አንጾኪያ ሊቀ ጳጳሳት አባ ኪራኮስ ኣብ ዝለኣኾ መልእኽቱ ከም ዝበለ እቲ ኣብ ህልውና ኣብን ወልድን መንፈስ ቅዱስን ከም ዘሎ እንፈልጦ መለኮት ኩሉ እንትናኡ ሰብ ከም ዝኾነ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከምዘይኮነ ብምባል ነቶም ሰለስተ ኣካላት ኣብ ወልድ መንፈስ ቅዱስ ሰብ ከም ዝኾኑ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባህሪ ከም ዝኾኑ ከም ኣብን መንፈስ ቅዱስን ኣካል ዘለዎ ብሓድነት መለኮት ምስ ኣብን መንፈስ ቅዱስን ብሓቂ እነመስግኖ ሓደ ኣካል ናይ እግዚኣብሔር ቃል ነፍስን ስጋን ወሲዱ ሰብ ከም ዝኾነ ንዘይኣምኑ ንሕና ንውግዞም እቶም ክልተ ኣካላት ኣብን መንፈስ ቅዱስን ግና
ፈጺሞም ሰብ ኣይኮኑን። ኦ ብፁዓን ንሕና እውን ከማኻትኩም ናይ ኣካላት መለኮት ናይ ኣብን ወልድን መንፈስ ቅዱስን ነናቶም ነንበይኑ እዩ ንዝብሉ ንውግዞምን ንፈልዮምን ዝተፈላለዩ ስለ ዘይኮኑ ብመለኮት ሓደ እዮም እምበር ንሕናስ ነታ ብመንፈስ ቅዱስ ተገሊጾም ካብ እግዚኣብሔር ረኺቦም ዝፀሓፍዋ ናይ ኣቦታትና ሃይማኖት ንኣምንን ንቕበልን። ኦ ንጹሃን ኣቦታትና ብዛዕባ እንሰግደሎም ቅድስተ ሥላሴ እንዛረቦ ዘረባ በዚ ምስጢር እዚ ምስኻትኩም ሓደ ከም ዝኾንና ነዚ ድማ ብኣኻትኩም ንእመን ኢና። ኣምላኽ ብዝፍጽሞ ስጋዊ ከመይ ኢሎም ከም ዝኣምኑ ናይ ቅዱሳን ኣቦታትና ሃይማኖት ንዘረብ ኣለና። እዚ ድማ ነቲ ኩሉ ግዜ ምስ ኣብን መንፈስ ቅዱስን ዝምስገን ካብ ሰለስተ ኣካላት ሓደ ኣካል እግዚኣብሔር ቃል ዝፈጸሞ ሰብ ምዃኑ እዩ። ኣባና ኣብ ዘላ ቅድስ ቤተ ክርስቲያን ኣብ ጉባኤ ምእመናን ብመጠን ኣእምሮና ውሱን ስርዓት ብምዃኑ ነዚ ምስጢረ ስጋዌ ንኽንምህር ኣምላኽ ዘኽበሮ ሰብነትኩም የገድደና እዩ። ሕጂ ንሕና ነዚ ንምግባር ድልዋት ኢና። በቲ ዓለም ከይተፈጥረ ካብ ኣብ ብዝተወልደ ከም ኣብን መንፈስ ቅዱስን ቀዳማዊ ዝኾነ ካብ ሓቀኛ ብርሃን ዝተረኸበ ሓቀኛ ብርሃን ንኣብ ብመልክዕ ዝመስሎ ብባህሪ ዝተኻኸሎን ምልዋጥ ብዘይብሉ ብሓደ ወልዲ እግዚኣብሔር ንኣምን ንብል። ካብቲ ኣዳም ብኃጢአቱ ተታሒዝዎ ዝነበረ ፍዳን መርገምን ከምኡ እውን ካብ ዝፈረዶ ፍርዲ ነቶም ፍጡራኑ ከድሕን ኣብ ዝደለየሉ ግዜ ካብ ዙፋን ጎይትነቱ ከይተፈልየ ካብ ሰማየ ሰማያት ወሪዱ ኣብ ማህፀን ንጽህቲ ድንግል ማርያም ሓደረ። ብግብሪ መንፈስ ቅዱስን ነቲ ካብ ዘርእን ሩካቤ ንጹህ ዝኾነ ስጋኣ ካብኣ ተዋሃደ። ብዝተፈልየ ኣካል እውን ምስኡ ሓደ ገበሮ። እትፈልጥን እትዛረብን ነፍሲ እውን ኣለዎ። ስጋ ብቅድስና ዝነበረ ኣይኮነን። ተዋህዶ ቃልን ስጋን እውን ቅድሚ ዕለተ ጽንሲ ዝነበረ ኣይኮነን። እቲ ንሃዋርያት ዝመስሎም ዓብይ ኣትናቴዎስ ከም ዝበሎ ስጋ እውን ሽዑ እትፈልጥን እትዛረብን ነፍሲ ዘለዎ ስጋ እግዚኣብሔር ቃል ኮነ። ሽዑ እውን ናይ ጎይታና ኢየሱስ ክርስቶስ ስጋ ምስ ቃል ተዋሂዱ ናይ ዕለት ጽንሲ ኮይኑ ተቐርጸ። ከምኡ እውን ቅድሚ ልደቱ ዘሎ ግዜ 9 ወርሒ ሓለወ። ካብኡ እውን ብሓቂ ሰብ ኮይኑ ተገልጸ። ማሕተመ ድንግልና እውን ኣይተለወጠን። እቲ ዝወለደቶ እግዚኣብሔር ቃል እውን ንሱ ነቶም ድኹማት የጽንዕ ብዘይንገርን ብዘይ ምርምርን በአካል ተዋሂዱ ንስጋ ናቱ ገንዘብ ገበረ። ንነገረ ልደቱ ሰብ ክፈልጦ ኮነ። ክዛረቦ ኣይክእልን እዩ። ኣተዓባብያ ኣካል ክሳዕ ዝፍጽም ዘሎ ግዜ 30 ዓመት ጡብ ጠብዩ ብስጋ በብቁርብ ምዕባይ ፈተወ። ብኩሉ ስርሑ እውን መሰለና። ብዘይ ዘርኢ ሰብኣይን ንዝወሰዶ ናትና ስጋ እውን ብተዋህዶ የጽንዖ። ድሕሪ ሰብ ምዃኑ እውን ከይተለወጠ ጸኒዑ ነበረ። ኣብ ስላሴ ወላ ሓንቲ ኣይተወሰኸን። ከመይ ንሱ ሓደ እዩ። ንሱ ኣምላኽ እዩ። ብተዋህዶ ሰብ ዝኾነ እውን ንሱ እዩ። ብባህርየ መለኮቱ ምስ ኣቦኡ ሓደ እዩ። ንሱ ብባህርየ ስጋ እውን ምሳና ሓደ እዩ። ሰማያዊ ንሱ እዩ። ምድራዊ እውን ንሱ እዩ። ንሱ ይርአን ኣይርአን። ንሱ ይውሰንን ኣይውሰንን። ንሱ ይድህሰስን ኣይድህሰስን። ንሱ ይሓምምን ኣይሓምምን። ንሱ ብስጋ ይሓምም ብመለኮት ግና ኣይሓምምን እዩ። ናይ እዞም መምሃራን ኣቦታትና በረኸቶም ምስ ኩላና ይኹን ኣሜን።
ሀቤከ እግዚኦ አንቃዕዶኩ ነፍስየ አምላክየ ወኪያከ ተወከልኩ ወይትሃፈር ለዓለም ወይስሐቁኒ ጸላትየ። ኦ እግዚአብሔር ነፍሰይ ናባኻ ልዕል ኣለኹ ወአምላኸይ ኣባኻ ተወኪለ እኔኹ ኣይተሕፍረኒ ጸላተይ በኣይ ደስ ኣይበሎም። ሀቤከ እግዚኦ አንቃዕዶኩ ነፍስየ አምላክየ ወኪያከ ተወከልኩ ወይትሃፈር ለዓለም ወይስሐቁኒ ጸላእትየ። ሀቤከ እግዚኦ አንቃዕዶኩ ነፍስየ አምላክየ ወኪያከ ተወከልኩ ወይትሃፈር ለዓለም ወይስሐቁኒ ጸላእትየ። ሀቤከ እግዚኦ አንቃዕዶኩ ነፍስየ አምላክየ ወኪያከ ተወከልኩ ወይትሃፈር ለዓለም ወይስሐቁኒ ጸላእትየ። ሀቤከ እግዚኦ አንቃዕዶኩ አምላክየ ወኪያከ ተወከልኩ ወይትሃፈር ለዓለም ወይስሐቁኒ ጸላእትየ። ሀቤከ እግዚኦ አንቃዕዶኩ ነፍስየ ወኪያከ ተወከልኩ
ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዝየነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ዘየ ወአምላክየ ኩሎ ጊዜ ወንጌለ መንግሥት ወዘድከወዛወፌን ያወፈይኩከ ሁየዲያኮ ነስሑስ መቀርበት መንግሥተ ሰማያት ችርያስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 24 ካብ ቁጥሪ 3 ክሳብ 35 ኣብ ደብረ ዘይቲ ምስ ተቐመጡ ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቲ ብሕት ኢሎም እዚ መዓስ እዩ ዝኸውን? ናይ ምምፃእኻ ናይ ህልቀት ዓለምንከ ምልክቱ እንታይ እዩ? እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከም ዝበሎም ሓደ ካኸ የስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም፣ ንብዙሓት እውን ከስሕቶ እዮም። ውግእን ወረ ውግእን ክሰምዑ ኢኹም ኣስተውዕሉ ኣይትሰንብዱ። እዚ ኩሉ ብግድን ክኸውን እዩ፣ እንተኾነ መወዳእታ ሽዑ ኣይኮነን። ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ቦታታት ከዓ ረሃብን ምንቅጥቃጥ ምድርን ክኸውን እዩ። እዚ ኩሉ መጀመርታ ቅልውላው እዩ። በቲ እዋን እቲ ንመከራ ኣሕሊፎም ክህቡኹምን ክቐትልኹምን እዮም። ስለ ስመይ ከዓ ብኩሎም ኣህዛብ ጽላኣት ክትኮኑ ኢኹም። ሽዑ ብዙሓት ክኽሕዱ ንሓደ ሕዶም ኣሕሊፎም ክወሃቡን ንሓደ ሕዶም እውን ክጻልኡን እዮም። ብዙሓት ሓሰብቲ ነቢያት ክትንስኡ ንብዙሓት እውን ከስሕቶ እዮም። ብሰንኪ ብዝሒ ክፍኣት ከዓ ፍቕሪ ብዙሓት ክዝሕል እያ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ንኩሎም ኣሕዛብ ምስክርነት ምንቲ ክኸውን እዚ ወንጌል መንግስቲ እዚ ኣብ ሙሉእ ዓለም ክስበኽ እዩ። ሽዑ መወዳእታ ክኸውን እዩ። እቲ ብነቢይ ዳንኤል ተነግረ ናይ ጥፋት ርክሰት ኣብታ ቅድሲ ስፍራ ቆይሙ ምስ ረኣኹም እቲ ዘንብብ የስተውዕል። እቶም ኣብ ይሁዳ ዘለውና እምባታት ይህደሙ። እቲ ኣብ ዝባናሲ ዝጸንሐ ከዓ ኣብ ቤቱ ንዘሎ ክወስድ ኣይውረድ። እቲ ኣብ ግራት ዝጸንሐ ድማ ክዳኑ ክወስድ ኢሉ ንድሕሪት ኣይመለስ። በተን መዓልታት እቲኣተን ጥኑሳትን ንመጥወብቲ ህፃናትን ወይልአን ህድማኹም ብኽረምቲ ወይ ከዓ ብዕለተ ሰንበት ምእንቲ ከይኸውን ጸልዩ። ከመይ ሽዑ ካብ መጀመርቲ ዓለም ሒዙ ክሳዕ ሎሚ ዘይኮነ ድሕሪ ሕጂ እውን ከቶ ዘይኸውን ብርቱዕ መከራ ክወርድ እዩ። እተን መዓልታት እቲአን እንተ
ዘይሓጥራ እንተዝኾናስ ስጋ ዝለበሰ ዘበለ ኩሉ ኣይምድሓነን ነይሩ። ግና ኸተን መዓልታት እቲአን ምእንቲ እቶም ሕርያት ክሓፅራ እየን። ሽዑ ዝኾነ ሰብ ክርስቶስ እንሆ ብዚ ኣሎ ወይ ከዓ ኣብቲ ኣሎ እንተበልኹም ኣይትእመኑ። ምክንያቱ ከዓ ሓሰብቲ መሲሓትን ሓሰብቲ ነቢያትን ክለዓሉ እዮም። እንተተኻለምሲ ነቶም ሕርያት ከይተረፈኳ ንምስሓት ዓብዪ ምልክታትን ተኣምራትን ክገብሩ እዮም። እንሆ ኣቐዲመ ነጊረኩም ኣለኹ። እምበኣር እንሆ ኣብ ምድሪ በዳ ኣሎ እንተበልኹም ናብኡ ኣይትኺዱ። እንሆ ኣብ ውሽጢ ቤት ኣሎ እንተበልኹም ኣይትእመኑ። ከመይሲ ካብ ምብራቕ ወፂኡ ክሳዕ ምዕራብ ከም ዝርአ ምጽኣት ወዲ ሰብ ድማ ከምኡ ክኸውን እዩ። ገንቢ ኣብ ዘለዎ ኣሞራታት ከዓ ኣብኡ እዮም ዝእከቡ። ድሕሪ ናይተን መዓልታት እቲአን መከራ ከዓ ብኡብኡ ፀሓይ ክፅልምት እያ፣ ወርሒ እውን ብርሃን ኣይክትብን እያ። ከዋኽብቲ ካብ ሰማይ ክወድቁ እዮም፣ ሓይልታት ሰማያት ድማ ክናወፁ እዮም። ሽዑ ከዓ ምልክት ወዲ ሰብ ኣብ ሰማይ ክረአ እዩ። እንሆ ድማ ኩሎም ኣብ ዓለም ዘለዉ ወገናት ወዲ ሰብ ብሓይልን ብዓብዪ ክብርን ብደመና ሰማይ ክመጽእ ምስ ረኣይዎ ክበኽዩ እዮም። ንሱ ንመላእኽቱ ብብርቱዕ ድምፂ መለኸት ክልእኾም እዩ። ንሳቶም ድማ ንሑርያቱ ካብ ሓደ ወሰን ሰማይ ክሳብ እቲ ሓደ ወሰን ካብ ኣርባዕቲኡ መዓዝን ክእክብዎም እዮም። ምስላኡ ካብኦም በለስ ተምሃሩ። ጨናፍራ ምስ ለምለመ ቆጽላ እውን ምስ ጠጥዐ ሓጋይ ከም ዝቐረበ ትፈልጡ ኢኹም። ከምኡ ከዓ ንስኻትኩም ነዚ ኩሉ ነገራት እዚ ምስ ረኣኹም ኣብ ኣፍ ደገ ከም ዝቐረበ ፍለጡ። እዚ ነገራት እዚ ኩሉ ክሳዕ ዝፍጸም እዚ ወለደ እዚ ከም ዘይሓልፍ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ድሕረ ወንጌል በተሰዓቱ ሰዓት ምለተ ሰሎስ ዘዚኣከ ለባቲትከ ኦ እግዚአብሔር ሀዘ ኩሉ አበስኩ ስረይ ሊተ ኦ እግዚኦ አምላኬ እስማነ እገበር በድፍረት ኦኬው አንዛህልል ወእንዛሃልል እምትእዛዚከ እግዚኦ እምትእዛዛቲከ እግዚኦ አመት መጽበስባቲኮ መላእክቲከ አውድከ ትነብር አንተ ኦ መኮንን ዘበአማን ዲበ መንበረ ስባቲከ ወተሰጋብ አብየከ ኩሎ አይዛብም አርባይቱ ነፋሳት ማጥናፈ ምድር ዘይ ወይፈልጥዎም እምካልኦም ካልእ በየማኖ በጸጋም ባሃቲ ቃል አባጊ ቆውም በየማንከ ወጣሊ በጸጋምከ ወይትፌሱ ለበየማንከ ምስለከ እለገብሩ ፈቃደከ እልክቱ እለተእህዙ በህግያቲከ ወአቀብዋን እልክቱ እለአብልኡከ ጊዜ ረህብከ ወአሰይከ አመፅምእከ ወአመ ንግደትከ ተወክፉከ ውሳዕብያትهم ወአመ እራቅከ አልበስከ ወአመ ተመቋይከ ሃወፅከ ወአመ ደወይከ ተልእክከ ሰቢሃ ይትፌሱ በምግባራትهم ምናትያ ወይትነሱ አስበሙ ፈድፋድ እማጣሊ ጻድቃን ሲያውሩ ሰይ ወዘላለም ወአጣሊ ወሰኩነኔ ስሙ አብዳን ወአይምሩ እለ አምሩ በምህረት ይትፈሱ ባቱ ወይትሜኩ አመ ፍትህ ግባሩ ወሰበ ፈጸመ መድኃኒነ ይትናገር ወይ በለሙ ለአርዳይሁ ገሃደ ከመ እምድኅረ ክልኤቱ መዋዕል ይከውን ፋሲካ ስሙ ኦ አሃው ዘሃረይክኩሙ እስመ ወልደ እጓለ እመሕያው ይትፌጸም ለአሊሁ ዘጽሕቡ ሰመ መጽሐፈ ነቢያት ውእቱ ይከውን በጋ ጡባሃ ወፍስሐ ወፍጽመ እስከ ተፍጻሜተ ዓለም ክርስቶስ መድኃኒነ መጻ ወሃመ ወሕማማቲሁ አቤዘወነ ተግሳጽ በተሰዓቱ ሰዓት ዘሰሉስ ልይደሉ ለነይ እዜ ከመ ንጠይቅ ፍካሪ መጽሐፍት ዘመለኮት ሰናየ ወአኮ ለሰሜ ዘባህቲቱ ዘእንበለ ዳይሙ ንብራህ በብርሃን ዘይሃቱ ውስተ አልባቢነ ወይመርሃነ ሀበ መድኃኒተ ነፍሳቲነ እስመ ነዋይ እዜ ሰበሩ የደቂቀ እግዚአብሔር ሀበ አዋልደ እጓለ እመሕያው ከመ ውእተን ሰናያተ ላህይ ነስኡ እምኔሆን አንስትያት ዘሃረዩ ነጽሪ እዜኒ እፎይ ሰመዩ እለ ይቀርቡ ሀበ እግዚአብሔር ደቂቀ እግዚአብሔር ወእለ መንገለ ፍትወታት ዘስጋ ውሉደ ስጋ ወበእንተዝ ይቤ መጽሐፍ አምላካዊ ወሰበሩ ደቂቀ እግዚአብሔር ሀበ አዋልደ ሰብ ወውእተን ሰናያተ ላህይ ነስኡ እምኔሆን አንስትያት ዘሃረዩ ይብል ደቂቀ እግዚአብሔር በእንተ ደቂቀ ሴት እስመ ሴት ኮነ መፍቀሪ እግዚአብሔር ወደቂቁ ይመስልዎ በህሪቱ ወይቤ ደቂቀ ስጋ አለ ተወልደ እምቃየል እስመ ኮኑ መፍቀርያነ ፍትወት ስጋ ነጽሪ እዜኒ አላ ለዝንቱ ፍድፍድና መጽሐፍ አምላካዊ እፎ ፈከረ ለነ ርኩሰሙ
ومرآتهم كموتهم أكل أوسبا ونسيا أنسيات لركب ولود باتيتو وهالليو دايمو لتمت وفتوات زسقا طيق اتشا فوقنا هالليو بفتوات زسقا وكي امزموت ومعروت وفوقنا استواد أستعدمو لهي وسنة مكنياته لمسنا وهاقلو وريهيك امرديت أملاكاويت وبأنت زي بيكزيابير يكون منفسية دي بزنتو تولد اسم سقا منتو يويكون مو أليهمو مئتا وإسراء متى رئيكونو وبيا ذاتي تولد وهسامة حتى رئيكونو أفا وانا أستعد موسقا مكنياتا لكل كي رئيكونو أفا وانت فتوة زموت مكنياتا لحقلو زي دفن وآساريتا بكل كوي رئيكونو أفا أرهاقات امهرة اجزيابير وصورت وكهبرت وآيسارتنا وموائل وابصاتها بكوي هبا كله أكير إكانو أفاي سميو اللي يفتو لداتاته مدراويات ذا سجار إكانو قباراته هاقلومو ورئي ميمتان دكات وردا دي بيهمو سماي كانو أفا زنمت أسراب سماي وتفتحت أنكيتا ما يمكت وكدنه آيه كل ذا سجا وما سنا وافا وأراويته وكل ذا يتوس وسراريته وكل ذا منفس وتري كانوا داريتهم لهاتان مرآن ولا أمة بيا فوق وانا زنتو هاقول أكيب أنت فتوة زموت باتيتو أو ساكا هو اسمع أنت تركب زموت مكنيات أكيب بزو اسمها بها الله سكار ومرآت وكي هي اللهم كل مقبار أكوي وبأنت زي بيه مسحاب صبري يجزياب يرام كما بزها كيوم لسب العيلة مدر اسم ذاتي حسسا اتشت وإقامت العيلة ورازوت باتيتا دائم ودك تهابا امك أرقاو ورزا وبئسيت ودكيك وبئر ونداي وقابر وأقازي وبأنت زي بيه مسحاب أملاك أبو ونساق زياب ير أملاك ليلة كل فترة زي سقا وهالي انزيب له إذا ما سسال سب زجوركو امتعيت سماي ولا انسسا ولا كله زي تهوس وسراريته وسجناتات ومعي وفا سماي وفكاريه وبهلتو سال الأول كما زي به الاسم أنا جبركو زي دلو كله وفتركو وآتايكو وأمتايكو ام هابا يهلوا هابا هلوا وأبزاهكو سناته وأمايك أبكو لفترته وقال ما ياو أي مرالة زي دلو بزا مفتو وزا أي دلو وزا أي مفتو وعاملك هو بفقع رسقه هو أصلت هو من قسوة وقوتو عدق مكر الأول ولا تقزا بفتو تازا سقا وبأنت زنتو فقد أنسها لكل مدر آمسه وأقول له كله زتايت سماي وأدم سساء من مدر وأما سنو بكل نيه وأزعل بطومة وسوت أيك زانت هسامة مقبارو لها تان نصر هبا فدفد الناهران ونا هبا مايكل وعلى النصاريك هبا ملئلت كما تامر فدفد النا لصادق نو كما إيوالة فكر اجزابير وإيبا فتوات وإيبا تدلوا إلى بلي وإلى سكار وإلى كل فتوات هذا سقادة إمو هورا بمايكل مرآن صناعة كما انسسا والأولسا ولؤلا كما نسر وصنو كما امن أدماس وتميت لمو أوادية ومجاسس لها شتمو وأكابيه لك ألمس أسنات إسكادة لو داسية مجزابير ودهنا أمايكا اللي يتحقلوا أو منكر وفاعدو هير وصادق يسأل مهلاب اللوان اللي يتيلق وفا بهاتيات زمد وقال أما ياو تحاقلوا زمد أنسسا وبهري تأهدو صادق تحدث فترات كالي أولا أبيه هاي لهوريت زاد هانتو لا أرك بمايكل قدسان وسورت بمن طلعت مرهات ومتأكدت بحصر رديئات وكذا نتو بألباس فكر ورسيت إلا لبو زهان أحزاب ينو فكارها يدلون شكا من لبو زنت نقر وندريا وسا إذانين لليتو معلته إماني نومنا وإماني تنسائنا كما يكون مدهانيتنا ونتبالله بتسقاه لما دهانينا اجزابيها لتو سبحات لا لما علام إذا بوتا زي من تصنعن بسم قدسانا بوتاتنا تسمي بوتاتاتن قدماتن أبوهم زنبرو شماقلتاتن بحفشا من العالم انت خحلو ويتاون كاب كل قولهم نعناون حتياتنا من انت خحاد قلنا صلي أبز بوتا زخنا أبقال بوتا تازركبو بنفس مسقان
انت زحممو بوتاتنا نديتاتنا نحواتنا نحاتنا نعنا كنا نعاتاتهم قويتا هيوتن طعنان هيبو سناي من كقبرنا أنا ونحطياتنا من انت حد قلنا صلي بحري بمدري بابلاقاتن قلياتن بخالي مقدتاتن بحرم بانت زقشو بوتاتنا نحواتنا قويتا بنقول معقدم ريحو بسلامن برهوان نعمن بريئهم انتو مرسمنا أنا ونحطياتنا من انت حد قلنا صلي ويلتاتن فرياتكم وين كله زفر تخل زبله باقويتا باريخو أخعبيتو كم متفادي حنونا فسامي من انتقب صحوان حاتياتنا وين من انتقاد قلنا نصلي أما حدرتن فرتن ديانون قويتا محرتون يقرأتون من انتقبنا لبهم وين ما بحياونات كرح رحلنا حاتياتنا وين من انتقاد قلنا صليو آمين من تسمت بطاتنا بطاتنا أليكان بقاساتن بقاساتن بطاتنا بيسكبساتن قمساتن قساوستن أحواتنا دياقناتن منكوساتن بطاتنا منانن كالوت كاوغن كريستيان زعرف كلهم قويتا عرفت نفسك وبهم نحنا ونحطياتنا من انت حد قلنا بأمنة كريستنا مقبال سنادو أحواتنا قويتا أخباركم من كسع مفتسمتاي وتمبقى نعطاي مانات كسنا من نحنا ونحطياتنا من انت حد قلنا سلام نايز عنتي قدس بيت قدس حوارياويتن آب كل تركب بيت كريستيان من انت نحنات كل بطان نحنا ونحطياتنا من انت حد قلنا نصلي سالك باباساتنا أبانت أنيس نفسهم كعرفن تبصام باباساتنا أبا مكاريسنا باشنا دان قويتان هوتام بمحلا ومن برسبكتام كسنا من عناون حاتياتنا من انت حد قلنا نصلي حدنات محبرنا ناي كل محبر كريستيان حدنات قويتا بسلام أتليلو كسعب الصامي غبت حنان حاتياتنا وين من انت حد قلنا نصلي كريستيان كاب سبكنا كاب انسسا ما بعد قربو قويتا ما بعم قبل من كبار خلمن أب صبوق سرحاتهم نخصنعوك حجزا من عناون حتياتنا ما أنت حد قلنا بوتان سفران سناي زرقمون بيت كريستيان زحسبون تذكرون سبقنوا هايمانوت قويتا باريخو حسبهم كوبا من محرتو قصقوا من عناون حتياتنا ما أنت حد قلنا صليو قربان زغون سرناي زبيبن عطاناتن مصحفتن كالئنا بيت مقدس أقحتن الحليو سبات كلهم ويتراز بلس حاسبي يا منكس السماي كوبهم نعناون حتياتنا من انت حد قلنا نصلي بسمهم الناس مناخ نذكرهم تلاوبنا أنا بيت كريستيان لكونت كلهم عبيتن قويت أخباركم من أبقلوش مامتن مقاننتن سوى سلطاناتن فقرن كبرن كوهبهم كوهبهم نحنا حتياتنا من تحد قلنا دخلوا بحمام نفس التشقروا رأزي بالله عرقوتن مبلتاتن زغطماتن دخاتاتن كلهم مساخنين سب زراتن حرستن شتن شاتن كلهم سقماتن قويتا غرح رحلمن يقرق بللمن كروها كرهوا اللمن نعان عناون حتياتنا من انت حد قلنا نصلي عبيت ما أسرت زلوا بسدتن بسناي مركو وردتن ساقيو بناي مركو وردتن ساقيون باقان انت تتحزن كلهم قويتا قابز كل ما أسرت سقان ما أسرتي منفسن حراوتي ومحرت كوبهم نعناون حتياتنا من انت حد قلنا نصلي رات أملاك اليوم أبز قدوس وتعزز تعقبوا كلهم أملاكنا قويتانا نقرتان محرتن قلتي فوق مصام نعناون حتياتنا من انت حد قلنا نصلي تزيد نماتن وحيزن قلياتن كرسوس أملاكنا بركاته يبوك سعفاتهم كما الأمن مدري لمن دلمن غيرو خفسهان كل فطور أصنعوا
ንእንስሳን ጥሪትን እውን ከድሕንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃልን ዝተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኻ ይቕረተው ክቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ያ ጐይታ ብሰላም ኣፈጺሙ ካብ ሕሱም ተከራኸሪ ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ከራርሓልናን ይቕረ ክብለልናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጐስን ከርእየና ንፋሲካ ብሰላም ንፍጻም ከብክዓና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ናቕናን ከረኽረኻልናን ይቕረ ክብለልናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጐስን ከርእየና ንፋሲካ ብሰላም ንፍጻም ከብክዓና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ናን ኣምላኽናን ከረኽረኻልናን ይቕረ ክብለልናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጐስን ከርእየና ንፋሲካ ብሰላም ንፍጻም ከብክዓና ሓጢኣትና እውን ምእንቲ ክሓድገልና ጸልዩ እግዚኦ ተሳሃለነ ሶስ አምላክነ ዘመጻወሃመ በእንቲአነ በሕማማቲሁ ቤዘወነ ዘብሖ እስመ ምእቱ በብሳሳህሉ ክርያላይሶን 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 እምኖዲናይ ክርያላይሶን ክርያላይሶን እምኖዲናይ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ክርስቶስናይ ክርያላይሶን ክርያላይሶን ክርስቶስናይ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን ስቦታናይ ክርያላይሶን ክርያላይሶን ስቦታናይ ክርያላይሶን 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 መዲናይ ክርያላይሶን ክርያላይሶን እምኖዲናይ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን
ክርያላይሶን ኢየሱስ ናየ ክርያላይሶን ክርያላይሶን ኢየሱስ ናየ ክርያላይሶን ክርያላይሶን ክርስቶስ ናየ ክርያላይሶን ክርያላይሶን ክርስቶስ ናየ ክርያላይሶን ክርያላይሶን አማኑኤል ናየ ክርያላይሶን ክርያላይሶን አማኑኤል ናየ ክርያላይሶን ክርያላይሶን ተስበታስ ናየ ክርያላይሶን ክርያላይሶን ተስቦታ ናየ ክርያላይሶን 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 እምኖዲናየ ክርያላይሶን ክርያላይሶን እምኖዲናየ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ክርስቶስ ናየ ክርያላይሶን ክርያላይሶን አማኑኤል ናየ ክርያላይሶን ክርያላይሶን ተስቦታ ናየ ክርያላይሶን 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 ሰላም ለኪ
ማርያም ክለ ሰላም ለኪ መጽኒተ ኃይል ሰላም ለኪ አብርሃኖ ለገጽ ጽትየ ወይን ዘነፈር አዝ ሰላም ለኪ ወክብር አራዝ ወመቅደስ ቤተ ትእዛዝ ሰላም ለኪ ላሳለች ወርህ ወላግልች ጓሃ ጽባህ ለመናዝናም ንጽይት ዘይካውን ለቅድሳት ወደ ጠያቄም ዋሃና ስርጎተ በቅድስና ደብረ መቅደሱ ለኖህ ታድሃንክዮ ማያህ ሃይመነት አብርሃም አብ ዘቆንክዮ ከመ ተድባብ ቤዛዊተ ኩሉ ዓለም ሰፋኒት ማርያም አስመኒ ቃለ ፍስሐ ጊዜ በሐዘን አስቆቁ ሳህል ጅምሳም ምራቁ ለእሳተ ሐዘን እስከይቈርር ሞቁ ማርያም ለሃት ጽድቆ ሰላም አስመኒ ቃለ ፍስሐ በጊዜ ሐዘን አስቆቁ ሳህል ምስራቁ ለእሳተ ሐዘን እስከይቈርር ሞቁ ማርያም ለሃት ጽድቆ ሰላም አስምኒ ቃለ ፍስሐ ጊዜ በሐዘን አስቆቁ ሳህል ጅምሳም ምራቁ ለእሳተ ሐዘን እስከይቈርር ሞቁ ማርያም ለሃት ጽድቆ ሰላም ለኪ አምላኬ አምላኬ ነጽረኒ ወርትረ ወይትድገን ዘልፈስ ማንተ ትቤን ዘትከስት አፈ ትፈጽም ሕገተ ጽፈ ሰላም ጊዜ ትወፅእ ነፍስከ እስከይሰማዕ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለነ ደመድቦች ነባቤ ታስተዩከ ሐመተ ወቀር ፀባይኮ በዲስ ንጽቢ ስብሐት ከመዊተ በመልዕልተ ቅዱስ ጸልቦ እንዛቲአት ላዕሌከ አልቦ ኢየሱስ ርጉዝ ዘገቦ ስብሐት ለእግዚአነ ጽማን ይሁን ስትካዝ ማይ ምስለ ደም ወዘን ከጊዜ ተቀድዘ ስምዐዊነ ኄር ወዐቃቢነ ጽኑ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ባግዕ ስብሐት ወከፍሊተ እግዚኦ ከመ ቁርባን ጥሉል በበሱባኤን ዘከፍል ዛቅረብኩ ለከ ህድቆዮ ቤተ ስብሐታት በዛን ሰይፍ ወከፍሊተ እግዚኦ ከመ ቁርባን ጥሉል በበሱባኤን ዘከፍል ዛቅረብኩ ለከ ህድቆዮ ቤተ ስብሐታት በዛን ሰይፍ ስብሐት ለከ ወከፍሊተ እግዚኦ ከመ ቁርባን ጥሉል በበሱባኤን ዘከፍል ዛቅረብኩ ለከ ህድቆዮ ቤተ ስብሐታት በዛን ሰይፍ ስብሐት ለክሙ ስሉስ ቅዱስ ነገሠ ሰባቱ አብያት እለ በላዕክሙ እሳት ያይመት አሐደ ኅብስተ ትስልስ ስብሐት በላዕክሙ ላዕክን በይነ ፍቅረ ሰብ ፍጹም በኃይልክሙ ኃይወላይ ሥላሴ ክቡራነ ስብሐት ይስፉህ ወከመ እሳት ጽዱል
እላራይከሞ ትስልስታ ካል ሥላሴ ነገሥተ ኃይል ስብሃት ወይትታስብ ወትረ ወይትትመሃር ዘልፈ እንዘሰብ ይገብር ኃጣዊ በመጽሐፍ ተጽሕፈ ስብሐት ልቦናው ጽየወ ወፍቅራቲ ብእሲት ለዘወ ጻርድም ሃይማኖት ዘማርገምዎ በእስራኤል ትማሩን ሥላሴ ነገሥት ስብሐት ልቦናው ጽየወ ወፍቅራቲ ብእሲት ለዘወ ጻርድም ሃይማኖት ዘማርገምዎ በእስራኤል ትማሩን ሥላሴ ነገሥት ስብሐት ልቦናው ጽየወ ወፍቅራቲ ብእሲት ለዘወ ጻርድም ሃይማኖት ዘማርገምዎ በእስራኤል ትማሩን ሥላሴ ነገሥት ስብሐት ስብሐት ለእግዚአብሔር ዘፈጠረ ከመ ስብሐት ማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት በኃይለ ኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ምድራዊ ካብ ብርሃን ዘረኸ ብርሃን ካብ ሓቀኛ ዝተወለደ መለኮቱ ምሳብ ማለት ዝኾነ ኩሉ ዝተፈጠረ ኣብዚ ምድሪ ዘሎ ወይ ኣብ ሰማይ ዘሎ ምንም ዘበልቦን ምንታና ምንቲ ሰብ ምንቲ ድሕነትና ካብ ሰማይ ወረደ ብመንፈስ ቅዱስ ካብ ቅድስት ድንግል ማርያም ዝተባለበት ሰብ ኮነ። ሰብ ኮይኑ ድማ ዘበኛዊ ጲላጦስ ምንታና ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲካኦም ብቕንዓት ሓሊፎም እንክህብዎ ጐይታና እተቐበሎ መከራ ጎኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሣኤኡ ይሃብኩም። ድምፂ ታሕጓስ የስምዕኩም። ብሳሉን ብምሕረቱን ይኽደንኩም። ደቀ መዛሙርቱ ብጸጋ ከም ዝበጽሖም ንኣኻትኩም ብመጎሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኹም። ኣብ ድኻም የበርትዕኹም። ንዓኻትኩም ንምግልጋል ውፉይ ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ተማሕፀኑ ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቁምኩም። ኣብ ናይ ታሕጓስ ቤቱ የእትኹም ንዘለዓለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን ይኹን። ዓሰርተ ክልተ ኣቡነ ዘበሰማያት 41 ኪርያ ላይሶን ነብጽሕ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በዕለተ ሰኑይ ዝንበብ ናይ ኣዴና ቅድስት ድንግል ማርያም ወላዲተ አምላክ ምስጋና ጎይታ ነቲ ሕዝንን ጉሂ ልብን ዝኾነ ኣዳም ነፃ ከውፅኦን ናብቲ ናይ ቀደም ቦትኡ ክመልሶን ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ጎይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ፃዕርክን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቅሪ ሰብ ስለ ዝሰሓቦ ነፃ ኣውፅኣ ቅድስት ድንግል ለምንልና። ቅድስት ድንግል ለምንልና። ጎይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ፃዕርክን ኣዝየ ከብዝሖ እዩ ብምባል ኣብ ልዕሊኣ ዝፈረዶ ልቡ ፍቅሪ ሰብ ዘሎ ኦቴርስ ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሄዋን ከምቲ ነብኡ ሓደ ዝኾነ ወዲ ዝረኸቦ ክብሩ ርአና ይቕረ ክብለና ፈትወ። ቅድስት ድንግል ለምንልና። ቅድስት ድንግል ለምንልና። ነቢይ ኢሳያስ ብመንፈስን ትንቢትን ናይ ኣማኑኤል ምስጢር ረአየ። ነዚ ምስ ረአየ ድማ ህፃን ተወሊዱልና ወዲ ተዋሂብና እናበለ ዓዊሉ ጨረሐ። ቅድስት ድንግል ለምንልና። ቅድስት ድንግል ለምንልና። ወዲ ሰብ ኩሉኻ ተሓጎስ ደሱን ይበልካ እግዚኣብሔር ንዓለም ኣፍቂርዋ እዩ እሞ ብኡ ዝኣምን ኩሉ ምእንቲ ክድሕን ነታ ሓደ ወዱ በጃሃበ ልኡል ቅልጽሙን ለኣኸልና። ኦ ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረ ዓለም ከይሓልፍ ዝነብርን ንድሕነት ዓለም ዝመጽእን ዓለም ከሓልፍ ንዝመጽእን ኢየሱስ ክርስቶስ ሰብ ኮነ። ቃል ምሳኺ ብዘይ ምልዋጥ ስጋ ለበሰ ፍጹም ሰብ ኮነ። ብመለኮቱ ብግብሩን ካባኺ ኣይረሓቐን ኣይተፈለየን። ሓደ ህላዌ ሓደ ውሉድ እዩ። ንሱ ንሓደ ራእይ ሓደ ህላዌ ሓደ መለኮት ቃል እግዚኣብሔር እዩ። ኦ ቅድስቲ ድንግል ለምንልና። ቅድስት ድንግል ለምንልና። ነቢያት ሃገሮም ዝኾንኪ ቤተልሔም ተሓጎሲ ደስ ይበልኪ። ምክንያቱ እቲ ቀዳማይ ኣዳም ዝኾነ ክርስቶስ ካባኺ ስለ ዝተወልደ ምውላዱ እውን ከዓ እቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነትን ክምለስ ናይ ኩነኔ ፍርዱን ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ኢኻ ክትምለስ ኢኻ ዝበሎ እዩ። ብዙሕ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እሞ ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ተሓጎሱ ደስ ይበሎም። ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓቂሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን ዕዳ ቀዲዱ ናፃ ገይርዎም እዩ። ንሱ ከዓ እቲ ኣብ ሃገር ዳዊት ተወለደልና መድሃኒ ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና።
ጌታዬ ኣብ ዓለም ዝነበሩ ኩሎም ደቂ ሰባት እተብርህ ናይ ብሓቂ ብርሃን ምእንቲ ፍቕሪ ደቂ ሰብ ናብ ዓለም መጻእካ ኩሉ ፍጥረት ከዓ ብምምጻእካ ተሓጐሰ ንኣዳም ካብ ስሕተት ፍዳ ኣድሒንካዮ ኢኻ ንሄዋን ካብ ጻዕሪ ሞት ናጻ ጌርካያ ኢኻ ንኹልና እውን መንፈስ ውልድነት ሂብካና ኢኻ ስለዚ ምስ መላእክቲኻ ኮይንካ ነመስግነካ ኣሎና ቅድስቲ ድንግል ቅድስት ድንግል ለምንልና በዕለት ሰሉስ ዝጽለየ ናይ ኣዴና ቅድስቲ ድንግል ማርያም ወላዲት ኣምላኽ ምስጋና ኣክሊል ትምክሕትና ጀማሪት ድሕነትና መሰረት ንጽህናና ድንግል ማርያም ኮነ ምእንቲ ድሕነትና ሰብ ስለ ዝኾነ ኣካላዊ ቃል እግዚኣብሔር ወለደትልና ብርግጽ ሰብ ኮይኑ እንተተወልደውን ፍጹም ኣምላኽ እዩ ንሳ ብድንግልና ከላ ወሊዳቶ እያ እሞ ናይ ምውላድ ሓይሊ ክንገብር ዘይክእል ኣደናቂ እዩ ስለዚ ቅድስቲ ድንግል ለምንልና ቅድስት ድንግል ለምንልና ጎይታ ብፍቓዱን ብስምረት ኣቦኡን መንፈስ ቅዱስ መጺኡ ኣድሓነና ኦ ፍጽምቲ ድንግል ማርያም ናይ ድንግልናኺ ክብሪ ዓብይ እዩ እግዚኣብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ መላእኽቲ እግዚኣብሔር ከዓ ብኣኣ ክድይቡን ክወርዱን ዝረኣያ መሳልል ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና ሙሴ ባህልሃልታ ሓዊ ተኸይባ ኸላ እሞ ኦም ዘይተቓጸለት ዝራይ ገረብ ዕፀ ንስኺ ኢኺ ንሱ ከዓ ወዲ እግዚኣብሔር መጺኡ ኣብ ክርስኺ ዝሓደረ ናይ መለኮት እሳት ድማ ኣይቃጸለክን ቅድስቲ ድንግል ለምንልና ቅድስት ድንግል ለምንልና ዘረኺተ ዘርአ ፍረ ህይወት ዘፍረኽ ግራት ንስኺ ኢኺ ከምኡውን እታ ዮሴፍ ዝተሸየጣ እሞ ባኻ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ ንሱ ድማ መድሓኒና ኢየሱስ ክርስቶስ እዩ ኣብ ከርስኺ ዘዕርክዮ ኣብ ዛዕሎም ወሊድኪ ኢኺ ቅድስቲ ድንግል ለምንልና Rejoice thou, O God-bearer, thou joy of the angels. Rejoice thou, O pure, who was the woman foretold by the prophets. Rejoice thou, for thou did find favor, and God was with thee. Rejoice thou, for thou have received the voice of the angel Gabriel, the joy of the entire world. Rejoice thou, O bearer of the Creator of the entire world. Rejoice thou, because it is meet that thou should be called bearer of God. Rejoice thou, O thou woman who delivered Eve. Rejoice thou, for thou didst suckle him who suckled creation. Rejoice thou, O holy woman, the mother of all living beings. We lift our eyes to thee with entreaty that thou will pray on our behalf. Pray to him for us, O Holy One. ቅድስት ድንግል ለምንልና ኣምላኽ ንምውላድ ብቕዕቲ ኦ ድንግል ኦ ቅድስቲ ኦ ወላዲተ ጎይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድ ክልና ኢኺ ነቲ ገባሪ ሰናይ ብዛዕባ ዕቤቱ ብጥንቃቐ ከነዘንቱ ጀሚርና ክንፍጽምን ከይንኽእልን ኢና እሞ ነርሞም ስቕ ንበል ዕቤቱ ኣዝዩ ኣደናቒ ትርኢት እዩ ቅድስት ድንግል ቅድስት ድንግል ለምንልና ኣብ ደብረ ሲና ዝወረደ ህያው ናይ ኣብ ቃል ምስሙ ሕጊ ዝሃበ ብግመን ብትክን ብጽልማትን ብንፋስን ርእስቲ ደብሪ ዝሸፈን ከምኡ እውን ኩሉ ድምፂ መለኸት ነቶም ብፍርሃት ብጥርጥር ዝቆሙ ዝገንሕ እዩ ቅድስት ድንግል ለምንልና ቅድስት ድንግል ለምንልና
ንሱ ድማ እቲ ኣብ ደብረ ሲና ዝወረደ ናባኽ ዝወረደ እውን ንሱ እዩ። ኣብ ብትሕትና እትዛረብ ደብሪ መፍቀር ሰብ ዝኾነ ጎይታ ብዘይ ምልዋጥ ካባክ ሰብ ኮነ፣ ስጋ ለበሰ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ኮነ። ንኣዳም ክድሕኑን ሓጢኣቱ ክሓድገሉን ብብዝሒ የቕሬታውን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ቅድስት ድንግል ለምን ቅድስት ድንግል ለምንልና። ንድንግል ዕብየታ ክነገር ኣይከኣልን እዩ። ምኽንያቱ ጎይታ ሓሪዋ መጺኡ ኣብ ከርሳ ኣብ ሓደ ሓዲሩ እዩ። ማንም ከተርር ክቐርባ ከም ዘይክእል እዩ። ኣብ ብርሃን ዝሓደረ ኣምላኽ ተሸዓተ ወርሒ ኣብ ከርሳ ጸረቶ። ነቲ ዘይረአ ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምነልና። ቅድስት ድንግል ለምንልና። እቲ ነቢ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ኮንኪ። ኦ ንጽህቲ ወላዲት ኣምላኽ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋ ነፍስን ሕትምቲ ኢኺ። ንቓለ ኣብ ኢየሱስ ክርስቶስ ወለድክልና። ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስት ድንግል ለምንልና። ንስኺ ኣደ ብርሃን ክብርትን ወላዲት ጎይታን ኢኺ። ነቲ ዝረኣይ ቃል ዝጾርክዮ ንዕኡ ምስ ወለድኺ ድማ ብድንግልና ዝኸበርኪ ብምስጋና ብባርኾት የኽብሩኽ እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ብዛዕባ ክብርኺ ከነዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲኡ ንቓል ኣብ ነቲ ክሩቤል ዝስከምዎ ንጉስ መንበሩ ኮንኪ። ኦ ብርኽቲ ብጽእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጎይታ ኢየሱስ ክርስቶስ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኣደን ገረድን ዝኾንኪ ቅድስት ድንግል ማርያም ተሓጐሲ ደስ ይበልኪ። ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ክሩቤል እውን ብፍርሓት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረት ሓጢኣት ዓለም ከድምስስ መጸ። ቅድስት ድንግል ለምንልና። ቅድስት ድንግል ለምንልና።
ማረን። ጸሎታ በረኸታ አማላድነታ ናይ ኣዴና ቅድስት ድንግል ማርያም ክፈለና ኣምላኽና ኩሉ ንጽልዮ ንሰግዶ ንጸሞ ዘለና ድማ ኣብ ቅድሚኻ ቅቡል ስኻ ትሪኦ ስኻ ትቕበሎ ስኻ ትፈትዎ ግበረልና ኣብ ሰማያት ትነብር ኣቦና ከይቀደስ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንበድልና በደሎም ከም ዝሓደግና ሎም በደልና ነፍሳና ንገለና ካብ ክፋልና እምበረ ፈተና ይጠግበና መንግስትን ኃይልን ክብርን ዘለዓለም ናትካ እዩ ኣሜን። ወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ድንግል ስጋውን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ኢኺ ፍረ ከርስኹም ረኹም ተሰካ እግዚአብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪልና ነፍርቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን። ሃሌሉያ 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 ስምዕዎኪ ስምዕዎኪ ለእግዚእነ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክብሮሙ ለኦሪት ወለነቢያት ከመዘ አክብሮሙ ለኦሪት ወለነቢያት በወንጌል መንግስት በወንጌል መንግስት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን ብለክሙ አሜን አሜን ብለክሙ እስከ አመ የሃልፍ እስከ አመ የሃልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሃቲ ቅርጸታ እንተ አሃቲ ቅርጸታ ወአሃቲ ህርመታ ወአሃቲ ህርመታ ኢተሃልፍ እሞሪት ወነቢያት ኢተሃልፍ እሞሪት ወነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይቤ እግዚእ ይቤ እግዚእ ዘበዕብራይስጥ ልሳን ዘበዕብራይስጥ ልሳን በወንጌል ማቴዎስ በወንጌል ማቴዎስ ብርሃን ዘእምብርሃን ብርሃን ዘእምብርሃን
ሃሌሉያ ሃሌሉያ ስምዖከ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያሃልፍ ሰማይ ወምድር የውጣ እንታቲ ቅርጸታ ዋቲ ርበታ ኢታሃልፍ እምኦሪት ወእምነቢያት እስከ ሶበ ኩሎ ይትገበር ወይከውን ዘዕብራይስጥ ልሳን በወንጌለ ማቴዎስ ብርሃነ ዘእምብርሃነ ከኃይልከ ወስብሐት እስከ ለዓለመ ከኃይልከ ወስብሐት እስከ ለዓለመ አምላኬ ከኃይልከ ወስብሐት እስከ ለዓለመ አማኑኤል አምላኬ ከኃይልከ ወስብሐት እስከ ለዓለመ ኢየሱስ ክርስቶስ ከኃይልከ ወስብሐት እስከ ለዓለመ እግዚእ ኢየሱስ ክርስቶስ ከኃይልከ ወስብሐት እስከ ለዓለመ ኃይልየ ወፀወነየ ውእቱየ እስመ ኮንከኒ ረዳእየ ባኮቲነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ዘአብሰለነ አላድኅነነ ወባልሐነ እምኩሎ እስመ ዚአከ መንግሥት ኃይለ ወስብሐት ለዓለመ ዓለም ከኃይልከ ወስብሐት እስከ ለዓለመ ዓለም ከኃይልከ ወስብሐት እስከ ለዓለመ ወንጌል አምላኬ ከኃይልከ ወስብሐት እስከ ለዓለመ ወንጌል አምላኬ ከኃይልከ ወስብሐት እስከ ለዓለመ እግዚእ ኢየሱስ ክርስቶስ ከኃይልከ ወስብሐት እስከ ለዓለመ እግዚእ ኢየሱስ ክርስቶስ ከኃይልከ ወስብሐት